ማእከልና ስለ ዘሎኻ ተመስገን። ከም ቃል ተስፋኻ ምስ ትእከቡ ብትልምንዎ ድማ ምስ ትሰማምዑ ኣነ ማእከልኩም ኣለኹ ኢልካ። ከም ቃል ተስፋኻ፣ ሃሌሉያ፣ ከተዕርፈና ጎይታ ኣብ ማእከልና ስለ ዘለኻ። ጎይታ ነቲ ጾር ዝኸበዶ፣ ሃሌሉያ፣ እቲ ንሕና ዘይንፈልጦ እስኻ ትፈልጦ እግዚኣብሔር ሸኸሙ ከተዕርፍ ኣብ ማእከልና ስለ ዘለኻ ተመስገን። ጎይታ ነቲ ብውሽጡ ዘሳቕዮ ዝኾነ ነገር፣ ሕማም ድዩ፣ ጾር ድዩ፣ ክባደት ድዩ፣ ከተቕልል ኣብ ማእከልና ስለ ዘለኻ ተመስገን። ክብሪ ንህበካ ኣለና ጎይታ፣ ክብሪ ንህበካ ኣለና። ናይ ክብሪ ንጉስ ኣብ ማእከልና ስለ ዘለኻ ክብሪ ንህበካ ኣለና፣ ተመስገን። ሃሌሉያ። መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር፣ መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር፣ መህድኢኻ፣ መህድኢኻ፣ መህድኢኻ እግዚኣብሔር፣ መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር። ነቲ ጾር ዝኸበዶ ሰልፊ ዝበዝሖ፣ ካብ ብዝሑ ዝተላዕለ ሕቑ ዘጎበጦ፣ በታ ነፍሱ ናባኻ ዘፍስሰላ ግዜ፣ ኪንዮ ድምፁ ትሰምዖ ኣውያት ልቡ ከይተረፈ፣ ሰኸሙ ወሲድካ ትገብሮ ቅንዕ ኢሉ ክኸይድ፣ ንገጽካ ብትብዓት ክርኢ። ሰኸሙ ወሲድካ ትገብሮ ቅንዕ ኢሉ ክኸይድ፣ ንገጽካ ብትብዓት ክርኢ። ኣሜን እግዚኣብሔር፣ መን እሞ ከማኻ? ኣቤት እግዚኣብሔር፣ መን እሞ ከማኻ? መዕረፊኻ፣ መዕረፊኻ፣ መዕረፊኻ እግዚኣብሔር። ሃሌሉያ፣ እግዚኣብሔር መዕረፊ ኢኻ፣ ተመስገን። ኣባኻ መጺና ሃዲእና፣ ተመስገን። መዕረፊ ኢኻ እግዚኣብሔር፣ መዕረፊ ኢኻ። ሃሌሉያ፣ ሃሌሉያ፣ መህድኢ ኢኻ እግዚኣብሔር፣ መዕረፊ ኢኻ እግዚኣብሔር፣ ተመስገን። ኣነ ከዕርፈኩም ናባይ ንዑ ኢልካ ዘዕረፍካና ወዲ ኣምላኽ፣ ተመስገን። ብሞትካ ህይወት ሂብካ ዘዕረፍካና፣ ተመስገን። ብስምብራት ቁስልኻ እግዚኣብሔር ሕማምና እናፈወስካ፣ ሃሌሉያ፣ ደው ዘበልካና ወዲ ኣምላኽ፣ ተመስገን። ሃሌሉያ፣ ተመስገን። ክብሪ ንህበካ ኣሎና እግዚኣብሔር ኣቦ፣ ተመስገን። ደው ናይ ምባልና ምኽንያት ንስኻ ኢኻ፣ ተመስገን። ስምካ እንደገና ክንጽውዖ እግዚኣብሔር ናይ እንደገና ኣምላኽ ኮንካ እንደገና ዕድል ሂብካና፣ ተመስገን። ኣቦ ካህናት ክንኮነካ ኣሚንካና፣ ተመስገን። ኣቦ ተመስገን። ሃሌሉያ። ክብሪ ንሽምካ ይኹን፣ ክብሪ ንሽምካ ይኹን። ሃሌሉያ። ተመስገን፣ ነመስግነካ ኣለና። ተመስገን፣ ንባርኸካ ኣለና። ሃሌሉያ። ተመስገን። ቅዱስ፣ ቅዱስ ሆይ ስምህ ይባረክ። ሃሌሉያ። ስምካ ብሩኽ ይኹን እግዚኣብሔር ሆይ፣ ስምካ ብሩኽ ይኹን እግዚኣብሔር ሆይ፣ ተመስገን። ደው ናይ ምባልና ምኽንያት ንስኻ ኢኻ፣ ተመስገን። ሃሌሉያ። ናብ ኣደባባይ ብምስጋና፣ ሃሌሉያ፣ ንኣቱ ኣለና። ናብቲ ቅድስተ ቅዱሳን ብምስጋና ንኣቱ ኣለና። እግዚኣብሔር ሆይ ተመስገን። ደው ናይ ምባልና ምኽንያት ንስኻ ኢኻ። ኣይ ብሓይልን ኣይ ብኽእለትን፣ ሃሌሉያ፣ መንፈስካ ስለ ዝደገፈና እግዚኣብሔር ደቂስና ዝተሳእና ተመስገን። ኣቦ፣ ኣብዚ ምህላውና ክንደይ ጥዑም እዩ፣ ተመስገን። ኣቦ፣ ኣብቲ እስኻ ዘለኻዮ ምህላውና ክንደይ ጥዑም እዩ፣ ተመስገን። ካባኻ እዩ ኮይንልና። ሃሌሉያ። ንፋስ ስለ ዘየለ ኣይኮነን፣ ውሕጅ ስለ ዘየለ ኣይኮነን። ጎይታ፣ ንስኻ ስለ ዘለኻ፣ ጎይታ ባሕሪ፣ ጎይታ ማዕበል፣ ጎይታ ንፋስ፣ ንስኻ ስለ ዘለኻ። ሃሌሉያ። ኩሉ ዝእዘዘካ። ሃሌሉያ። ኣብ ልዕሊ ኩሉ ግን ደው ኣቢልካ ንምስጋና ደው ስለ ዘበልካና ተመስገን። ደው ኣቢልካና ተመስገን። ቅዱስ ሆይ፣ ደው ኣቢልካና ተመስገን። ኣቦ፣ ስለ ዝግብኣና ኣይኮነን እግዚኣብሔር፣ ምሕረትካ ስለ ዝዓዘዘ፣ ምሕረትካ ስለ ዝዓዘዘ እዩ። ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ሃሌሉያ። ኣምላኽ ይባረኽ። ኣምላኽ ይባረኽ። ሃሌሉያ። እግዚኣብሔር ይመስገን። ሕጂ ድማ ምስ ግዜና ከምዚ ኢልና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ሓደ ቃል ከንብብ እየ እሞ ኣምላኽ ይመስገን። ብኡ ድማ ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ኣብ ዘፍጥረት ከምዚ ዝብል ቃል ኣሎ። እግዚኣብሔር ይመስገን። ብሽም የሱስ ከንብቦ እየ። እግዚኣብሔር ድማ ንኣብራም በሎ፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓብዪ ህዝቢ ክገብረካን ክባርኸካን ከኣ እየ። ንስምካ ከዕብዮ እየ፣ ንበረኸት ድማ ክትከውን ኢኻ። እግዚኣብሔር ይባረኽ። እንታይ ኢሉ እግዚኣብሔር? እንታይ ኢልዎ ንኣብርሃም? ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ ኢልዎ። ሃሌሉያ። ብድሕሪኡ እንታይ ኢልዎ? ዓብዪ ህዝቢ ክገብረካ እየ፣ ክባርኸካ ድማ እየ፣ ከብዝሓካ እየ ኢልዎ። ሃሌሉያ። እግዚኣብሔር ይመስገን። ጎይታ ይባረኽ። እስኪ ኩላትና ኣምላኽ ይመስገን። ሕጂ ክንጽሊ ኢና። ኣምላኽ ይመስገን። ካበይ ኢና ክንወጽእ ዘለና ንሕና ኣሕዋተይ? እንታይ ኢልዎ ንኣብርሃም? ፔይንፉል፣ ካብ ኣዝማድካ ውጻእ፣ ካብ ፈተውትኻ፣ ካብ መሓዙትካ ውጻእ። ብጣዕሚ ዘሕምም ነገር ግን በቃ ኣብርሃም እግዚኣብሔር ቃሉ ንኣምላኽ ሰሚዑ ወፂኡ ክባረኽ ከሎ ኸዓ እቲ ታሪኽ ኩላህና ስለ ንፈልጦ። ጎይታ ሎሚ ንዓና ካብ ምንታይ ውፁ ይብለና ኣሎ ኣሕዋተይ? በቃ ጎይታ ኣሕዋተይ ኩላትና ንጸሊ። ካብ ዘየድሊ ምሕዝነት ድዩ? ግዜና ዝበልዕ፣ ካብቲ ንዕኡ ዘየኽብሮ ኣብ ዘይምጥነና ቦታ ዲና ንርከብ? ዘይምጥነና ቃል ዲና ንዛረብ? እስኪ ጎይታ ሎሚ ኣውፅኣኒ ክንብል ኢና። እግዚኣብሔር ይመስገን። ናትና ክኸውን ዘለዎ ጎይታ ኣብ ፊልጲ ምዕራፍ 4 እንታይ ኢሉ ኣሎ? እግዚኣብሔር ይመስገን። ከንብቦ እየ። ብኡ ድማ ሓሳብና ሰብሲብና ክንጽሊ ኢና ኣብ ቅድሚ ኣምላኽ ንሒደት ደቓይቕ። እግዚኣብሔር ይባረኽ። እንታይ ኢሉ ኣብ ፊልጲ ምዕራፍ 4? ሃሌሉያ፣ ሃሌሉያ። ብዝተረፈስ ኣሕዋተየ ኢሉ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶው እንተኾይኑ ብኡ ሕሰቡ። እግዚኣብሔር ይመስገን። ገለ ደግነቱ እንተኾነ ብኡ ሕሰቡ። ኣሕዋተይ፣ ሎሚ ህይወትና ኣብ ማእከል እዚኤን ነገራት ከነእትወን ኢና። ጎይታ ካባይ ተምሃሩ ኢሉ። ጳውሎስ ከኣ the same ደጊምዎ። እንታይ ኢሉ? ነቲ ካባይ እተምሃርኩምዎ፣ ተጠንቂቕኩም እተቐበልኩምዎን ዝሰማዕኩዎምን ኣባይ እውን ዝርኤኹምዎን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ ይብል። ኣሕዋቴ፣ እግዚኣብሔር ኩሉ ግዜ ምሳና እዩ። ኣምላኽ ይመስገን። ግን ሓንቲ ዘይሓብራ ነገር እግዚኣብሔር ኣላ። ሓጢኣት ትበሃል። ግን ሓጢኣተኛ እናፍቀረ ንሓጢኣት ግን እጸልእ። እናፍቀረና በቃ ህይወትና ካብዘን ነገር እዚኤን ክጎድላ ከለዋ እናደለየና ግን መንፈስ ኣምላኽ ገዲፍና እዩ ድወጽእ ኣሕዋተይ። ግን ነቲ ዝተሓተምኩምሉ ናይ እግዚኣብሔር መንፈስ ድማ እንታይ ይብል? ኣይተጉህይዎ ድማ ይብል ቃል ኣምላኽ። ስለዚ ንኣብርሃም እንታይ ኢልዎ? ካብ ኣዝማድካ፣ ካብ ፈተውትኻ፣ ካብ የዕሩኽትኻ፣ ካብቲ ንዓይ ዘየኽብረኒ ኩሉ፣ ካብቲ መምለኺ ጣኦት ኩሉ ውፃእ ኢልዎ። ኣነ ናብ ዘርእየካ ድማ ኪድ ኢልዎ። ኣብኡ ድማ ክባርኸካ እየ፣ ብዙሕ ህዝቢ ክገብረካ እየ፣ ዘርእኻ ከም ሑፃ ባሕሪ ከብዝሖ እየ ኢልዎ። እግዚኣብሔር ይመስገን። ሃሌሉያ። ኣብ ማቴዎስ፣ ኣብ ዮሃንስ ከምኡ ኢሉ ኣሎ፣ እቲ ናይ ሓቂ ጉንዲ ወይኒ ኣነ እየ ኢሉ፣ ተኻሊኡ ኣቦ እዩ። ሃሌሉያ። ሎሚ ምስቲ ቃልካ፣ ምስቲ ሓሳብካ ይሰማማዕ ክንብሎ ኢና። ምስ ቃልካ ዝጻረር ዘበለ ኩሉ ኣካይዳ ግን እምቢ ይብሎ ክንብሎ ኢና። ሃሌሉያ። እምቢ ዘብል መንፈስ ሎሚ ይምጻእ። ሃሌሉያ። ዝፈሊ መንፈስ ኣብ ማእከልና ይምጻእ። ሃሌሉያ። ጎይታ ካብ ዘይከብረሉ ነገር ኣሕዋተይ ኣይንገበዝ። በቃ ጎይታ ሎሚ በቃ ግዜ ምሕረት ከሎ ስለ ዝብል፣ ግዜ ምሕረት ከሎ ሎሚ ክንልምኖ ኢና። ሎሚ ጎይታ ቦታይ ርዝነት ዘለዎ፣ ሓቂ ዘበለ፣ ተፈታዊ ዘበለ፣ ኣብዚ ኢኻ ሓንጺጽካለይ ጎይታ፣ እዚ ኢኻ፣ በዚ ሕሰብ፣ በዚ ንበር ኢኻ ኢልካኒ። ህይወተይ ከምዚ ክትከውን እየ ዝደሊ። ካብቲ ዘይደልዮ ከይተረድአኒ፣ ጽቡቕ መሲልኒ ክኸዶ ዝጸናሕኩ ጎደና ግን ሎሚ ምለሰኒ ክንብሎ ኢና። ሎሚ ምለሰኒ። ሜድያ ድዩ ካባኻ እቲ ምሳኻ ዘለኒ ሪሌሽን ከይበዝሕ ዝሰርቆ ደሎ? ምለሰኒ ጎይታ። ናብቲ ኣነ ዘርእየካ ናብኡ ውፃእ ኢልዎ። ጎይታ ዘርኣየና እንታይ እዩ? ሓቂ ዘበለ፣ ተፈታዊ ዘበለ፣ ርዝነት ዘለዎ ዘበለ፣ ጽቡቕ ወረ ዘበለ፣ ንጹህ ዘበለ፣ ገለ ንእዶ እውን እንተኾነ ብኡ ሕሰቡ ኢልና። ሃሌሉያ። ሎሚ ንዓኻ ዘየኽብር ነገር ጠቢቕኒ ከይህሉ ጎይታ ሎሚ፣ ሃሌሉያ፣ ካብቲ ናይ ቃልካ፣ ካብቲ ናይ ቅብእኻ ሓይሊ ዝተለዓለ ሎሚ ኣርዑት ይሰበር ክንብሎ ኢና። ኣርዑት ኮይኑ ዝሓዘና፣ ከይንወፅእ ንላዕሊ ዝሓዘና ዘበለ ሎሚ ብሽም የሱስ ይሰበር። ጎይታ በዚ ንኸይንሓስብ ዝቆረነና፣ በቃ ኣብ ገለገለ ኣሕዋተይ ዘይናይ ኣምላኽ ምዃኑ እናፈለጥና እናተረደአና፣ በቃ ውይ ከመይ ገይሮሞ ክፍለ፣ ውይ እሞ ከምዚ ክስምዓ እንድዩ፣ ከምዚ ክስምዖ እንድዩ ንብል። ኖ፣ ኖ ንኣምላኽ፣ በቃ ጨካናት ንኣምላኽ ኖ። በቃ ኣብዚ ተመደበለይን ኣነ ሓቂ ዘበለ ርዝነት ዘለዎ ዘበለ ብኡ ሕሰብ እየ ተባሂለ። ህይወትኩም ኣብ ሰማይ ተሰዊራላን፣ ስለዚ ናይ ሰማይ ሕሰቡ እዚ ተባሂልለይ። ኖ፣ ኣብ ምድሪ ይተርፍኒ። ጎይታ ክመጽእ ከሎ፣ ቅዱሳን ክወስድ ክመጽእ ከሎ፣ መንቅብ ዘይብለይ ኮይነ ክጸንሕ። ሃሌሉያ። ክንጠቕ መታን፣ ክንጠቕ መታን ኣሕዋተይ፣ በቃ ክንፍለ ጥራይ ዘለና። ዳትስ ዋይ ከዓ ኣሕዋተይ ሰይጣን ብዘለዎ፣ በቃ ብዘለዎ ሎሚ ናይ ኣመንቲ መከራ ብዙሕ፣ ኣብ ማእከልና ዘሎ መከራ ብዙሕ። ይፈልጦ እዩ ኣብ ቅድሜና እንታይ ተዳልዩ ከም ዘሎ ኣሕዋተይ። ካብኣ ከትርፈና ጥራይ እዩ። ስለዚ ጎይታ ሎሚ ንጸሊ፣ ንጸሊ ካብቲ ክፍለዮ ዘለኒ ጎይታ ሎሚ ሓይሊ ሃበኒ፣ ሓይሊ ሃበኒ ንበሎ። ግዜይ ብኸንቱ ዘባኽነኒ ዘበለ ሎሚ ሓይሊ ሃበኒ ፈንጢሰ ክወፅእ ንበሎ። እንታይ እዩ ዝሕዘኒ ደሎ? ድቃስ ድዩ ዝጸቕጠኒ ደሎ? ፈንጢሰ ክወፅእ ክነቅሕ ጎይታ ጸጋ ሃበኒ በልዎ። ጸጋ ሃበኒ እግዚኣብሔር። የስ፣ ከምዚ ኢልና ጀሚርና፣ ኣቱም ኩልኹም እትጽዕሩ ኢሉ፣ ጾር ዝኸበደኩም ናባይ ንዑ ኢልና። ናባይ ንዑ ስለ ዝበለ ጎይታ ቃል ተስፋ ኣለና ኣሕዋተይ፣ ኣነ ከዕርፈኩም እየ እዩ ዝበለ። ስለዚ እዚ ቃል እዚ ሒዝና ጎይታ ሎሚ ጸጋ ሃበኒ ክንብሎ ኢና። ግዜይ ዝበልዕ፣ ሓሳበይ ዝሰርቕ፣ ሰላመይ ክውሕጥ። እንታይ ኢሉ ቃል እግዚኣብሔር? ኩሉ ግዜ ይብላ እዛ ቃል እዚኣ፣ ዲያብሎስ እቲ መጻርርትኹም ይብል፣ ዝውሕጦ ደልዩ። እንታይና እዩ ተዋሒጡ ሎሚ ኣሕዋተይ? ሎሚ ክተፍኦ ኣለዎ። ብስም የሱስ ክርስቶስ ሎሚ ይተፋእ። ሰላምና ድዩ ተዋሒጡ? ምስ ጎይታ ዘለና እምነትና ድዩ ጎዲሉ? ምስ ቃል ኣምላኽ ዘለና ርክባት ድዩ ተፈሓፊሑ ተመሓላሊፉ? ጎይታ ሎሚ ናብቲ እስኻ ተርእየኒ ክወፅእ፣ ናብቲ ንጹህን ተፈታውን ዘበለ ብኡ ክሓስብ፣ ሎሚ ካብቲ ክፍለዮ ዘለኒ ክፍለ ጸጋ ሃበኒ። ኣብቲ ኣብ መንጎናን ኣብ መንጎቲ ምሳኻ ደድሕሬኻ ንኸይንስዕብ፣ ንቓልካ ንኸይንእዘዝ፣ ንኸይንተግህ ዝዕንቅፈና ዘበለ ሎሚ ጽልኢ ይተኸል። ብስም የሱስ ክርስቶስ ጽልቂ ይተኸል፣ ይተኸል በኢየሱስ ስም። ጎይታ ህዝብኻ ንኸይተግህ ብዝተፈላለየ ብድኻም፣ ብስራሕ፣ በቃ ብብዝሒ ሓሳብ፣ ብሓዘን፣ ብጭንቂ ንህዝብኻ ዝኣሰረ ዘበለ ብስም የሱስ ክርስቶስ ሎሚ ገናሕናዮ። ህዝቢ ኣምላኽ እግዚኣብሔር ይመስገን። ደስ ኣይብልን ከምዚ ክትሪኦ ከለኻ ቤት ኣምላኽ ኣሕዋተይ? ኩላትና እቶም ንኽእል ተሲእና እግዚኣብሔር ይባረኽ ክንጽሊ ኢና፣ ክንጽሊ ኢና። ህዝቢ ኣምላኽ ክተግህ በዚ መንፈስ እዚ ክንጽሊ ኢና። ኣምላኽ ይመስገን። በቃ ኣሕዋተይ ኩላትና ሓደ ዓይነት ተመሳሳሊ ስራሕ ንሰርሕ ኢና። ንስራሕ ክንጎይ ከለና ከምዚ ኣይንኸውን ኢና። I'm sorry ኣብ መድረኽ ከምዚ ምዝራበይ፣ ግን we have to በቃ ክንፍወሶ ዘለና ነገር ስለ ዘለዎ፣ ስለ ዝኾነ ህዝቢ ኣምላኽ ክተግህ ክንጽሊ ኢና። ክተግህ በቃ ኣንጊሁ ክትስእ፣ ከምቲ ኣንጊሁ 1 ሚኒት ከየጉደለ ንስርሑ ክላክ ኢን ዝገብር ንጉስ ኣብዚ ኣሎ፣ ንጉስ ኣሎ፣ ይጽበየኒ ኣሎ ኢሉ ኣንጊሁ ክትስእ። በቃ እዚ ኢና ንጽሊ ዘለና። ናብቲ ኣነ ዘርእየካ ካብ ድቃስካ፣ ካብቲ ዝሕዘካ ናይ ገዛ እዚ ዶ እዚ ዶ ክምልእ ኢልካ ዝዕንግጸካ፣ በቃ ውጻእ ኢልዎ። ነብርሃም እሱ ኢልዎ፣ ውጻእ፣ ውጻእ፣ ናብቲ ኣነ ደርእየካ ውጻእ ኢልዎ። ሎሚ ህዝቢ ኣምላኽ ክወፅእ ክንፅሊ ኢና። ኣሕዋትና ክፍትሑ፣ እዚ ቤት ምልእ ክብል ክሳብ ኣፍ ደገ ኣሕዋተይ። ኣብ ሰዓትና መዝሙር ምስ ተጀመረ፣ ቃል ኣምላኽ ምስ ተጀመረ ክኣቱ ክወፅእ ዘይኮነ፣ ጀሚርና ክንውድእ ግን ጎይታ ሎሚ ክረድኣና። ብሓባር ጀሚርና ክንውድእ ጎይታ ክረድኣና። ህዝቢ ኣምላኽ ጸጋ ክረክብ ክንጽሊ ኢና። ሎሚ ብሽም የሱስ ክርስቶስ እግዚኣብሔር ኣቦ ንጽሊ ኣለና። ኣምላኸ ስለ ህዝብና ንጽሊ ኣለና። ጎይታ ብሽም የሱስ ክርስቶስ ክነቅሕ ነፍሲ ወከፍ ሰብ ንጽሊ ኣለና። ክነቅሕ በኢየሱስ ስም ንጽሊ ኣለና። ክተግህ በኢየሱስ ስም። ኣብ ጸጽባሕ ይብል ብዛዕባ ሃዋርያት፣ ግብሪ ሃዋርያት ኩሉ ከነንብቦ ከለና ኣብ ጸጽባሕ ይተግሁ ነበሩ። ኣብ ጸጽባሕ ኣይደኽሙን እዮም፣ ኣይስልችውን እዮም። ምእሳር ነይሩ ዶ? እወ ነይሩ። ማዕበል ነይሩ ዶ? እወ ነይሩ። ምስጓግ ነይሩ ዶ? እወ ነይሩ። ግን ከሎ ይተግሁ ነይሮም። ሎሚ እግዚኣብሔር ኣቦ ካብቲ ኮምፎርት ዞን ናትና ብሽም የሱስ ክርስቶስ ክንወፅእ፣ ህዝብኻ ብድቃስ ዝሽገር እንተኾይኑ እግዚኣብሔር በኢየሱስ ክርስቶስ ስም ሓይሉ ብሽም የሱስ ክሕደስ ንጽሊ ኣለና። ኣቦ ደው ንምባል ሓይሉ ክሕደስ፣ ብስራሕ ድዩ ርእሱ ተጸሚዱ፣ ከባቢኡ ኩሉ እዚ ክመልእ እዚ ክገብር ኢሉ ተጸሚዱ፣ ጎይታ ብሽም የሱስ ክርስቶስ ኣነ ከዕርፈኩም ናባይ ንዑ ትብል ቃል እግዚኣብሔር ኣብ ልቦም ክትግለጽ ንጽሊ ኣለና። መዕረፊ ንስኻ ኢኻ እግዚኣብሔር። እንጀራ ጻዕሪ ብምብላዕና ኣይኮነን እግዚኣብሔር። ንስኻ ነቶም ናትካ ብድቅሶም እኳ እንጌራ ተብልዕ ኣምላኽ ኢኻ። ኣቦ ብሽም የሱስ ክርስቶስ ኣብ ምድረ በዳ ማና ተብልዕ ኣምላኽ ኢኻ። ኣቦ በኢየሱስ ክርስቶስ ያው ስም ሎሚ ጸለኹ ስለ ህዝበይ። ብስም የሱስ ክርስቶስ ብምትጋህ ክትባርኾ ንህዝበይ ጸለኹ። ብስም የሱስ ክርስቶስ እግዚኣብሔር ብምቕልጣፍ ናብ ቤትካ፣ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ እዩ ዝብል ቃልካ። ብሓጎስ ክትስእ ህዝብኻ፣ ብሓጎስ ናብ ቤትካ ከምርሕ እግሩ ህዝብኻ። ጎይታ ካብ ምስልቻው ሎሚ ብሽም የሱስ ክርስቶስ ከተውፅአና ንጽሊ ኣለና። ናብቲ ንስኻ ተርእየና ቦታ ክንከይድ ካብ ምስልቻው። ኣሕዋተይ ኣብ ዘመን እዚ እኮ እሱ እዩ በቃ። ንኣብርሃም እንታይ ኢልዎ? ካብ ኣዝማድካ፣ ካብ ቤተሰብካ፣ ካብ ኣቦኻ፣ ካብ ኣዴኻ፣ ካብቲ ጓዳ ናይ ስድራኻ ውፃእ ኢልዎ። ይመስለኒ ኣነ ጎይታ ንዓና እውን ኣብ ዝተዝዛረበና በቃ ካብቲ ሃለኽለኽ ትብልዎ፣ ካብቲ ትርፊ ግዜኹም ንዓይ ትህቡኒ፣ ካብቲ ድቃስኩም በቃ ውፁ ምበለና ኮይኑ ይስምዓኒ። ውፁ ምበለና ኮይኑ ይስምዓኒ። ጎይታ ብሽም የሱስ ጎይታ ሎሚ ርድኣና። ንዓይን ንህዝብኻን ርድኣና እግዚኣብሔር። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ዝብል ቃል እግዚኣብሔር ኣብ ልበይ ይደውል። ኣብ ልቢ ህዝብኻ ይደውል እግዚኣብሔር ሆይ። ካብ ኮምፎርት ዞን ኣውፅኣና እግዚኣብሔር ሆይ። ተፈታዊ ዘበለ ደስ ይብለኒ እቲ ቃል መሊሰ ከንብቦ። ሃሌሉያ። ብዝተረፈስ ኣሕዋተይ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶ እውን እንተኾይኑ ብእኡ ሕሰቡ ኢሉ። እግዚኣብሔር ይመስገን። ሎሚ እግዚኣብሔር በዚ ክንሓስብ ጎይታ ክትረድኣና እጽሊ ኣለኹ። ሎሚ በዚ ክንሓስብ እግዚኣብሔር ኣቦ ኣብ ማእከልና ካብ ምህላውካ ዝተለዓለ በኢየሱስ ስም ኣርዑት ዘበለ ካብ ልዕሊ ነፍሲ ወከፍና ይሰበር፣ ካብ ነፍሲ ወከፍ ቤት ይሰበር እግዚኣብሔር። በዚ ክንሓስብ እግዚኣብሔር ኣቦ፣ ኣቦ በጃኻ ከፋት ኣይረአ መንጎና እግዚኣብሔር፣ ከፋት ኣይረአ እግዚኣብሔር ኣቦ። ኣታ ናይ ሓቂ ጉንዲ ወይኒ ሎሚ ንልምን ኣለና ምሳኻ ክንጣበቕ፣ ምስቲ ቃልካ ክንጣበቕ እግዚኣብሔር ኣቦ ኣንቅሓና እግዚኣብሔር። ካብ ድቃስኩም እትበራበሩሉ ግዜ ሕጂ እዩ ከም ዝበልካና እግዚኣብሔር። ኣነን ህዝብኻን ክንበራበር እግዚኣብሔር ኣቦ ብሽም የሱስ ክርስቶስ ጸለና። ህዝብኻ ክነቅሕ እግዚኣብሔር ኣቦ ነቒሕና እግዚኣብሔር ጀሚርና ብሓንሳእ ክንውድእ ኣምላኽ። ኣሕዋተይ ጸልዩ በቃ። ኣረኖ እንድዒ ከምዚ ናተይ ፔን ዝስምዓኩም እንተሎ ብጣዕሚ it's too painful በቃ። It's painful ኣሕዋተይ። No ኣሕዋተይ ኣብ ካልኦት እምነት I'm sorry በቃ። 1 ሚኒት ኣስላም 1 ሚኒት ኣየጉድሉን እዮም ካብታ ስግደት ዝሰግዱላ። እኳ ደኣ ክሕጸቡ ኣንጊሆም እዮም ዝትስኡ። ኣንጊሆም ታይም ይህብዎም። ኢምፖርታንት ዋላ ዝኾነ ታይም ሃልዎም ናይ ምስጋድ ሰዓቶም ተኣኺሉ ዝገደፈ ገዲፎም ይኸዱ። Why not ንሕና ነቲ ሰማይ ነቲ መላኺ ኩሉ ነቲ ሓቀኛ ኣምላኽ ሒዝና ዘይንተግህ? Why not ካብኦም ንላዕሊ ንሕና ዘይንተግህ ኣሕዋተይ? ኣታ ጎይታ በጃኻ ኣንቅሓና። እግዚኣብሔር ኣቦ በጃኻ ባርያኻ ኣንጊሄ ንገጽካ ይደልዮ ኢሉ ኣሎ እግዚኣብሔር። ህዝብኻ ኣንጊህና ንገጽካ ክንደልዮ እግዚኣብሔር ኣንቅሓና በኢየሱስ ክርስቶስ ሕያው ስም። ጎይታ በጃኻ ሎሚ ንልምን ኣለና። ክንነቅሕ እግዚኣብሔር ኣቦ፣ ንጸሎት ክንነቅሕ እግዚኣብሔር ኣቦ። ኣቦ ብሽም የሱስ ኣብ ማእከልና መዘምራን እናተለማመዱ ክጽልየ ዝብል ህዝቢ ክትስእ፣ ክጽልየ ኣነ ከይደ ኣየራት ከጽርየ ዝብል ህዝቢ ክትስእ በኢየሱስ ስም ጸለኹ ሎሚ እግዚኣብሔር። ኣንጊሃ፣ ሃሌሉያ። እንታይ ኢሉ? ነታ ደገኛ እንታይ ኢልዋ? ኣንጊሃ ትትስእ ኢሉ። ነግራዳ ሰስርሐን ትህበን። ሃሌሉያ። መብራህታ ድማ እንታይ ኢሉ? ብለይቲ ኣይጠፍእን እዩ ኢሉ። ሃሌሉያ። በኢየሱስ ክርስቶስ ስም ጸለኹ ብሽም የሱስ። መብራህቲ ናይ ህዝበይ ዘጥፍአ ኩሉ ክፉእ መንፈስ በኢየሱስ ስም ገንሖ ኣለኹ። ሰማያት ብመንፈሱ ይጸሪ፣ ኢዱ ድማ ነቲ በራር ገበል ወግኣቶ ጽሑፍ እዩ። በኢየሱስ ስም ሰማያት ህዝበይ ዘጸልምት ዘበለ ኩሉ ክፉእ ኣራዊት ሎሚ ገንሖ ኣለኹ። ብስም የሱስ ኣጋር ህዝበይ ዝሓዘ፣ ኣጋር ቅዱሳን ዝሓዘ ብስም የሱስ ክርስቶስ ገንሖ ኣለኹ። በኢየሱስ ስም ይገንሖ ኣለኹ። ብዝተፈላለየ ምኽንያት፣ ብሓዘን ይኹን፣ ብጭንቀት ይኹን፣ ብሸለልትነት ይኹን፣ ኣሕዋተይ ተዋግኡ። ብስም የሱስ ክርስቶስ ህዝብና ዝሓዘ ኩሉ በኢየሱስ ስም ይበተኽ ንበል። ኣእጋር ህዝብና ዝሓዘ፣ በቃ ብሸለልትነት የርክበሉ። ኣብ ሳንደይ እንዲሞ ዘሎ ስራሕ። I hate እዚኣ ነገር እዚኣ። በኢየሱስ ክርስቶስ ሕያው ስም ህዝበይ ከምልኸኒ ሕደጎ እዩ ዝበለ እግዚኣብሔር። ሕደጎ በኢየሱስ ስም። ንኣሕዋተይ ዝሓዘ፣ ንቅዱሳን ዝሓዘ፣ ናብ ቤትካ ንኸይመፁ ብሸለልትነት ብየርክበሉ ዝሓዘ ክፉእ መንፈስ በኢየሱስ ስም ሎሚ ወጋእናዮ። ይወጋእ በኢየሱስ ስም። ብድቃስ በኢየሱስ ክርስቶስ ሕያው ስም። የዒንቱ ዘፍዘዘ መፍዙዝ በኢየሱስ ስም ወጋእክዎ። መፍዙዝ ሎሚ ወጋእክዎ። ዓዛማይ መንፈስ፣ ዓዛማይ ነቲ ዝተሰቐለ ክርስቶስ ከይንስዕብ፣ ነቲ ዝተሰቐለ ክርስቶስ መሊስና ከይነንጸባርቕ፣ ኣትሊስት ንደቅና እኳ ተሲእካ ንቤት ኣምላኽ ምኻድ ከይነርኢ ዝዓዘመና ዓዛማይ መንፈስ በኢየሱስ ስም ሎሚ ወጋእክዎ። በኢየሱስ ስም ሎሚ ወጋእክዎ። ይወጋእ በኢየሱስ ስም። ዓዛማይ መንፈስ ኣብ ኮምፎርት ዞን ጥዒሙ ዘመቻችእ፣ ኣመቻችኡ ኣመዋዊቑ ኮፍ ዘብል፣ ሓዊ ኣጓጊዱ ስቕ ኢሉ ዘስሕል ነው። ሃሌሉያ። በኢየሱስ ስም ይበተን። ውዲቶም ኩሉ ይበተን። ንድኻምና ዝተኣወጀ ኣዋጅ ኩሉ ይበተን። ከዳኽሙና ዝተኣወጀ ኣዋጅ ይበተን። ንህዝቢ ኣምላኽ ከዳኽም ዝወፀ ኣዋጅ ይበተን። ኣሕዋተይ፣ እንተሰሚርና፣ እንተጸሊና እንታይ ከም ዝኸውን ይፈልጥ እዩ። That's why ንገሌና ብስራሕ ይጸምደና፣ ንገሌና ብድቃስ ይጸምደና፣ ንገሌና ብሓደጋ ይጸምደና፣ ንገሌና ብጽልኢ ብቂም ይጸምደና፣ ንገሌና ብኩራ ይጸምደና፣ ንገሌና ብገለ ጸምደና። ነው፣ በኢየሱስ ስም ይወጋእ ሎሚ። ይወጋእ። ህዝብኻ ሆይ ይተስእ፣ ህዝብኻ ይተስእ። ኣሕዋተይ፣ ያሪኮ እንታይ ይብል ቃል ኣምላኽ? ኣንዊሖም መለኸት ምስ ነፍሑ እዩ ዝብል። ኣንዊሖም መለኸት ምስ ነፍሑ ያሪኮ ፈሪሱ። በኢየሱስ ስም መለኸትና ኣንዊሕና ንኸይንነፍሕ ሎሚ ዝዓንቀጸ ሓይሊ በኢየሱስ ስም ይውደቕ። ይውደቕ በኢየሱስ ስም። መሰንቆ ኣብ ዑበል ዝሰቐለ ብክፉእ መንፈስ፣ ምስጋናና ክሰርቕ ዝመጸ ክፉእ መንፈስ በኢየሱስ ክርስቶስ ስም ሎሚ ወጋእክዎ። In the name of Jesus። ብስልጣን ወዲ ኣምላኽ ህዝበይ ልቐቆ፣ ከምልኸኒ ልቐቆ ኢሉ በኢየሱስ ክርስቶስ ስም ብምብዕዛዝ፣ ብምስልሻው፣ ብድኻም፣ ብስራሕ በኢየሱስ ስም ኣጽሚዱ ዝሓዘን ህዝቢ ኣምላኽ ሎሚ ይለቐቕ በኢየሱስ ስም። ይለቐቕ በኢየሱስ ስም። ጸለና ሎሚ ብሽም የሱስ ክርስቶስ። ሆይሉ ህዝብኻ እግዚኣብሔር ኣብ ቅድሜኻ ይምጻእ። ሆይሉ እግዚኣብሔር ኣቦ ካብ ድቃሱ ይበራበር። ኣቦ ብሽም የሱስ ክርስቶስ ጸለና። ሃሌሉያ። ኢየሱስ ተመስገን። ጎይታ መዕረፊ ኣብዚ ስለ ዘለኻ ተመስገን። ከም ቃል ተስፋኻ ጾር ዝኸበደኩም ናባይ ንዑ ኢልካ ዘዕረፍካና ወዲ ኣምላኽ ንኣምነካ ኣለና እግዚኣብሔር። ቃሉ እንታይ ኢሉ ኣሕዋተይ? ካብቲ እንልምኖ እንሓስቦ እምብዛ ኣዕዚዙ ዝገብር። ሃሌሉያ፣ ክብሪ ንሽሙ ይኹን። እምብዛ ኣዕዚዙ ዝገብር። ምንቃሕ ህዝበይ እናረኣኹ የመስግነካ ኣለኹ። ምንቃሕ ናይ ህዝበይ እናረኣኹ የመስግነካ ኣለኹ። ምትጋህ ናይ ህዝበይ እናረኣኹ የመስግነካ ኣለኹ። ጎይታ፣ ምግልጋል ናይ ህዝበይ ኣብኦም ዘሎ ጸጋ እናረኣኹ የመስግነካ ኣለኹ። ኣታ ጎይታ ተመስገን። ገባር ድንቂ ተመስገን። ገባር ተኣምራት ተመስገን። ኣቦ ዘለኣለም ንባርኸካ ኣለና። ጎይታ ብሽም የሱስ ክርስቶስ። ሃሌሉያ። ስለ ደቂ ጓል ህዝብና እውን ንጽሊ ኣለና እግዚኣብሔር። ስለ ኣብታ ምድሪ ዝነብሩ ዘለዉ ቅዱሳን ኩሎም እግዚኣብሔር ኣቦ ስሊኦም ንጽሊ ኣለና። ጸጋ ኣብ ልዕሊ ጸጋ ክትቦም እግዚኣብሔር ኣቦ ብሽም የሱስ ክርስቶስ። ስለቶም እሱራት እውን ንዝክሮም። ጎይታ ጸጋ ክትቦም፣ ሓይሎም ክሕደስ ብስም የሱስ ንጽሊ ኣለና። ጎይታ ተስፍኦም ክሕደስ በኢየሱስ ንጽሊ ኣለና። ጎይታ ሓይሊ እቲ ልዑል ከጽልለኪ እዩ ከም ተጻሕፈ፣ ሓይልኻ ከተጽልሎም በኢየሱስ ንጽሊ ኣለና። ካብ መከረኦም ውፅእ ኢሎም ጎይታ ከምልኹኻ እግዚኣብሔር ኣቦ። ሃሌሉያ። ጎይታ ስለ ደቅና ነመስግነካ። እግዚኣብሔር ኣቦ ኩሉን ብኩሉን ኮንካ ትሕልዎም ስለ ዘለኻ ተመስገን። ኣቦ ብሽም የሱስ ክርስቶስ ስለ ኩሉ ነገር ንባርኸካ ኣለና። ካህናትካ ስለ ዝገበርካና ተመስገን። ብነገር ኩሉ ስለ ዝረዳእካና ተመስገን። ኣቦ ሕጂ ድማ ንጽሊ ኣለና። ኣብዚ ቤት ዝግበር ዘበለ ዝዕጠን ዘበለ ዕጣን ኩሉ እግዚኣብሔር ንዓኻ ባህ ኢሉካ ኣሽትቶ፣ ባህ ኢሉ ዙፋንካ ይምልኣዮ። እግዚኣብሔር ኣብዚ ብዝረአን ዘይረአን ዘገልግሉ ኩሎም ድማ ጸጋኻ ክትቦም ብሽም የሱስ እጽሊ ኣለኹ። እግዚኣብሔር ኣቦ ጀሚርና ክሳዕ እንውድእ እግዚኣብሔር ኣቦ ብጸጋኻ ክትከበና፣ እግዚኣብሔር ኣቦ ብቐጽሪ ሓውኻ ክትከበና ብስም የሱስ ንጽሊ ኣለና። ንጸላኢ ድማ ንገንሖ ኣለና። ኣእጋር ህዝብና ዝሓዘ ኩሉ ብሽም የሱስ ይተኣሰር ንብል ኣለና። ካብዚ ማእከል ድማ ብሓሳብ ምስራቕ፣ ካብዚ ምስ ወጻና ድማ ከም ኣዕዋፍ ዝተመሰሉ ነቲ ዝተዘርአ ክምንቁሱ ዝመጹ ኩሉ ብሽም የሱስ ንኣስሮም ኣለና። ዝተባሃለ ግን ኣብ ልባ ተዓቑሮ ነበረት ከም ተጻሕፈ ዝዓቆር ልቢ ክትበና ግልጸ ኣለና። ብነገር ኩሉ ስምካ ይባረኽ። ነኽብረካ ኣለና። ቅዱስ ኢኻ፣ ተመስገን። ሃሌሉያ፣ ኣሜን። ኢየሱስ ጎይታ እዩ። ኢየሱስ ክርስቶስ ትማሊ ሎምን ዘለዓለም ንሱ ህያው እዩ። ኢየሱስ ክርስቶስ ጎይታ እዩ። ህዝቢ ኣምላኽ ሃሌሉያ። ብኣምላኽ ባህ ይበልካ። ክብሪ ኩሉ ንኣምላኽ ይኹን። ኢየሱስ ክርስቶስ ትማሊ ሎምን ዘለዓለም ንሱ ህያው እዩ። ኣሜን። ሃሌሉያ። ኣብ ቤት ኣምላኽ ምህላው ሕጉሳት ዲኹም? ኣብ ቤትካ ዝነብሩስ ብፁዓን እዮም ኢሉ ቃል ኣምላኽ። ኩሉ ግዜ ይውድሱኻ። ኣብ ቤትካ ዝነብሩስ ብፁዓን እዮም ኢሉ። ሃሌሉያ። ብፁዕ ህዝቢ ኣምላኽ ሃሌሉያ። ንእግዚኣብሔር እስከ ድምቕ ዝበለ እልልታን ጣቕዒትን ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ ኢሉ። ሃሌሉያ። ሓይሎም ብኣኻ ዝኾነ ብልቦም ድማ መገድኻ ዝሓስቡ ሰባት ብፁዓን ኢሉ። ኣሜን። ሃሌሉያ። ኢየሱስ ጎይታ እዩ። ክብሪ ኩሉ ንእግዚኣብሔር። ሃሌሉያ። ኣሜን። ራፖሽ ኤሌቤጋንቲ ያላማንቲ ያላቦስ ሴካታ እግዚኣብሔር ንባርኸካ ኣለና። በዚ ሰንበት እዚ በዚ ንግሆ እዚ እግዚኣብሔር ኣምላኸይ ክንባርኸካ እንሆ ተኣኻኺብና ኣለና። እግዚኣብሔር ኣምላኸይ ነቲ ዓቢ ሽምካ ነቲ ቅዱስ ሽምካ እግዚኣብሔር ክተኣኻኺብና ንባርኾ ኣለና። ሃሌሉያ። እግዚኣብሔር ኣምላኸይ ሃሌሉያ። ከማኻ ዝበለ ኣምላኽ የለን ንብል ኣለና። ሃሌሉያ። የለን ንብለካ ኣለና ጎይታ። ሃሌሉያ። ንስኻ ነዚ ኩሉ በይንኻ ጌርካዮ። ሃሌሉያ። ስለዚ ኣምልኾን ዕልልታን ኣድንቖትን ክትወስድ ንስኻ ብቑዕ ኢኻ ጎይታ። ኣድናቖት ክትወስድ ብቑዕ ኢኻ እግዚኣብሔር ጎይታ ሰራዊት፣ ጎይታ ሰራዊት። ሃሌሉያ። ኢየሱስ ክብሪ ንዓኻ፣ ዕቤት ንዓኻ፣ ስግደት ንዓኻ፣ ተፈራሕነት ንበይንኻ ጎይታ። ሃሌሉያ። ክብሪ ንበይንኻ እግዚኣብሔር። ካብ ማእከል ህዝብኻ ኣምልኾ ተቐበል እግዚኣብሔር። ሃሌሉያ። ምኽንያት መተኣኻኸቢና ንስኻ ኢኻ ኢየሱስ ወዲ ኣምላኽ። ስለዚ ንፈትወካ ኣለና እግዚኣብሔር፣ ነኽብረካ እግዚኣብሔር። ሃሌሉያ። ክብሪ ንሽምካ። ሓይልና ኢኻ እግዚኣብሔር፣ ንስኻ ሓይልና እግዚኣብሔር። ሓይሎም ብኣኻ ዝኾነ ብልቦም መገድኻ ዝሓስቡ ሰባት ብፁዓን ይብሎ። ሃሌሉያ። ኣሜን። እግዚኣብሔር ሓይልና ኢኻ ንብለካ ኣለና። ሃሌሉያ። ካብቲ ዝቐነናዮ፣ ካብቲ ንሰምዖ፣ ካብቲ ንዛረቦ ንላዕሊ ንስኻ ትዓቢ፣ ንስኻ ትበልጽ እግዚኣብሔር፣ ንስኻ ልዕሊ ኩሉ ኢኻ ንብለካ ኣለና። ሃሌሉያ። ኢየሱስ። ኢየሱስ ተመስገን። ሃሌሉያ። እግዚኣብሔር ተመስገን። ተመስገን፣ ተመስገን ኣቦ። ኮኔክት ንኹን ኣሕዋተይ ምስ መንፈስ ቅዱስ። ተመስገን እግዚኣብሔር ኣቦ። ካብ የማንና ጸጋምና ምጥማት ኣዒንትና ኣልዒልና ምስ እግዚኣብሔር ሎማዓንቲ ንራኸብ። ሃሌሉያ። ንዓኻ ደልየ መፅእ በቃ። ንጎነይ ዘሎ ኣይርእን ኣይሰምዕን በቃ እግዚኣብሔር። ምሳኻ ኮኔክት ክኸውን ደልየ ኣለኹ መንፈሳዊ ኣንተርክኸኒ ጎይታ። ኣቦ በኢየሱስ ክርስቶስ ንስኻ ኣብዚ ቦታ ምህላውካ ተላዓለ እግዚኣብሔር። ሎማዓንቲ ኣብ ማእኸልና ሓይሊ ይውደቕ ንብል ኣለና። ክብሪ ይውደቕ ንብል ኣለና እግዚኣብሔር። ሓይሊ ትእምርቲ ይኹን ንብል ኣለና መንፈስ ቅዱስ። ፈውሲ ይኹን ንብል ኣለና። ምሕዋይ ሕሙማት ይኹን ንብል ኣለና። ሃሌሉያ። ንስኻ ምሳና ምህላው ስለ ዝተላዓለ እግዚኣብሔር። ሃሌሉያ። ንባርኸካ ኣለና እግዚኣብሔር። ኢየሱስ። ኣቦ ሃሌሉያ። ምሕዋይ ሕሙማት። ሃሌሉያ። ንዛረብ ኣለና ጎይታ። ነፍሲ ወከፍና እግዚኣብሔር ጎይታ ሓይሊ ንዘድልዮ ሓይሊ፣ ጸጋ ንዘድልዮ ጸጋ፣ ትብዓት ንዘድልዮ ትብዓት እግዚኣብሔር ኣዕጢቕካ ክተውፃና ንጽሊ ኣለና እግዚኣብሔር። ኣብ ቤትካ ሓጎስ ኣሎ፣ ኣብ ቤትካ ፈውሲ ኣሎ፣ ቅብኣት ኣሎ እሞ እግዚኣብሔር ካብ ዝተላዕለ ጎይታ ክትዕጥቐና ንጽሊ ኣለና ጎይታ። ሃሌሉያ። እግዚኣብሔር ኢድካ ትዘርጋሕ ኣብ ማእኸልና፣ ኢድካ ትዘርጋሕ። ሃሌሉያ። ኢየሱስ ክብሪ ንዓኻ እግዚኣብሔር። ሃሌሉያ። ላቦሽ ኤሌቤጋንታ ላባስ ኤሌቤጋንቶ ሌቤጋንቶ ሎቦሽ ኤሌቤጋንታ ላባስ ሴካታ ላባጎንቶ ሌቤጋንታ። ኢየሱስ ወዲ ኣምላኽ ላባ ከማኻ የለን ንብለካ ኣለና እግዚኣብሔር። ከማኻ የለን ምስ ኣቦ ዘተዓረቕካና። ሃሌሉያ። ራቦሽ ኤሌቤጋንታ ላቦሽ ኤሌቤጋንታ ላባስ ሴካታ ኤሌቤጋንቶ ሎቦሽ ኤሌቤጋንታ ላባስ ኤሌቤጋንቶ። ኢየሱስ ጎይታ እዩ። ኣሜን። ቃል ኣምላኽስ እንታይ ይብል ኣሕዋተይ? ሃሌሉያ። እግዚኣብሔር ንደቂ እስራኤል ሒዝዎም ምስ ከደስ፣ ሃሌሉያ፣ ሒዝዎም ካብ ብሙሴ መሪሑ ካብ ግብፂ ምስ ኣውፅኦምስ ሓደ መዓልቲ ደቂ እስራኤል ሓጢኣት ገይሮም። ሃሌሉያ። እግዚኣብሔር ሙሴ ድማ ብጣዕሚ ተቆጢዖም ማለት እዩ። ሃሌሉያ። ሽዑ በቃ ሙሴ በቃ ብጣዕሚ የንብባ ነይረ፣ ተንኪፍኒ በቃ። ሃሌሉያ። ከም ሙሴ ገይሩ በቃ ኣማላዲ በቃ። ኣሜን። ሃሌሉያ። እንታይ ኢልዎ ሙሴ ድማ ንእግዚኣብሔር፣ እንሆ ንስኻ ነዚ ህዝቢ ኣደይቦ ትብለና ኣለኻ፣ ምሳይ ንመን ከም እትሰድድ ከዓ ንስኻ ኣይፍለጥካንን ኢልዎ። ሃሌሉያ። ንስኻ ግና ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኣለኻ በልካኒ። እምበኣርሲ ኣብ ዓይንኻ ሞገስ እንተ ደኣ ረኺበ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ ኸዓ ህዝብኻ ከም ዝኾነ ርአ በሎ። እግዚኣብሔር ድማ ገጸይ ምሳኻ ይኸይድ፣ ከዕርፈካ ኸዓ እየ ኢልዎ። ሃሌሉያ። ገጽካ ምሳና ዘይከይድ እንተ ኾይኑስ ካብዚ ኣይተደይበና ኢልዎ። ሃሌሉያ። ኣሜን። ሃሌሉያ። ካብ ማንም ግዜ ንላዕሊ፣ ሃሌሉያ፣ ናይ እግዚኣብሔር ገጽ ዘድልየና እዋን ኣሕዋተይ። ኣሜን። ሃሌሉያ። ኣሜን። በቃ ምሳና ዘይትኸይድ ተኾይንካስ ኣይተደይበና ኢልዎ። በቃ ሃሌሉያ። ካብ ማንም ነገር ናይ እግዚኣብሔር ፕረዘንስ ዝተረድአ ሙሴ ማለት። ሃሌሉያ። ኣሜን። ሎማዓንቲ እስኪ ከምኡ ክንብሎ ኢና። ሃሌሉያ። የድልየኒ ኢኻ እግዚኣብሔር ኣቦ። ሃሌሉያ። ካብ ማንም ግዜ ንላዕሊ፣ ሃሌሉያ፣ ናትካ ገጽ ምሳይ ክኸውን፣ ናትካ ህላውነት፣ ናትካ ሞገስ ምሳይ ክኸይድ እደሊ ኣለኹ ጎይታ ንበሎ። ኣሜን። ሃሌሉያ። ኢየሱስ ተድልየና ኢኻ መንፈስ ቅዱስ። ሃሌሉያ። ሃሉ እምበር ንስኻ ምሳይ፣ ምሳይ ጽኑዕይ ብኣኻ ልበይ ተኣማሚነየ ዝወፅእ ክመልስ ንምርኮይ። ሃሉ እምበር ንስኻ ምሳይ፣ ምሳይ ጽኑዕይ ብኣኻ ልበይ ተኣማሚነየ ዝወፅእ ርግጽ እዩ ዓወተይ። ሃሉ እምበር ንስኻ ምሳይ፣ ምሳይ ጽኑዕይ ብኣኻ ልበይ ተኣማሚነየ ዝወፅእ ርግጽ ንምርኮይ። ሃሉ እምበር ንስኻ ምሳይ፣ ምሳይ ጽኑዕይ ብኣኻ ልበይ ተኣማሚነየ ዝወፅእ ርግጽ እዩ ዓወተይ። ሃሌሉያ። ኣሜን። ንስኻ ምሳይ። ንስኻ ጥራይ ምሳይ ሃሉ እምበር፣ ርግጽ እዩ ዓወተይ፣ ርግጽ እዩ ምርኮይ ክምለስ እዩ ንበሎ። ሃሌሉያ፣ ኣሜን። ኢየሱስ ጎይታ እዩ። ክብሪ ኩሉ ንኣምላኽ። ሃሌሉያ። ብሓደ በቃ ብሓቅን ብመንፈስን ኮይና ክንዝምር ኢና ኣብ ቅድሚ ጎይታ። ሃሌሉያ። ላቦሽ ኤሌቤ ጋንታ ላማሴካ ታላማሽ ኤሌቤ ጋንታ። ኢየሱስ። ሰይ ኢየሱስ ወዲ ኣምላኽ። ፍትሕ ኢልና ህዝቢ ኣምላኽ፣ ሃሌሉያ። ኣብ ቅድሚ ሹማምንቲ፣ ሃሌሉያ፣ ዝቖመልና ኢየሱስ። ፍትሕ ኢልና፣ ሃሌሉያ፣ ንእግዚኣብሔር ሓድሽ መዝሙር፣ ሃሌሉያ። ብምስጋና ኣብ ኣጸዱ ክንኣቱ ኢና፣ ሃሌሉያ። ብምስጋና፣ ሃሌሉያ። ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነ ዝወጽእ ክመልስ ንምርኮይ። ኣሎ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነ እየ ዝወጽእ፣ ርግጽ እዩ ዓወት። ሃሉ፣ ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነ እየ ዝወጽእ፣ ክመልስ ንምርኮይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ እዩ ብኣኻ ልበይ። ተኣማሚነ እየ ዝወጽእ፣ ርግጽ እዩ ዓወተይ። ሃሌሉያ። ኣብ ምድረ በዳ ነብሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነብሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይሰኩዕ እዩ። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ይዘርእ እዩ። ኣብ ምድረ በዳ ነብሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነብሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይዘርእ እዩ። ተለኻ ምሳይ ኩሉ ደሓን እዩ፣ ዝሞተ ሰይ ኣብ ምድረ በዳ ነብሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነብሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ፣ ዝሞተ ነገር ትንፋስ ይሰኩዕ እዩ። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ይዘርእ እዩ። በረኸተዩ ዝብሎ፣ ነባሪኸ እንዴ ዝብሎ፣ ኣንጀርቢቡኒ ዝብሎ፣ መሊኡለዩ ዝብሎ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ። ኣይሂ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ስኢነዮ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ስኢነዮ። ማንም ተዘየለ ምህላው ናትካ፣ ማንም ተዘየለ ምህላው ናትካ፣ ማንም ተዘየለ ምህላው ናትካ፣ ማንም ተዘየለ ምህላው ናትካ። ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ፣ ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ። ምሳይ ተለኻ ኩሉ ጽቡቕ እዩ፣ ኣይፍለጠንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወትሩ ዝደልየካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወትሩ ዝደልየካ። ምሳይ ተለኻ ኩሉ ጽቡቕ እዩ፣ ኣይፍለጠንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወትሩ ዝደልየካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ። ሰይ። ምሳይ ተለኻ። ኩሉ ጽቡቕ እዩ፣ ኣይፍለጥንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወትሩ ዝደልየካ። ትርኢት ናይ ገጽካ እንድዩ ነፍሰይ ጽጋባ፣ ስለዚ እንድዩ ልበይ ወትሩ ዝደልየካ። ከባድ የሚባል ነገር አታውቅም፣ ነገር አታውቅም፣ አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ከባድ የሚባል ነገር አታውቅም፣ ትልቅ የሚባል ነገር አታውቅም፣ አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ከባድ የሚባል ትልቅ የሚባል አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ። ከባድ የሚባል ትልቅ የሚባል አስፈሪ የሚባል ነገር አታውቅም፣ አልሆንም የሚል ቃልን አታውቅም። ከባድ የሚባል ትልቅ የሚባል አስፈሪ የሚባል ቃልን አታውቅም፣ አልችልም የሚል ቃልን አታውቅም። ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ አመልክሃለሁ፣ አመልክሃለሁ፣ አመልክሃለሁ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበይ ኣሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ። ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትዱንጊ። ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣነ። ምምጻእ ናትካ እንድዩ። ምምጻእ ናትካ እንድዩ ንሕቶይ ዝምልሶ፣ እቲ ለይቲ ዘድከመኒ ኣበይ ኣሎ ስኢነዮ። ማንም ተዘየለ ምህላው ናትካ፣ ማንም ተዘየለ ምህላው ናትካ። ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ። ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ፣ ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ምምጻናትካ እንድዩ ትርበይ ትለይቲ ዘክር ትርኢት ናይ ገጽካ እንድዩ ነብሰይ ጽጋባ፣ ስለዚ ንልበይ ዝደለካ ከባድ የሚባል ትልቅ የሚባል አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ከባድ የሚባል ነገር አታውቅም፣ ትልቅ የሚባል ነገር አታውቅም፣ አስፈሪ የሚባል ነገር አታውቅም፣ አልችልም የሚል ቃልን። ስለዚህ ዝም ብዬ፣ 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 ስለዚህ ዝም ብዬ አመልክሃለሁ፣ አመልክሃለሁ፣ አመልክሃለሁ። ከባድ የሚባል ትልቅ የሚባል አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ አመልክሃለሁ፣ አመልክሃለሁ፣ አከብርሃለሁ፣ አከብርሃለሁ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምጻናትካ እንድዩ መርበበይ ዝመልኡ ለይቲ፣ ሃሌሉያ። ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ ሰናይ፣ ሰናይ፣ ሰናይ። ከባድ የሚባል ኢየሱስ፣ ትልቅ የሚባል አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ። ሃሌሉያ፣ ሃሌሉያ። ኢየሱስ ተመስገን፣ ተመስገን። ኢየሱስ ተመለኽ። ምምጻእ ናትካ እዩ እግዚኣብሔር ነገራትና ዝፈትሖ። ሃሌሉያ እግዚኣብሔር፣ ሃሌሉያ። ንሕቶታትና ዝምልስ፣ ሃሌሉያ። ቁጻርና ዝፈትሕ ጎይታ፣ ሃሌሉያ። ናትካ ምብጻሕ ኢየሱስ፣ ሃሌሉያ። ምንጭና ንስኻ ኢኻ እግዚኣብሔር፣ ሃሌሉያ። መንፈስ ቅዱስ ንስኻ ምንጪ ናይ ኩላትና ኢኻ ጎይታ ንብለካ ኣለና፣ ሃሌሉያ። እግዚኣብሔር ምብጻሕካ ንጽበ፣ ሃሌሉያ። ረድኤትካ ንጽበ መንፈስ ቅዱስ፣ ሃሌሉያ። ምንጭና ትፍውስ፣ ሕቶታትና ትምልስ፣ ሕንቅሊታትና ትፈትሕ የሱስ ወዲ ኣምላኽ፣ ሃሌሉያ። ንባርኸካ ኣለና። ምንጭና ትባርኽ የሱስ። ምሳና ተለኻ ኩሉ ደሓን እዩ ንብል ኣለና። ሃሌሉያ። ምሳና ከለኻ ኩሉ ሰላም እዩ ንብል ኣለና። ሃሌሉያ። የሱስ ካለ ኩሉ ሰላም ነው ንብል ኣለና። ሃሌሉያ። ንስኻ ክሳዕ ዘለኻ ኩሉ ደሓን እዩ፣ ኩሉ ሰላም እዩ። ሃሌሉያ። ጎይታ እግዚኣብሔር፣ ሃሌሉያ። ናትካ ቀቅድሜና ምሕላፍ ንደሊ ኣለና ጎይታ። ሃሌሉያ። ቀቅድሜና ውፃእ እግዚኣብሔር። ሃሌሉያ። ኣቦ፣ ካብ ካልእ ኣህዛብ ዘፍለየና እኮ መንፈስካ ምሳና ምህላው እዩ። ህላውነትካ ምሳና ምህላው እኮ እግዚኣብሔር። ሃሌሉያ። ደልየካ ኣለኹ በሎ ህዝቢ ኣምላኽ። ሃሌሉያ። ሎማዓንቲ ቀቅድመይ ውፃእ በሎ። በቃ እዘን ተሪፈናኒ ዘለዋ ዘመን ቀቅድመይ ሕለፈን በለ። ሃሌሉያ። ሕለፈን። ንስኻ ተሓሊፍካዮ፣ ንስኻ ተለኻ ኩሉ ሰላም እዩ፣ ኩሉ ደሓን እዩ። ኣሜን። ኢየሱስ ጎይታ እዩ። ሃሌሉያ። ጻድቕ ከም ሽደን ኣንበሳ ይተብዕ ተጻሒፉ። ሃሌሉያ። ኣጆኹም ህዝቢ ኣምላኽ። ሃሌሉያ። ንሱ ካለ ኩሉ ሰላም ነው። ኣሜን። የሱስ ካለ ኩሉ ሰላም ነው። ሃሌሉያ። ኣሜን እንዶ። ሃሌሉያ። ኣሜን እስከ ንበል። ሃሌሉያ። ኢየሱስ ጎይታ እዩ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ምሳይ ተለኻ ኩሉ ደሓን እዩ፣ ኣይፍለጠንን እዩ መሊኡ ጎዲሉ። ትርኢት ናይ ገጽካ እንድዩ ነብሰይ ጽጋባ፣ ስለዚ እንጂ ልበይ ወትሩ ዝደለካ። ትርኢት ናይ ገጽካ እንድዩ ነብሰይ ጽጋባ፣ ስለዚ እንጂ ልበይ ወትሩ ዝደለካ። ትርኢት ናይ ገጽካ እንድዩ ነብሰይ ጽጋባ፣ ስለዚ እንጂ ልበይ ወትሩ ዝደለካ። ሙሴ ብዘይ እግዚኣብሔር ኣይኮነሉን እዩ ነይሩ ኣሕዋተይ። ሃሌሉያ። ብናይ እግዚኣብሔር መሪሕነት ክወፅእ ዘይክእል ሰብ ነይሩ። ሃሌሉያ። ምሳይ ዘይትኸይድ ተኾይንካስ ኣይተደይበ ነዚ ህዝቢ ኢልዎ። ሃሌሉያ። ጎይታ ከመይ ገይረ ክወፅእ በሎ። ሃሌሉያ። ምሳይ ዘይትኸይድ ተኾይንካ፣ ሃሌሉያ፣ ነዚ ቅድመይ ዘሎ መዓልታት እግዚኣብሔር ኣይክኽእሎን እየ በሎ። ሃሌሉያ። ፈዋስየይ፣ ሃሌሉያ። ሕንቅል ሕንቅሊተይ ትፈትሖ፣ ቁስለይ ትፍውስ። ሃሌሉያ። ምንጨይ ትፍውስ ኢየሱስ ወዲ ኣምላኽ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ሲኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ሲኢነዮ። ማንም ተዘየለ ምህላው ናትካ፣ ማንም ተዘየለ ምህላው ናትካ። ኣቦ ኢየሱስ፣ እንዳዘርካ ጽቡቕ ዝገበርካ ኢየሱስ ወዲ ኣምላኽ፣ እንዳዘርካ ሰናይ ትገብር ኢየሱስ ወዲ ኣምላኽ። ሃሌሉያ። ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ፣ ነቶም ዝደልዩኻ፣ ንዝጽበዩኻ፣ ንዝውከሉኻ፣ ንዝእመኑኻ። ሃሌሉያ ኢየሱስ ጎይታ፣ ሃሌሉያ። ዝደረቐ ዓጻጽምቲ ህያው ትገብር። ሃሌሉያ። ጽዋዕካ፣ ሃሌሉያ ጎይታ። ዝደረቐ ዓጻጽምቲ እግዚኣብሔር፣ ሃሌሉያ። ንዘየለ ናብ ህልው ተምጽእ እግዚኣብሔር፣ ንዝሞተ ተተስእ ኢየሱስ፣ ሎማዓንቲ ብህይወትና ክትሓልፍ ግዲ ይኹንካ። ሃሌሉያ። ሎማዓንቲ ብነፍሲ ወከፍና ክትሓልፍ ግዲ ይኹንካ ንብለካ። ሃሌሉያ። ብኣባይቲ ነፍሲ ወከፍና ሕለፍ እግዚኣብሔር፣ ብጥዕናና ሕለፍ እግዚኣብሔር፣ ብሕቶታትና ሕለፍ እግዚኣብሔር። ሃሌሉያ። እዚ እውን ኣብ ቅድሚ እግዚኣብሔር ቀሊል እዩ። ጎዳጉዲ ልዕሊ ጎዳጉዲ ኳዓት ኢሎም። ሃሌሉያ። ራፖሽ ኤሌቤጋንታ ላቦጎንቶ። ኣብ ህልም ዝበለ ምድረ በዳ፣ ሃሌሉያ፣ እግዚኣብሔር ንስኻ ዘሎ ትገብር፣ ሃሌሉያ፣ ህያው ትገብር እግዚኣብሔር። ንባርኸካ ኣለና ኢየሱስ። ከባድ የሚባል ትልቅ የሚባል አስፈሪ የሚባል ነገር አታውቅም፣ አልችልም የሚል ቃል። ስለዚህ ዝም ብዬ፣ ስለዚህ ዝም ብዬ። ስለዚህ ዝም ብዬ፣ እኔማ ዝም ብዬ፣ እኔማ ዝም ብዬ። ከባድ የሚባል ትልቅ የሚባል አስፈሪ የሚባል ነገር አታውቅም፣ አልችልም የሚል ቃልን አታውቅም። ስለዚህ ዝም ብዬ፣ ስለዚህ ዝም ብዬ፣ እኔማ ዝም ብዬ፣ እኔማ ዝም ብዬ። ሃሌሉያ ኢየሱስ። እዚ እውን ኣብ ቅድሜኻ ቀሊል እዩ በሎ። ሃሌሉያ። ዘሸገረካ ሎማዓንቲ፣ ከመይ ክኸውን ዝበልካዮ ሎማዓንቲ፣ በቃ ኣምላኸይ ዓብዪ በሎ እስከ። ሃሌሉያ። ሎሚ እውን ህያው እዩ ኣምላኸይ። ኣሜን። ህያው ኣምላኽ ኢና ነምልኽ ህዝቢ ኣምላኽ። ሃሌሉያ። እዚ እውን ኣብ ቅድሚ እግዚኣብሔር ቀሊል እዩ። ሃሌሉያ። ንዝኣምን ኩሉ ይከኣሎ ኣሕዋተይ። ሃሌሉያ። መኻን ዘውልድ፣ ሃሌሉያ። ጓል 90 ዓመት ዘውልድ እዩ ኣምላኽና። ኣሜን። ሃሌሉያ። ኢየሱስ ተባረኽ። ክብሪ ንዓኻ ጎይታ። ንባረኸካ ኣለና። ራቦሽ ኤሌቤጋንታ ላቦሽ ኤሌቤጋንቶ ሎቦሽ ኤሌቤጋንታ ላቦሽ ኤሌቤጋንታ ላሞንዶ ሎቦሽ ኤሌባጋንታ ላቦጎንቶ። ንባረኸካ እግዚኣብሔር። ሃሌሉያ። ከማኻ ዝበለ ኣምላኽ ስለ ዘየለ ጎይታ ነድንቐካ ኣለና እግዚኣብሔር። መመሊስና ንሕጎስ ጎይታ። ሃሌሉያ። ናትካ ብምዃንና ባህ ይብለና ኣሎ። ኣብ ቤትካ ብምህላውና ንሕጎስ ኣለና ጎይታ። ሃሌሉያ እግዚኣብሔር። ላቦስ ኤሌቦ ጎንቶ ሎባሽ ኤሌቤ ጋንታ ላማሳ። ክብሪ ንዓኻ ንብለካ ኣለና እግዚኣብሔር ኣቦ። ሃሌሉያ። ላቦሽ ኤሌቤ ጋንታ ላማንቲያ ላቦሳ። ንባርኸካ ኣለና እግዚኣብሔር። ራቦሽ ኤሌቤ ጋንታ ዓቢ ኣምላኽ። ኣሜን። We have a big God. ሃሌሉያ። ካብ ኩነታትና ዝዓቢ ኣምላኽ። ሃሌሉያ። ካብቲ ንሓልፎ ዘለና ኩነታት ዝዓቢ ኣምላኽ ኢና ነምልኽ። ሃሌሉያ። ብድላይካ ሕለፍ። ሃሌሉያ። እቲ ምሳኻ ዘሎ ካብ ልዕሊ ኩሉ ኣሕዋተይ። ሃሌሉያ። ኣሜን። ልብኹም ባህ ይበሎ በዚ ኣምላኽ እዚ። ባህ ይበልኩም በዚ ኣምላኽ እዚ ኣሕዋተይ። ሃሌሉያ። ብእግዚኣብሔር ተሓጎስ፣ ንሱ ድማ ልብኻ ዝደለዮ ክህበካ እዩ ተጻሒፉ። ሃሌሉያ። ሎማዓንቲ የዕብየካ ኣለኹ እስከ ንበሎ። ካብ ኩነታተይ ትዓቢ ኢኻ፣ ካብቲ ዝሓልፎ ዘለኹ ንስኻ ትዓቢ። ሃሌሉያ። ሃሌሉያ። ኢየሱስ፣ ሃሌሉያ። ተባረኽ ጎይታ። ንባርኸካ ኣለና። እንኳዕ ናትካ ኾና ጎይታ። ሃሌሉያ። ራቦሽ ኤሌቤጋንታ ሬቤጋንታ። ሃሌሉያ። ክነዕብየካ ኢና እግዚኣብሔር። ንዓኻ ምስ ንዕቢ ሓይልና ይሕደስ። ሃሌሉያ። ራቦሽ ኤሌቤጋንታ ላቦሽ ኤሌቤጋንታ ላቦስ ኤሌቤጋንታ ላሞሽ ኤሌቤጋንታ ላሞስ ኤሌቤጋንታ። ሃሌሉያ፣ እግዚኣብሔር ተመስገን በሉ ኣሕዋተይ። ሃሌሉያ። ራቦሽ ኤሌቤጋንታ ላቦሽ ኤሌቤጋንታ። ንባርኸካ ኣለና እግዚኣብሔር። ሃሌሉያ። ልዕሊ ኩነታትና ኢኻ ጎይታ። ሃሌሉያ። ንዕብየካ ኣለና። ሃሌሉያ። ራቦሽ ኤሌቤጋንታ ላቦሴ ፖዶዲያና ናማሳ። ዎ ይሽሩን፣ እቲ ንረድኤትካ ብልዕሊ እንኡ ኣብ ደበናታትን ኣብ ሰማያትን እተወጥሐ ኣምላኽ፣ ዝመስሎ የለን፣ ዝመስሎ የለን። ዎ ይሽሩን፣ ነቲ ንረድኤትካ ብልዕሊ እንኡ ኣብ ደበናታትን ኣብ ሰማያትን እተወጥሐ። ኣምላኽ ዝመስሎ የለን። ኣሜን። ሃሌሉያ። እቲ ኣምላኽ ጥንቲ ንሱ መንበሪኻ እዩ። ሃሌሉያ። ራቦሽ ኤሌቤ ጋንታ ጎይታ። ላቦሽ ኤሌቤ ጋንታ። ኢየሱስ። ሃሌሉያ። ራባሽ ኣላብ ነድንቐካ ኣለና እግዚኣብሔር። ነድንቐካ ኣለና እግዚኣብሔር። ዓቢ ኣምላኽ ነድንቐካ ኣለኹ እስከ ንበል ኣሕዋተይ። ሃሌሉያ። ዓቢ ኣምላኽ ኣብ ዘይቅረብ ብርሃን ዝነብር። ሃሌሉያ። ላቦ ሸለቤ ጋንታ። እድንቐካ ኣለኹ ኣምላኸ፣ እድንቐካ ኣለኹ፣ እድንቐካ ኣለኹ ኣምላኸ፣ እድንቐካ ኣለኹ፣ እኽብረካ ኣለኹ ኣምላኸ፣ እኽብረካ ኣለኹ፣ እኽብረካ ኣለኹ ኣምላኸ፣ እኽብረካ ኣለኹ፣ ባርኸካ ኣለኹ ኣምላኸ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸ፣ ባርኸካ ኣለኹ፣ እምልኸካ ኣለኹ ኣምላኸ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸ፣ እምልኸካ ኣለኹ። ኣየ ክንደይ ተደንቕ ኣምላኽ ኢኻ። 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 ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣየ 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 ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ኣየ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። እድንቐካ ኣለኹ ኣምላኽ፣ እድንቐካ ኣለኹ፣ እድንቐካ ኣለኹ ኣምላኸ። ተደነቑ በዚ ኣምላኽ ኣሕዋተይ። ተደነቑ እስከ ሃሌሉያ። ተገረሙ ህዝቢ ኣምላኽ ሃሌሉያ። ስለ ምሕረቱ ተደነቑ ህዝቢ ኣምላኽ። ሃሌሉያ። በዚ ኣምላኽ የተደነቕና ብመን ምኹን ድነቕ? ተደነቕ ህዝቢ ኣምላኽ። ሃሌሉያ። በቲ ሳህሉ፣ በቲ ምሕረቱ፣ በቲ ጉስነቱ ተደነቕ። ሃሌሉያ። እኽብረካ ኣለኹ ኣምላኼ፣ እኽብረካ ኣለኹ፣ እኽብረካ ኣለኹ ኣምላኼ፣ እኽብረካ ኣለኹ፣ ባርኸካ። ባርኸካ ኣለኹ፣ ባርኸካ ኣለኹ ኣምላኽ፣ ባርኸካ ኣለኹ፣ እምልኸካ፣ እምልኸካ ኣለኹ ኣምላኽ፣ እምልኸካ ኣለኹ፣ እምልኸካ ኣለኹ ኣምላኺ፣ እምልኸካ ኣለኹ፣ እፈትወካ ኣለኹ ኣምላኸይ ኢየሱስ፣ እፈትወካ ኣለኹ፣ እፈትወካ ኣለኹ ኣምላኺ፣ እፈትወካ ኣለኹ፣ የዕብየካ ኣለኹ ኣምላኺ፣ የዕብየካ። ኣእዳውኩም ንላዕሊ ሓፍ ኣቢልኩም ህዝቢ ኣምላኽ፣ ሃሌሉያ። ኣእዳውኩም ስናይ ልብኹም፣ ሃሌሉያ። ኣዶር ግበሩ ነዚ ዓቢ ኣምላኽ፣ ሃሌሉያ። ሳላ ምሕረቱ፣ ሃሌሉያ። ስለቲ ሳህሉ፣ ሃሌሉያ። ኣቦ ብምዃኑ፣ ሃሌሉያ። ኣለኹ ኣምላኺ፣ የዕብየካ ኣለኹ፣ የዕብየካ ኣለኹ ኣምላኺ፣ የዕብየካ ኣለኹ። ጎይታ፣ ሃሌሉያ፣ ሃሌሉያ። ካብ ዘለዓለም ንዘለዓለም ዝነብር ምሕረቱ ኣየገርምን? ኣየደንቕን? ህዝቢ ኣምላኽ፣ ሃሌሉያ። ከም ሰብ ዘይኮነ ኣምላኽና። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘለዓለም ንዘለዓለም ከቢርካ፣ ካብ ዘለዓለም ንዘለዓለም ከቢርካ፣ ካብ ዘለዓለም ንዘለዓለም ነጊስካ፣ ካብ ዘለዓለም ንዘለዓለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘለዓለም ንዘለዓለም ነጊስካ፣ ካብ ዘለዓለም ንዘለዓለም ነጊስካ፣ ካብ ዘለዓለም ንዘለዓለም ነጊስካ፣ ካብ ዘለዓለም ንዘለዓለም ነጊስካ። ኣየ ክንደይ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። እድንቐካ ኣለኹ ኣምላኺ፣ እድንቐካ ኣለኹ፣ እድንቐካ ኣለኹ ኣምላኺ፣ እድንቐካ ኣለኹ፣ እኽብረካ ኣምላኸይ፣ እኽብረካ ኣለኹ፣ እኽብረካ ኣለኹ ኣምላኸይ፣ እኽብረካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ፣ ባርኸካ ኣለኹ ኣምላኸይ፣ ባርኸካ ኣለኹ። ሃሌሉያ። እምልኸካ ኣለኹ ኣምላኸይ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸይ፣ እምልኸካ ኣለኹ። ሃሌሉያ። ጎይታ ተመላኽ፣ በይንኻ እግዚኣብሔር፣ ኣብ ህይወትና እግዚኣብሔር፣ ኣብ መነባብሮና እግዚኣብሔር፣ ኣብ ንገብሮ ኣብ ኣገልግሎትና እግዚኣብሔር፣ ሽምካ ክብ ይበል እግዚኣብሔር። ሃሌሉያ። ንስኻ እምበር ንሕና ኣይንረአ እግዚኣብሔር፣ ንስኻ ክብሪ ውሰድ እታ ጎይታ። ሃሌሉያ። ኣምላኽ ምሳና ከም ዘለኻ ሰባት ይፍለጡኻ፣ ሰባት ኣህዛብ ይፍለጡ እግዚኣብሔር፣ ምሳና ከም ዘለኻ የሱስ ወዲ ኣምላኽ ኣባና ይርኣዩኻ ብምልኣት እግዚኣብሔር፣ ብንዛረቦ ብነብሮ ብነገልግሎ ጎይታ። ሃሌሉያ። ክብርኻ እምበር ክብሪ ርእስና ኣይንደልን ጎይታ። ሃሌሉያ። ሽምካ እምበር ሽምና ኣይንደልን እግዚኣብሔር። ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። የሱስ፣ እሰግደልካ ብፍታወይ እግዝኣካ። ወዳጄ፣ ወዳጄ፣ ምዓሙ ኣምላኽ፣ ክንደይ ዘይምርመር ፍቕርኻ፣ ብምሕረት ብሳህሊ ምሉእ ኢኻ ጎይታ፣ ይግብኣካ እልልታ። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ። ብፍታወይ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኢየሱስ። ጎይታ ንባርኸካ። ሃሌሉያ። ኣቦ ተመስገን። ሃሌሉያ። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ጓለየ። ከመይ ኢሉ ኾነለይ ብኣምላኽ ክናገፍ፣ ብስጋን ብነፍስን ኩሉ እውን ክሓብር፣ ካብ ጸላኢ ነፍሰይ ዓወተይ ዘይፈቱ፣ ህይወት እናሃበ ናብ ሰማይ ዘእቱ። ተሓጒሰ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን የሱሰይ። ተዓዊተ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን የሱሰይ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እንታይ እሞ ክብል፣ እንታይ ኢኸ ዘቕርቦ? ፍሕረትካ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል፣ እንታይ ኢኸ ዘቕርቦ? ምሕረትካ ካብ ዓቕመይ ንላዕሊ ኮይኑ። ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ሃሌሉያ። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ይኽበር እግዚኣብሔር፣ ስምካ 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 ይኽበር እግዚኣብሔር። ኣኽብርዎ ሓንሳብ ሕጂ እውን። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር ንዘላለም፣ ስምካ ይኽበር። ኢሉማ ስም መስዋዕተይ እንካ ተቐበል። እንታይ ዓይነት መስዋዕቲ ኢና ሒዝናሉ መጺና ዘለና? እንታይ ዓይነት መስዋዕቲ ኢና ሒዝናሉ መጺና ንኣምላኽ? ኩሉ ካብኡ እዩ ኮይንልና፣ ኩሉ ብኡ ኮይንልና፣ ኩሉ ድማ ንዕኡ ክኸውን ክንእመኖ፣ ከነኽብሮ፣ ባህ ኢልና መስዋዕቲ ክንስውኣሉ፣ ክንሰግደሉ፣ ክንእዘዞ፣ እግዚኣብሔር ኣምላኽ ዝግብኦ ስለ ዝኾነ። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። እስከ ማለትና ኮይኑ፣ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ደጊምና ክነኽብሮ ኢና። ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስቕ ኢልና ክነኽብሮ፣ ስቕ ኢልና ክነምልኾ፣ ስቕ ኢልና ክንውድሶ እዩ ፈጢረና። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣንጊህና ኸነምልኾ፣ ገለ መለ ኸይጸብጸብና ስቕ ኢልና ከነምልኾ፣ ከምቲ ክንዝምሮ ዝጸናሕና። እንዲሁ ዝም ብዬ አመልክሃለሁ። አመልክሃለሁ፣ እንዲሁ ዝም ብዬ አመልክሃለሁ፣ ዝም ብዬ አመልክሃለሁ፣ ስለዚህ ዝም ብዬ አመልክሃለሁ፣ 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 ኧረ ዝም ብዬ አመልክሃለሁ፣ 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 አመልክሃለሁ። ሃሌሉያ፣ ሃሌሉያ። ጣቕዒት፣ እልልታ ነዚ ክቡር ዝኾነ እግዚኣብሔር ኣምላኽ፣ ልዑል ዝኾነ እግዚኣብሔር ኣምላኽ፣ ካብ ፍቕሩ ዝተላዕለ ብወዱ ብኢየሱስ ክርስቶስ ተበጅዩና ውሉዱ ክንከውን ዝሓረየና እግዚኣብሔር ኣምላኽ፣ ካብዚ ንላዕሊ ኸነኽብሮ፣ ካብዚ ንላዕሊ ኸነመስግኖ፣ ነዚ እዩ ደኲንና፣ ነዚ እዩ ጸዊዕና፣ ስቕ ኢልና ኸነምልኾ፣ ስቕ ኢልና ክንስዕቦ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ናብ ቤት ኣምላኽ ብሰላም መጻእኩም። እንኳዕ ናብ ቤት ኣምላኽ ብደሓን መጻእኩም። ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ ይብል ቃል ኣምላኽ። ምንጪ ሓጎስና እግዚኣብሔር ስለ ዝኾነ፣ ምንጪ ሓጎስና እግዚኣብሔር ባዕሉ ስለ ዝኾነ፣ ጎይታ ስለ ዝኾነ፣ ምንጪ ሰላምና እሱ እዩ። የሱስ፣ የሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ማሳንታራ ላላባንዳ። ናይ እግዚኣብሔር መንፈስ ኣብ ማእከልና ኣሎ። ናይ እግዚኣብሔር መንፈስ ኣብ ማእከልና ኣሎ። ንሰባት ደይሓሪ፣ ንሰባት ደይጎልል፣ ደይጎሲ፣ ኣብ ቤቱ ግን ንኹሉ ዝጸውዐ፣ ብደሙ ብኢየሱስ ክርስቶስ ክንድሕን ኣፍ ደገ ዝኾነና ኢየሱስ ክርስቶስ ሕጂ እውን ጎይታ እዩ። ህይወት ዝሃበና እሱ እዩ። ምድሓን ዝኾነና እሱ እዩ። ሰላም ዝሃበና እሱ እዩ። ዘይውሰድ ሰላም፣ ዘይውሰድ ሰላም። ዕጋበትና ኢየሱስ ጥራሕ እዩ። ክብሪ ንኣምላኽ ይኹን፣ ክብሪ ንኣምላኽ ይኹን። ስቕ ኢልና ከነመስግኖ፣ ክንሰግደሉ፣ ከነኽብሮ ይጸውዕና። ካብ ማእሰርቲ ፈርዖን ንሙሴ ልኢኹ ንእስራኤላውያን ከውፅእ ከሎስ፣ "ንህዝበይ ልቐቆም፣ ከምልኹኒ ልቐቆም" ኢሉ። ንኻልእ ነገር ኣይኮነን። ኣምላኽና እግዚኣብሔር ጥራሕ ምዃኑ ክንእመኖ፣ ስቕ ኢልና ክንምልኾ፣ ስቕ ኢልና ክንግዝኦ። ክብሪ ንኣምላኽ ይኹን። እዚ ምርዳእ እዚ ኣባይ ስለ ደሎ፣ እዚ ምርዳእ እዚ ኣባኹም ስለ ደሎ፣ ብጌታ ብኢየሱስ ክርስቶስ ብመንፈሱ ኣብ ውሽጥና ኮይኑ ደዘክረና መንፈስ ቅዱስ ምሳና ስለ ዘሎ፣ ክብርን ምስጋናን ንዑ ይኹን። እግዚኣብሔር ኣምላኽ ይባርኽኩም። ኮፍ ክንብል ኢና። እግዚኣብሔር ኣምላኽ ይባርኽኩም። ሰናይ ዝኾነ ኣምላኽ እዩ። ሰናይ ዝኾነ ኣምላኽ እዩ። ፍቕሩ እዩ በዚሕልና ኣብዚ ድመጻና። ብሓይልናን ብክእለትናን ኣይኮነን። ዳዊት እኳ እዚ ኩሉ ዘመኑ ንእግዚኣብሔር እንዳምለኸ እንዳኸበረ፣ ንርእሱ ግን ከም ሓደ ሓሰኻ እዩ ድቆጽራ። ነቲ ንህዝቢ እስራኤል ደባጮ ጎልያድ እኳ ብሓንቲ እምኒ ዝደርበየት፣ ንርእሱ ግን ከም ጅግና ኣይቆጸራን። እግዚኣብሔር ምስኡ ስለ ዘሎ፣ እግዚኣብሔር ምስኡ ስለ ዘሎ፣ ክብሪ ንእግዚኣብሔር ይሂቡ። እግዚኣብሔር ኣምላኽ ዝተባረኸ ይኹን። መዘምራን፣ እግዚኣብሔር ኣምላኽ ብርኽ የብልክን፣ ጸጋ የብዝሓልክን። ኩሉ ካብኡ ይኾይነልክን እሞ፣ ካብዚ ንላዕሊ ድማ ንቤቱ ነቒሕክን ከተገልግላ፣ ኣብ መዓልቲ መዓልቲ ጸጋ ኣብ ልዕሊ ጸጋ ይወስኸልክን። እግዚኣብሔር ኣምላኽ ይባርኽኩም ቅዱሳን። እሙናት ክንከውን እዩ ጎይታ ዝደልየና። ፈቲና፣ ኣገዲዱ ከይኮነስ ፈቲና። እወ ዶ? ብፍታው ልበይ። እዚ ቃል እዚ ክንእመኖ እዩ ዝደሊ ጎይታ። ብፍታው ልበይ። እምበር ከገድድ ዝኽእል ኣምላኽ ኣይኮነን። ስእነት ዘይብሉ ኮይኑ ኣይኮነን፣ ግን ብፍታው ልብና ንኣምላኽ ክነምልኾ፣ ንኣምላኽ ክንሰግደሉ፣ ክንግዝኦ ስለ ዝደሊ እዩ። ጎይትነቱ ኣብ መስቀል ኣርእየና ኢየሱስ ክርስቶስ። ሓጢኣትና ኩሉ ጸይሩ፣ ደሙ ኣፍሲሱ። እዛ ቅንያት እዚኣ ጎይታ ዝተወለደላ መዓልቲ ኢልና ዝሰራዕናላ መዓልቲ፣ ነታ መዓልቲ ከይኮንናስ ነብዕላ፣ ኢየሱስ ክርስቶስ ኩሉ ሰዓብ ኣብ ህይወትና ጎይታ ክኸውን፣ ጎይታ ክኸውን። እታ መዓልቲ እዚኣ ሓጻር እያ፣ ጎይታ ተመሊሱ ክመጽእ እዩ። እዛ ተስፋ እዚኣ ደው ተብለና ዘላ። ተስፋ ዘይብሉ ሰብ ምስኪን እዩ። ኣነ ንስኻትኩምን ግን ካብ ጎይታ ኮይኑልና እዚ ተስፋ እዚ ኣብ መዓልቲ መዓልቲ ኣብ ውሽጥና ኮይኑ እንዳዘከረ ዘበርትዓና፣ ዘሐይለና፣ ኣብ ቤቱ ድማ ደው ክንብል ዝድግፈና ኢየሱስ ክርስቶስ ብመንፈሱ ኣብ ውሽጥና ኣሎ። ክንእመኖ ደሊ ወዶ ክንእመኖ ደሊ። ክብሪ ንኣምላኽ ይኹን። ጸላኢ ድማ እታ ዘመን ኣይተወደአትን። ነዛ ዓለም እዚኣ ስቲል ስልጣን ኣለዎ። መዐንቀፊ ከዳሉ፣ ኣብ ፈተና ከእትወና፣ መጻወዲ ኣብ ቅድሜና ክገብር። እቲ ሓያል ግን ምሳና ኣሎ ኢልናስ ክንእመን ደሊ ድማ እግዚኣብሔር ኣምላኽ። ብፍላይ እዘን ኣብ ረቡዕ ረቡዕ ንገብራ ጸሎት ኣብ ልበይ ክልተ ነገር እዩ ዘቐምጥ ደሎ። እቲ ግዜ ክፉእ እሞ ንቕሑ እዩ ዝብል እግዚኣብሔር ኣምላኽ። ንምንቃሕ ውሉድ ኣምላኽ ዝኾንና ክልተ ነገር ካባና ጽበይ። ኣብ ጌታ ክንጉዝጎዝ፣ ኣብኡ ክንጉዝጎዝ፣ ኣብኡ ክንጽጋዕ፣ ኣብኡ ክንጽጋዕ። ንኣምላኽ ክንእመኖ ደሊ ክንጽጋዕ ንኽእለሉ ድማ ክልተ ነገር ኣብ ቅድሜና ኣቐሚጥልና። ከይባተኽኩም ጸልዩ ይብለና። ከይባተኽኩም ማለት እቲ ቃል እንድሕር ተርጉምኩሞ፣ ከይባተኽኩም ማለት ብደይ ገለመለ ከይተቋረጹ፣ እቲ መንፈሲ ከይቋረጽ ደሊ፣ እቲ ሪሌሽንሽፕ ምሳይን ምሳኹምን ዘሎ እዩ ዝብለና ደሎ። እቲ ናይ እግዚኣብሔር መንፈስ ምሳና ከም ዘሎ ንእመን እንድሕር ኮይና፣ ይህን ምሂን ክንብል ደሊ፣ ክንዛረቦ ምስኡ፣ ክንሰምዖ፣ ጽን ክንብሎ፣ ክንብርትዕ ዘኽእለና መንፈስ ብሓይልና ከይኮነስ ብሓይሊ ኣምላኽ ከም ዝኾነ ክንእመኖ ደሊ። ስለዚ ጸሎት ኣገዳሲ ምዃኑ እዩ ዝነግረኒ ዘሎ። ብጸሎት ክንብርትዕ። እቲ ዝበርትዐ ድማ ንሓዉ ከበርትዕ። ስለዚ ብውልቅና ኣይኮናን ኣብኡ ጸሎት ገርና ቃል ኣምላኽ ኣንቢብና ደው ክንብል፣ ግን ነንሕድሕድና ድማ ክንደጋገፍ ደሊ። ንሓድሕድኩም ተጸላለዩ። ቃል ኣምላኽ እዩ፣ ካባይ ኣይኮንኩን ዝዛረብ ዘለኹ። ንሓድሕድኩም ተጸላለዩ ክብል ከሎ ኣብቲ ናይ ሕብረት ጸሎት ክንሓብር ስለ ዝደልየና እዩ። ኣብ ውሽጥና ከም ዘለና መንፈስ ገርና ንሓውና ከነበርትዕ፣ በርቲዕና ተኮይንና ክነበርትዕ፣ ደኺምና እንድሕር ኮይንና ሓውና ከበርትዓና ኣብቲ ሕብረት ክንጸንዕ ስለ ዝደሊ እዩ። እታ ካልኣይቲ ድማ እግዚኣብሔር ኩሉ ሳዕ ይዛረብ እዩ። ካብቲ ዝዛረበሉ ሓደ ነገር ቃል ኣምላኽ እዩ። ቃል ኣምላኽ ሰንበት ጥራሕ ነዛ ፍርቂ ሰዓት ትኸውን ሰሚዕና ንኸደላ ኣይኮነትን። ቃል ኣምላኽ ኩሉ ግዜ ምሳና ክኸውን እዩ ዝደሊ። ኣብ መዓልቲ መዓልቲ ኣብ ብሉይ ዝነበሩ ነቲ ናይ ሙሴ ሕጊ የንብብዎ ነሮም። እቲ ቃል ኣምላኽ የንብብዎ ነሮም። እወ ዶ? ኣብ ቤትካ እውን ንደቅኻ ንውልድካ ኣንብበሎም እዩ ዝብለና። ኣብቲ መንደቕ ኣብቲ ግድግዳ ጠቅዓዮ እዩ ዝብል። ኣነ ንስኻትኩም ድማ ኣብ ውሽጥና እዩ ተጻሒፉ ዘሎ። ኣብ ልብና ክጸሓፍ እዩ ዝደሊ። ኣብቲ ልብና ኣብቲ መንፈስ ኣምላኽ ክሓድር ፈቓደኛ ኮይኑ ኣብ ውሽጥና ዝሓደሮ። ስለዚ ቃል ኣምላኽ እግዚኣብሔር ብምንታይ ከም ዝዛረበና ንሰምዓሉ ሓደ መገዲ መጽሓፍ ቅዱስ ከነንብብ እዩ። ኣምላኽ ረዲእና በዛ ዓመት እዚኣ ተስፋ ገብር ኩላህና መጽሓፍ ቅዱስ ክንውድእ። ተደይ ወዳእና እውን ኣትሊስት ኣብ መዓልቲ መዓልቲ ሲ ምስ እግዚኣብሔር ንራኸበሉ ምስቲ ጸሎት ቃል ኣምላኽ እንዳንበብና ንርእስና ኩሉ ሳዕ ቃልና ንሕድሰሉ ፕሮሚስ ንገብረሉ ክኸውን። ስለዚ ዘን ቅንያት እዚኣተን እቲ ፈተና ሓያል ከም ዝኾነ እንዳፈለጥና ክንነቅሕ እግዚኣብሔር ይዛረበና ኣሎ። ብጸሎት ክንነቅሕ፣ ኣብ ቤትና ክንነቅሕ፣ ኣብ ማሕበር ክግበር ጸሎት ክንነቅሕ እግዚኣብሔር ይዛረበና ኣሎ። እሞ ኣጆኹም ክብለኩም እዩ ዝደሊ። ካብ ካልእ ግዜ ንላዕሊ ክንበርትዕ። ክብሪ ንኣምላኽ ይኹን። መተንባህታ ከምዚ ልሙድ ረቡዕን ሰንበትን መደብና ይቕጽል ኣሎ። በርትዑ ክብለኩም ደሊ። ረቡዕ ቁሩብ ብዝሕ ንብል ኣለና። ጎይታ ይባረኽ። እቶም ዓቕሚ ዝረኸብኩም ስራሕ ደይሓዘኩም ምኽንያትኩም እንዳበዳሃ ንድሕሪት ከየትርፈኩም ብጎይታ ክትበርትዑ ኣጆኹም ክብለኩም ደሊ። ሓንቲ ሰዓት ኢና ክንጸንሕ። ሓንቲ ሰዓት ንኣምላኽ ግዜ ክንህብ። እወ ዶ? ኣጆኹም ክብል ደሊ። ረቡዕ ሰንበት ድማ ሰዓት 10 ኢና ንጅምር። ጎይታ ቀዲመናና እንዳመጻ ግን ኩሉ መደብ እሳተን ሒዘንኦ። ግብርና ከሕፍረና እግዚኣብሔር ርኢ እዩ። እግዚኣብሔር ርኢ እዩ። ንዓተን ጥራሕ ኮይኮንና ክንመጽእ ከለናስ እግዚኣብሔር ቀዲሙ መጺኡ ብዙሕ ስፍራ እዚ ከም ዘሎ ክንኣምን ኣጆኹም ክብለኩም ደሊ። ሰንበት ሰዓት 10 መደብና ክቕጽል እዩ። መባኣን ዕሽርን። ናይ ናጹ ድያ ክትመጽእ ሕጂ? ናጹ መጽያ ክትጽልየልና እያ። ብድሕሪኡ ቃል ኣምላኽ ክህልወና እዩ። ክልተ ከይረሳዓኩ ክዛረቦ ዝደለኹ መደምባህታ፣ ምሳሕ ኣበይና ሎሚ እንዳ ሓውና ፈትዊ ናይ ሕብረት ግዜ ክህልወና እዩ። ጽቡቕ ግዜ፣ ሰናይ ግዜ ክነሕልፍ ኢና። ድሕሪ መደብ እንዳ ፈትዊ ክንከይድ ኢና። ካልእ ዌስት ኮስት ድመጽእ ዘሎ ወርሒ ፍርቂ ጃንዋሪ ማለት እዩ። ኣብዚ ንሕና ስፖንሰር ክንገብር ኢና። ሓደ ለበዋ ሓቲቶምና ኣለዉ ካብ ዌስት ኮስት። ኣብ ልብኹም ክሓድር ኣቐዲመ ክነግረኩም ደልየ። ኣብቲ ሃዋርያት ዘመን ካብ ዓዲ ዓዲ ክስደዱ ከለዉ ምእመናን ዝቕበልዎም ሰባት ነሮም። ምእመናን ይቕበልዎም ነሮም። ኣብ ቤቶም ተቐቢሎም የእንግድዎም ነሮም። ከነእንግዶም ሓደ ኣርባዕተ ዝኾኑ መናእሰይ ሓቲቶምና ኣለዉ እሞኒ ልብኹም ከም ዝፈቐደ ምናዳቶም መናእሰይ ዘለውኹም ስድራ ቤት ስፖንሰር ክትገብርዎም። እዛ ለበዋ እዚኣ መጺኣትና ኣላ እሞኒ ትኽእሉ ሰባት ንኢያብ ክትነግርዎ፣ ምስኡ ክትዛረቡ ክትላዘቡ ሓደራ ክብለኩም ደሊ። ካልእ መተንባህታ የብለይን። ናጹ መጺኣ ክትጽልየልና እያ ብዛዕባ መብኣን ዕሽርን። ብድሕሪኡ ናብ ቃል ኣምላኽ ክንከይድ ኢና። ክብሪ ንኣምላኽ ይኹን። ጎይታ ነመስግነካ ኣለና። ምሕረትካን ጸጋኻን በዚሕልና ጎይታ ናብ ቤትካ መጺና ኣለና እሞኒ ንስኻ ብኹሉ ክትረድኣና ብሽም የሱስ ክርስቶስ ስም ንጽለና። ጎይታየ ሕጂ ድማ ካብቲ ዝሃብካና ህያብ ናብ ቤትካ ሒዝና መጺና ኣለና እሞ ንስኻ ኣብዚሕካ ክትባርኾ ንጽለና። ጎይታ ከምጽኡ ዘይከኣሉ ድማ ንስኻ ብኹሉ ክትረድኦም ብሽም የሱስ ክርስቶስ ስም ሓደ ኣምላኽ ኣሜን። ክብሪ ንኣምላኽ ይኹን። ከይትወፁ፣ ከይትወፁ። ድራር ጎይታ ኣለና ሎሚ። ድራር ጎይታ ክንገብር ኢና። ቃል ኣምላኽ እውን ክንካፈል ኢና። እግዚኣብሔር ኣምላኽ በረኸቱ ኣይውዳእን እዩ። ንወዶ ወዶ ዋ ካብ በረኸት ኣምላኽ ዘይተቐበለ ሰብ ኣሎ ድዩ? ኩሉ ባሪኽና እዩ። ኩሉ እዩ ዝብለና ቃል ኣምላኽ። እቲ ኣብ ሰማያት ዝባረኸና እግዚኣብሔር ኣምላኽ ስሙ ብሩኽ ይኹን። ሎሚ ቃል ካፍለና ምስ ኮይና እውን ድራር ጎይታ ንበልዕ ምስ ሓውና ጆሲ እዩ። መንፈስ ቅዱስ ነዚ ቦታ እዚ ክቆጻጸሮ፣ ኩላህና ርእስና ድንን እንዳበልና ብጸሎት እንዳኾንና ንሓውና ሕጂ ክዕድሞ እየ። ምስኡ ኮይና ምስ መንፈስ ኣምላኽ ነዚ ሕብረት ክንሓብር ኢና። እግዚኣብሔር ኣምላኽ ዝተመስገነ ይኹን። ጆሲ ነጂ ክመጽእ እዩ። እግዚኣብሔር ይመስገን። ሃሌሉያ። እስከ ተሲእና ነዚ ብሩኽ ኣምላኽ እዚ፣ ሃሌሉያ፣ ነቲ ዝገበሮ ብወዱ እንዳመስገና ድራር ጎይታ ክንወስድና። ሃሌሉያ። እስከ ኣመስግንዎ። ሃሌሉያ። እዚ ክቡር ድኾነ፣ ሃሌሉያ፣ መልክዕናን ክብርናን ድኾነ ኢየሱስ ክርስቶስ ክብረቱ ገዲፉ ናብዚ መጺኡ ንኣና ድሞተ። እስከ ንኡ እንዳሓሰብና እግዚኣብሔር ኣብዚ መወዳእታ ዘመን ከዓ ድምለሰሉ ግዜ እስከ ነኽብሮ። ሃሌሉያ። ጎይታ ኣመስግነካ ኣለኹ። ጎይታ ባረኸካ ኣለኹ። እስኻ ክበር ጎይታ። ኣብዚ መወዳእታ ዘመን ንክብርኻ ደው ደበልካና ጎይታ። ነፍቅረካ ኢና ጎይታ። ዓው ኢልኩም እስከ ኣመስግንዎ። 1 minute። ሃሌሉያ። ጎይታ ናብ ቀራንዮ እስከ ይኸዱ። ሃሌሉያ። እስከ በሉ ኣሕዋተይ፣ ናብ ቀራንዮ ኪዱ እስከ። ንሕና ክንከፍሎ ደይ ንኽእል፣ ክንገብሮ ደይ ንኽእል። እዚ ዓቢ ኣምላኽ ንወዱ ልኢኹ፣ ንእንኮ ወዱ። ሰብ ኣብ ክንዲ ኣዕሩኽቱ ነብሱ በጃ የሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ሰብ ኣብ ክንዲ ኣዕሩኽቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ፣ ካብዚ ፍቕሪ የለን። ሰብ ኣብ ክንዲ ጸላእቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ጥዒመካ ካብ ኩሉ ትበልጽ ፍቕሪ ምዃንካ፣ ጥዒመካ ካብ ኣደ ትበልጽ ምዃንካ፣ ጥዒመካ ካብ ወርቂ ካብ ብሩር ጥዒመካ ካብ ኣቦ ካብ ኣደ ኢየሱስ ጎይታ ፍቕሪ ኢኻ፣ ኢየሱስ መምህር ፍቕሪ ኢኻ፣ ኢየሱስ ጎይታ ፍቕሪ ኢኻ፣ ኢየሱስ። እግዚኣብሔር እስከ ኣመስግንዎ፣ እስከ ኣመስግንዎ፣ እስከ እግዚኣብሔር ክቡር ኢኻ። ወድኻ ክቡር ንኣኻ ልኢኽና፣ ንኣና ንሕሱራት፣ ንኣና እንደይረብሕ ሰብ ድገበርካና። እስከ ኣመስግንዎ ኣሕዋተይ። ማና ማና ማነይ፣ ኤሎሄም ኤሎሄ ድበልካ፣ ኣቦይ ኣቦይ ንምንታይ ሓደካኒ? እግዚኣብሔር ነዞም ጥፉኣት፣ ሃሌሉያ። ነገር ያለው አደራረጎ ጌታ ተገርም ያለው፣ ተገርም ያለው፣ ኣነ ተገርም ያለው አደራረጎ የኔ ጌታ ተገርም ያለው፣ ተገርም ያለው፣ ተገርም ያለው ባደራረጎ የኔ ጌታ። ተገሪመ እየ፣ ኣነስ ተገሪመ እየ ብዝሒ ምሕረትካ። ሃሌሉያ። ስጋይ ዝበልዕ ደመውን ዝሰቲ ናይ ዘለኣለም ህይወት ኣሎ። ሃሌሉያ። ማታ ካሻ ባታ ምስቲ መንፈስ ከይድና ኣጆ። One more minute። ኣይገርምን? ንኣና ደይጠቅም ንኣሽቱ ኣብ ቁፅሪ ደይንኣቱ ሚማ ላባ ሻባታ። ህብራውያን እኮ ብኣና እኮ ብጥቓና እኮ ይሓልፉን እዮም ነይሮም። ተዃሊሎም እዮም ትኸዱ ነይሮም። ማትያ ላላባሽ። ጎይታ የሱስ ግን ሓንቲ መዓልቲ ምስ መጸት በቃ ብሰማርያ ክሕልፍ ናይ ግድን ኮኖ። ንሕና ሳምራውያን ኢና። ንሕቶም ፍንፉናት ነበርና። ደቂ ኣምላኽ ድገበረ ክርስቶስ ወዲ ኣምላኽ ይባረኽ። በኢየሱስ ስም ይባረኽ። ሃሌሉያ። ምሕረትካን ኣምላኽ እየ ተገሪመ እየ ተደኒቐ እየ ኣነ ተገሪመ እየ ብዝሒ ምሕረትካ ኣምላኽ እየ ተደኒቐ እየ ኣነ ተደኒቐ እየ ብዝሒ ምሕረትካ ኣምላኽ እየ ተገሪመ እየ ተደኒቐ እየ ኣነ ተደኒቐ እየ ብዝሒ ምሕረትካ ኣምላኽ እየ ተገሪመ እየ ተደኒቐ እየ ኣነ ተደኒቐ እየ ብዝሒ ፍቕርኻ ኣምላኽ እየ። One more time. ተገሪመ እየ ኣነ ተገሪመ እየ ብዝሒ ምሕረትካ ኣምላኽ እየ። ሃሌሉያ። እስከ ኣሕዋትና ናብዚ ሒዞሞ እንዳመፁ እስከ ጸልዩ እስከ። ስጋይ ዝበልዕ ደመዮን ዝሰቲ ናይ ዘለኣለም ህይወት ኣላቶ፣ ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመዮን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዘለኣኸኒ እሞ ኣነ ስለ ኣቦይ ብህይወት ከም ዘለኹ፣ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። ኣሜን። ተገሪመ እየ፣ ኣነ ተገሪመ እየ። ኣብ ሙሉእ ምሕረት እንመላለስ ሰባት ኢና። ሓንቲ ጽቡቕ ደይብልና፣ ጽድቅና ጽዩቕ ጨርቂ ድኾነ። ሃሌሉያ። እግዚኣብሔር ክንደይ ምሕረተኛ እዩ ኣሕዋተይ። ሓንቲ እኳ ድረኣይ ደይብልና፣ እቲ ጽቡቕ እስቲ ስይ ኢልዎ። ማሻዳባት ያላባቶ። ኣነስ ረኻ እግዚኣብሔር ተባረኽ። ወድኻ ልኢካ ስለ ድባረካና ተመስገን። ወድኻ ልኢካ ስለ ደድሓንካና ተመስገን። ወድኻ ልኢካ ስለ ደጽደቕካና ተመስገን። ወድኻ ልኢካ ዘለዓለማውያን ስለ ድገበርካና ተመስገን። ወድኻ ልኢካ ደቅኻ ስለ ድገበርካና ተመስገን። ጎይታ ሕጂ እውን ኣብ ቅድሜና ደሎ እቲ ሕብስቲ ናይ ስጋ የሱስ ኢልና እግዚኣብሔር ንቕበሎ ኣለና። እቲ ደምካ ደም የሱስ፣ ስጋኻ ብድበላዕና፣ ደምካ ብድሰተና፣ ንስኻ ኣባና፣ ንሕና ካባኻ ስለ ነብር ተመስገን። ጎይታ የሱስ ይባረኽ። ክነዝሮ እየ ሓፍተይ፣ ክንወስድ ኢና ብሓንሳብ። ምሕረቱ እስከ እንዳስተባርኩም ኣሕዋተይ። ኣነ የስተብህሎ ነይረስ ሓንቲ እኮ ጽቡቕ ኣይብልናን እኮ። ጽድቅናስ ጽዩቕ ጭርቂ ሓንቲ እኮ ኣሕዋተይ፣ ሓንቲ፣ ሓንቲ፣ ሓንቲ ዶ ክትፈልጡ ኣሕዋተይ? በቃ ብቐዳማይስ ከምኡ ብለን ነይሩ። በቃ ሙሉእ ምሕረት ኣሕዋተይ። ገለ ድገበርና ከይመስለና። እስከ እግዚኣብሔር ምሕረተኛ እንዳኾነ እግዚኣብሔር ንሕና ኸዓ ባዕልና ንመጻደቕ ከይንኸውን እንዳመርመርና እስከ ነመስግነካ ኣለና ብሎ። ኣነ ተገሪመ እየ ብዝሒ ምሕረትካ። ተገሪመ እየ፣ ኣነ ተገሪመ እየ ብዝሒ ምሕረትካ ኣምላኽ እየ። ተገሪመ እየ፣ ኣነ ተገሪመ እየ ብዝሒ ምሕረትካ ኣምላኽ እየ። ኦ፣ ንዓይሲ ምሕረትካ በዚሑለይ። እነኹ ቅድሜኻ ደው ኢለ፣ ንዓይሲ ምሕረትካ ተውትለይ። እነኹ ቅድሜኻ ደው ኢለ፣ ንዓይሲ ምሕረትካ በዚሑለይ። እነኹ ቅድሜኻ ደው ኢለ፣ ንዓይሲ ምሕረትካ በዚሑለይ። እነኹ ቅድሜኻ ደው ኢለ፣ መወዳእታ፣ ንዓይሲ ምሕረትካ በዚሑለይ። እነኹ ቅድሜኻ ደው ኢለ። ክብሪ ኩሉ በይንኻ ውሰዶ። ኦ፣ ፍሉይ ክብሪ ኣሎ ሎሚ፣ ፍሉይ ክብሪ ኣሎ። ክባርኸና ድመጸ መንፈስ ኣሎ። የትንሣኤ መንፈስ ኣብዚ ኣሎ። ዱናሚስ ኣሎ። የትንሣኤ ኣብዚ ሓይሊ ኣሎ። በናዝሬቱ በኢየሱስ ስም እዚ ሓይሊ ይዘርጋሕ። ሼለቦ። ሓያል ናይ ኣምልኾ መንፈስ ኣሎ። ደው ከብሎ ኣይከኣልኩን። There is so much heavy anointing of the Holy Spirit, the anointing of the worship. ሃሌሉያ። ሒዝኩም ኣለኹም ዶ? ሃሌሉያ። እስከ ሓፍ ኣቢልኩም ብእምነት ኢና ክንወስዶ ኣሕዋተይ። እዚ ስጋ ክርስቶስ ወዲ ኣምላኽ እዩ። እዚ ኸዓ ደም ክርስቶስ ወዲ ኣምላኽ እዩ። ኣመንኩ፣ ተዛረብኩ። ደኣመነ ሎሚ ክፍወስ እዩ፣ ክሳገር እዩ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም። እዚ ስጋ እዩ፣ ውሰዱ ብልዑ በሎም። ብሓንሳብ ክንበልዕ ኢና። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ እዚ ምእንቲ ብዙሓት ንሕድገት ሓጢኣት ዝፈሰሰ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም ስተዩ በሎ። ንሕና ብሓንሳብ ክንሰቲ ኢና። ሃሌሉያ። እስኪ ኣስተማቕርዎ። ጎይታ ካብ ስጋ ተልዓለ፣ ካብ ስጋ ክርስቶስ ተልዓለ፣ ካብ ደም የሱስ ክርስቶስ ተልዓለ። ሎሚ ምንጻህ ኮነ፣ ሎሚ ምትሕባር ኮነ፣ ሎሚ ምቅዳስ ኮነ። እዚ ስጋ እዚ ዩናይት ግበረና፣ እዚ ደም እዚ ሓደ ግበረና። እዚ ለቢ እዚ ሃሌሉያ ካብ ቂምን ካብ ኩራን ካብ ኩሉ የውፅኣና። እዚ ደም እዚ እግዚኣብሔር የንጽሃና። ኣሕዋተይ፣ ቅድስናኹም ክርስቶስ ወዲ ኣምላኽ ጥራይ እዩ። ምንም ኣይኮነን፣ ደሰክፈኩም የለን። ጽድቅና ክርስቶስ እዩ፣ ቅድስና ክርስቶስ ወዲ ኣምላኽ እዩ። ሎሚ እዚ ቦታ እዚ እግዚኣብሔር ብቅድስና ይብላ። ሰድያታት ይቀደስ፣ ከምቲ ናይ ብሉይ ኪዳን ሰድያታት ይቀደስ፣ ሰብ ይቀደስ፣ ልብና ይቀደስ። ጎይታ እዚ ሞጋሰ እዚ ይቀደስ። እግዚኣብሔር ሎሚ ምንጻህ ይኹን፣ ሎሚ ምንጻህ፣ ሓያል ምንጻህ በኢየሱስ ስም፣ በኢየሱስ ስም። በዚ ደም ዝተልዓለ፣ ካብዚ ደም ክርስቶስ ወዲ ኣምላኽ ዝተልዓለ ሎሚ ምንጻህ ይኹን፣ ምቕዳስ ይኹን። ሎሚ ድሓዘና ነገር ይበተኽ በኢየሱስ ስም፣ ይበተኽ። ምስጋር ይኹን፣ ምኻድ ይኹን፣ ኣርዑት ይሰባበር፣ ኣርዑት ይሰባበር በኢየሱስ ስም። ኣርዑት ይሰባበር ኣሎ፣ ሰንሰላት ይሰባበር። ንኣና ድሓዘ፣ ንሓዳርና ድሓዘ፣ ንቤትና ድሓዘ፣ ንቤተ ክርስቲያንና ድሓዘ ይሰባበር። በናዝሬቱ በኢየሱስ ስም ይሰባበር፣ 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 ይሰበር፣ ይሰበር። በናዝሬቱ በኢየሱስ ስም ይሰበር። ውሕዳት ክንገብር ገብር ይሰበር። ደየሳግር ይሰበር፣ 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 ይሰበር። ኣርዑት ይሰባበር በኢየሱስ ስም። ካብ ሕቆ ሰብ ክወርድ ከሎ ይወርድ ኣለኹ። እዚ ኣርዑት ይሰበር፣ ኣርዑት ይውቀድ፣ ኣርዑት ይውደቕ። ክተንብብ፣ ክትጽሊ፣ ክትከይድ ንክርስቶስ ደየግብር ኣርዑት ይውደቕ፣ ይውደቕ። There is so heavy anointing። ይውደቕ በኢየሱስ ስም። ሎሚ ይውደቕ በኢየሱስ ስም። ሎሚ ካብ ኣሕዋተይን ካባይን ይውደቕ በኢየሱስ ስም። ይሰባበር፣ ይተሓማሸሽ። መፈንጠራታት ይበታተኽ፣ ኣግማዳት ይበታተኽ፣ ሰንሰላታት ይበታተኽ በኢየሱስ ስም። ሎሚ ይቀደስ። እዚ ቤት እዚ ይቀደስ፣ እዚ ቤተ ክርስቲያን ይቀደስ። ንቕድሚት ምኻድ ይኹን በኢየሱስ ስም። ሎሚ እዚ ሓይሊ እዚ ዱናሚስ ናይ ትንሳኤ ሓይሊ በኢየሱስ ስም ተቐበልዎ። 1 minute፣ 1 minute ተቐበልዎ። በናዝሬቱ በኢየሱስ ስም ሓይሊ ይሁን፣ ሓይሊ በኢየሱስ ስም፣ ሓይሊ የዱናሚስ ሓይሊ፣ the power of the resurrection of Jesus Christ, the power of the resurrection of Jesus Christ ኣብ ደቅናን ኣባናን ኣብ ኩነታትናን ደዓረደ ይሰባበር፣ ይሰባበር። ኩሉ ድረኣይ ካብቲ ደይረኣይ እሞ ይሰባበር በኢየሱስ። ነገርና ድረኣየ፣ ነገርና ድኸልከለ ይሰባበር። ኣርዑት ይውደቕ፣ ኣርዑት ይውደቕ። ነገራት ድሓዘ ድኸልከለና ይውደቕ በኢየሱስ። ደደንዘዘ መፍዙዝ መንፈስ ይውደቕ። መንፉዝ መንፈስ ይፍዘዝ። ዝፈዘዝ ድብለና ነገር ይፍዘዝ፣ ይውደቕ። There is so heavy anointing ኣብዚ። በልዎ፣ በልዎ፣ 1 minute በልዎ። ይሰበር፣ ይሰባበር፣ ይሰባበር። ኮለል ደብል ካብ ቃዴስ ናብ ቃዴስ ኣብታ ደለኻያ ወላ ሓንቲ ከይትገብር ገብር ይበጣጠስ፣ ይሰባበር። ኣሰብኡት ኣንስቲ እንድሓዘ፣ መንእሰያትና ድሓዘ፣ ደቁና ድሓዘ በናዝሬቱ በኢየሱስ ዓቕሚ የብልካን። ሎሚ ናይ ትንሳኤ ፓወር ኣብዚ ይልቀቕ ኣሎ ኣሕዋተይ። I feel the very anointing, the resurrection power ኣብዚ ኣሎ። Power in the name of Jesus, power. Anointing of the Holy Spirit. የስ፣ ለባራዳባሻ ይሰባበር ኣሎ። መፈንጥራ ተበትከ፣ ንሕና ኣምለጥና። ጽሑፍ እዩ። ሃሌሉያ። ካብቲ ቅብኣት ተልዓለ። ሎሚ እንታይ እዩ? ተሰባበረ። በናዝሬቱ በኢየሱስ። ሎሚ ናይ ምንጋፍ መንፈስ እዮም ዝልሎ። ናይ ምንጋፍ መላእክቲ መሊኦም ኣሎ። እዚ ፊው ሚኒት ክንቦ ኢና። በናዝሬቱ በኢየሱስ ምንጋፍ ይኹን። በናዝሬቱ ብድሓዘ፣ ኣፍና ድሓዘ፣ ልብና ድሓዘ፣ ነገርና ድሓዘ፣ ኣእምሮና ድሓዘ፣ በናዝሬቱ በኢየሱስ ስም የኣንዛይቲ መንፈስ፣ የዲፕሬሽን መንፈስ በናዝሬቱ በስም ንቐልዎ፣ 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 ንቐልዎ። There is heavy anointing ኣብዚ። ንቐልዎ በናዝሬቱ በኢየሱስ። ከምኡ ድብሎ ኣሎ ጎይታ። በናዝሬቱ በኢየሱስ ነገርና ድሓዘ ልቐቕ፣ ልቐቕ በኢየሱስ። ነፃ ይኹን፣ ነፃ ይኹን፣ ነፃ ይኹን፣ ነፃ። Liberty is here. Liberty። ወዲ ኣምላኽ ዝተገልጸ ግብሪ ዲያብሎስ ከብርስ እዩ። ኣጆኹም፣ 1 minute ሃብዎ። ማታ ካላላባ ሻካት ያባሶ። I feel the very, very heavy anointing of the Holy Spirit. ጎይታ ተባረኽ፣ ጎይታ ተባረኽ። ደቅና ነፃ ይኹን፣ ንሕና ደቅና ነፃ ንኹን። እዚ ቤት ነፃ ይኹን። ደሓዘና፣ ደዓትዓተና በኢየሱስ ስም። ሎሚ እቲ መብራህቲ ኣብዚ ኣሎ። ንስኻትኩም ብርሃን ኣምላኽ እንድበሎ ኣብዚ ኣሎ። ሎሚ እቲ መብራህቲ ኣሎ። ሎሚ ኣፍኩም ክፈቱ፣ ልብኹም ክፈቱ። 1 more minute. ሻንታ ባባባ ሼ ሃላባ ሻካታካታ። የስ፣ ቅባት፣ ቅባት በዛ፣ ቅባት፣ ቅባት፣ ቅባት። Heavy anointing, heavy anointing ለቃ ኣሎ። Heavy in the name of Jesus. Heavy anointing of the Holy Spirit. Heavy anointing. ኣርዑት ዝሰባብር፣ ነገርካ ድሓዘካ፣ ድዓትዓተካ፣ ክስሕቕ ደይትኽእል፣ ክትዛረብ ደይትኽእል፣ ጽውግውግ ደብል ሎሚ መንፈስ ተቖረጸ። በናዝሬቱ በኢየሱስ ሰላምና ድወሰደ፣ ሓጎስና ድመጸ፣ ሰላምና ድወሰደ፣ በኢየሱስ ድኣሰርና መንፈስ ተበታተኸ። ማትያ ባባ ሻካትያ ባላረቦስ። ዋው፣ ዋው፣ ዋው። ተትቕጽል ደስ በለኒ። ኣመስግንዎ እስከ። ጎይታ ነመስግነካ ኣለና። የትንሣኤ ሓይል ኣብ ስለ ዝስሕር ዘሎ። Dunamis, the power of the resurrection of Jesus Christ. ንክርስቶስ ወዲ ኣምላኽ ካብ ሙታን ዘተንስአ መንፈስ ኣብዚ ኣሎ። እዚ ዱናሚስ ኣብዚ ኣሎ። እዚ ቅብኣት ኣብዚ ኣሎ። ኣመስግንዎ እስከ። ሎሚ ገለ ነገር ወዲቑልና ኣሎ። I feel something in the air. Something. ኩሉ እዚ ኣሕዋተይ ካብቲ ድረአይ፣ እዚ ድረአይ ነገር ኩሉ ድሕዘና ካብቲ ድረአይ። ሎሚ ግን ተበታቲኹ እዩ። ደው ደብለና የለን። ቤትኤል ደው ደብለና የለን። We'll go as a family. We'll go as a family. ቤትኤል ቤት እግዚኣብሔር እያ። ሄይ፣ ፊት ነፊት ክንረኣይ ኢና ከም ያዕቆብ። ከም ፊት ነፊት ክንረኣይ ኢና። ፊት ነፊት ክንረኣይ ኢና። Mouth to mouth, face to face ከም ሙሴ ክንዛረብ ኢና። እዚ ቦታ እዚ ፍሉይ ቦታ እዩ ይብለኒ ኣሎ። እዚ ቦታ ቅዱስ ቦታ እዩ። ኣብዚ ቦታ እዚ ገለ ነገር ክኸውን እዩ። ኣብዚ ቦታ እዚ something is coming. Something is coming. Oh, the power of God. The power of God is here. ብዓይ እዩ። መንፈስ ቅዱስ ኣብዚ ብሓይሊ ክዓይ እዩ። ስቕ ኢልካ ምጉዓዝ የለን። ሓይሊ ናይ መወዳእታ። The last anointing. The last days of anointing. እቲ ኣብ ኣዋልደይን ኣወዳተይን ድበለ ኣብ ዮኤል ተጻሕፈ ኩሉ ክፈስስ እዩ ድብለኒ ዘሎ ኣብዚ። ክፈስስ እዩ። እዚ መንፈስ እዚ ክፈስስ እዩ። መንፈስ ምስ ኣተወን ድማ ብክልተ እግሪ ደው ደበልኩ ድበለ። ምስ መጽኻ እንቀሳቕሳኒ ደው ደብለና የለን። ኣሜን። ሃሌሉያ። ጎይታ ተባረኽ። ልዕል ነብለካ ኣለና። እስከ ክብሪ ምጹ ንእግዚኣብሔር። እልል። ክብሪ ንኣኻ ይኹን ጎይታ። ሰይ ኮፍ ክትብሉ ኢኹም። እግዚኣብሔር ይባረኽ። ሃሌሉያ። ዋው፣ እግዚኣብሔር ይባረኽ። ብጣዕሚ ደገርም። There is heavy anointing in this place. Very heavy anointing. ብጣዕሚ ደስ ደብል እዩ። ክንደይ ዓመት ተጸልዮ ነዚ ኣኖይንቲንግ? 20 years። ስኢሉ ዝመጸ ኣይኮነን። 20 years። ጎይታ ከም ይድብለና። 20 years ተበኸየሉ ኣንስትን ኣሰብኡትን ዝጸለይዎ እዚ። So don't abort the anointing ድብለና ደሎ። እዚ ቅብኣት እዚ 20 ዓመት ተጸለየሉ ደበኽ ኢሉ ኣሎ። ትሪእዎ ኣለኹም። እግዚኣብሔር ይባረኽ። እስከ ክብሪ ምጽሉ ከም ብሓድሽ። ሃሌሉያ። I am so happy. እግዚኣብሔር ይባረኽ። ሃሌሉያ። ናይ ብሓቂ ክብሪ ንዓ ይኹን። በቃ ብጣዕሚ ሎሚ ደስ ድብል መንፈስ፣ ሓድሽ ክብሪ ጀሚሩ ኣሎ ጎይታ። እዚ ክብሪ ክቐጽል እዩ። እዚ ክብሪ ክቕጽል እዩ። እግዚኣብሔር ፈኪረ እየ መጽእ። እግዚኣብሔር ከዓ ከም ድበሎ ገይሩ ኣሎ። ገና ክንውስኽ ኢና። ኣሜን ኣሕዋተይ። ሃሌሉያ። እግዚኣብሔር ይባረኽ። ጽቡቅ ግዜ ነይርና ናይ ፕሬየር። ኣምላኽ ይባረከ። ሰላም ሓፍትና። The same ኣብ ልበይ ደሎ ነገር እያ ትዛረብ ነይራ። I was paining this week። በቃ ልክዕ ከምቲ ትብሎ ነበረት። ብጣዕሚ እንዳሕመመኒ እዩ ክሳይ ድገብር። ጎይታ እንታይ እሞ ክገብር? በቃ ንገሮም ጥራይ ድብለኒ። ምክንያቱ ኣሕዋተይ ኣብዚ መወዳእታ ዘመን ሽላ ምባል ተበዚሑ ኣሕዋተይ። ኣይኮነ ድዩ? ከምዚ ሰላም ሓፍትና ትብሎ ነበረት፣ ኣብ ሙስሊምን እዞም ጠንቆልትን ብጣዕሚ እዮም ዝጽልዩ። ሓደ ድጽሊ ነበረ ድረኣኽዎስ በቃ 2 ሰዓት ደቂሰ ድብልሲ ጠንቋላይ ኮይኑ ረኺበዮ ሓደ መዓልቲ። 2 ሰዓት፣ 3 ሰዓት፣ ዋ፣ እዚስ ክንደይ ንኣምላኽ ይተግዩ። 2፣ 3 hours ይድቅስ every day። ይጾም ይጽሊ ከኣ። 21 days እኳ ኢልዎ ኣብ ቴሌቪዥን ከኣ ድእውጅ። Can you imagine? So ብጣዕሚ ገሪም ደሎ ኣሕዋተይ። So ንሕና ክሪኦ ከለኹ ዓቕምና ክርስቶስ ጥራይ፣ ዋላ ሓንቲ ኣይኮነን። እቲ ሓደ ካብ ሓደ በሊጹ ደይኮነስ፣ በቃ ክርስቶስ ዓቕምና ስለ ዝኾነ እንታይ ክንገብር ኣለና? ናብኡ ክንጽጋዕ ኣለና ኣሕዋተይ። The same thing was paining, the same thing ትዛረቦ ነበረ። ኣብ ውሽጠይ ኣትዩ ለንቅነ በቃ ከቢድኒ ነይሩ። በቃ I was paining. Holy Spirit, what can I do? በቃ ክገድፈኒ ይከኣለን the whole week። ምክንያቱ ክርስትያናት ከም ክርስትያናት ኣይንመላለስን ኣለና። ኣሕዋተይ ተረዲእኩም ዶ? ሕጂ ከይከደት ኮላ ንሰላም እየ ክሰገር እየ። So እግዚኣብሔር ብሓደን ብክልተን ይዛረብ ኣሎ። እግዚኣብሔር ይባረኽ። ኣብ ጸሎት ብጣዕሚ ጽቡቅ ግዜ ነርና። ኣምልኾ ከዓ ብጣዕሚ ጽቡቅ ነርና። እስኪ ነዛ ሰበይተይ ከዓ እንኳዕ ኣብዛ ኣብፅሓ ክበልዋ፣ ኣምላኽ ይወስኸል ክበልዋ። ነዛ ሽኮሪና ሰበይተይ ብጣዕሚ ደጋፊት እያ። ናይ ብሓቂ ምስ መንፈስ ቅዱስ ናብዚ ክበፅሕ ዝሓገዘትኒ እሳያ። ሶ እግዚኣብሔር ይባረኽ። ኣብዚ ብዙሕ ዘመርቲ ኣለኹም ውፁ። ትሪእዎ ዘለኹም ኣምልኾ መንፈስ ብዙሕ ቅብኣት ክመፅእ እዩ። You will see. Nobody is gonna stand. ኮፍ ኢሉ ድርኢ የለን። ኣብዚ ክንነጥር ኢና። So much heavy anointing ክመፅእ እዩ። እዚ ጎይታ ከም ኢልና heavy anointing ናይ መዝሙር። ሶ ናይ መዝሙር ኣይትዕገትዎ ኣሕዋተይ። መዝሙር ብጣዕሚ ኣምልኾ በቃ ክፍወስ እዩ። ሰብ ክፍወስ እዩ። ሰብ ክፍታሕ እዩ። በቃ ኣብ መዝሙር ከም ኣምልኾ የለን። በቃ ኣብ መሃለት እስራኤል ዝነብር ኣበይ እዩ? ኣብቲ መዝሙር። ሶ እቶም ዘመርቲ ድኾንኩም ኣይተዓቀብዎ። ንጎይታ ጀንትል ኣይንኾነሉ። ፕሊዝ ንዘምር ንኸይድ። እዛ ግዜ ተወዲኣ ደላ። ኣሜን ዶ? ኣነ ኣብ ድረኸብኩ ኣጋጣሚ ስዕስዐ። ሎሚ እውን ክንስዕስ ኢና። ኣሜን ዶ? ብቐዳማይ ሳዕሲዕና፣ ሎሚ ከዓ ንስዕስ ኢና። ኣሜን ዶ? ንጎይታ ክዘለሉ ጥራይ ደልየ ደለኹ። ዋይ እቲ ግዜ ተወዲኡ። ሲሪየስሊ ጎራሕ ክትኮን ኣለካ። ከምዚ ከምዚ ዳበካ ወዲ ክስታይ ኢልካ ካብ ትኸይድ ንጠረሉ። ዳዊት ርኢኹሞ ኣለኹም? ንጉስ ዳዊት በቃ ከመይ እዩ ነይሩ? ንጉስ ከሎ ንምንታይ ኣባጊዕ ክሕሉ ከሎ ስለ ዝፈልጦ እንታይ ኮይኑ? በቃ ኣይኮነን ድዩ? ሶ ንጉስ ገለ ክንከውን እሱ በይኑ እዩ። ንሕና ክንዘለሉ ኢና። ኣሜን ዶ? ብቐዳማይ እንዳ እዩ ኣብ ከምኡ ዘሊልና። ሕጂ ከዓ ሎሚ ክነኽብሮ ከለና ኣብ ነራኸበሉ ብዛዕባኡ ኢና ንዛረብ፣ ንኡ ኢኻ ነምልኾ። ኣሜን ዶ ኣሕዋተይ? ሎሚ ከዓ ክንዘለሉ ኢና። ሶ ኣብዚ ክንከሎ ከምኡ ግበሩ ኣሕዋተይ፣ ግዜ ከይሓልፈኩም። This life is short። ሕጂ ብፍላይ ኤንድ ታይም ብጣዕሚ እያ ትኸይድ ዘላ። ሶ ኣብ ድረኸብኩምሉ ንእግዚኣብሔር ዝለልሉ፣ ኣኽብርዎ። And true worship እንታይ እዩ? Every day ነምልኾ እዩ። Every day ብህይወትና true worship is that። ብሶንግስ ከዓ ኣብ ገዛይ ዘለሉ እየ፣ ኣብዚ ከዓ ዘለሉ እየ። ኣሜን ዶ ኣሕዋተይ? ግዜ ክሓልፈኒ ይደልን እየ። ኣነ ካብዞም ዓበይቲ ብዙሕ እየ ድመሃር ድበልዎ። በቃ እዚ ግዜ ብጣዕሚ እዩ ድኸይድ። ሕጂ ከዓ ብጣዕሚ ሶ ኣብዚ ነኹ ኣብቲ ነኹ እንዳበልና ከይንኣርግ፣ ግዜ ከይሓልፈና እንታይ ክንገብር ኣለና? ንየሱስ ክንነብረሉ ኣለና። ኣሜን ዶ ኣሕዋተይ? ሶ ክዛረብ እየ ኣብቲ ድሰብኮ ዘለኹ፣ ግን ዓንቶይ ብጣዕሚ ሰላም ክዛረብ ከላ ብጣዕሚ ከብደይ ትንከፍ ነይሩ። በቃ ጎይታስ ንኡ ክንኮን ደሊና። ኣሜን ኣሕዋተይ? ዘመን እኮ ተወዲኡ። ኣነ ከምቲ ጳውሎስ ዝበሎ ጓሓፍ ቆፂረ ኣለኹ ንጎይታ ክብል፣ ትምህርተይ፣ ስርሓይ፣ ነገር everything, because you choose one or the other. Do you know this? ክልቲኡ ትገብር ኢኻ። ጎይታ ደስ ይበልካ ልዮ። ሸለል ኮይና ወሲድናዮ ንጎይታ። Do you see this? ሸለል ኣብ ገዛ ክኾን ከሎ፣ ማኪና ክኾን ከሎ፣ ሓዳር፣ ሎሚ ከዓ መፀዋዕታ ክኾን ከሎ ፍጥጥ፣ ኣብ ናይ ጎይታ ክኾን ከሎ ከዓ ሲሪየስ ሜሴጅ ኣሕዋተይ። ከምቲ ኣማን ድብሎ ነበረ፣ ኣነ ለንቅነ ይነግረኩም ኣለኹ። ከቢድ ግዜ ድመፅእ ዘሎ 26 different, 27 different፣ ናብ 30 ምስ ተበፀጋዕና እሞ ካልእ ድኸውን። እዚ ነገር ስለ ዝኸፍእ ደሎ ጎይታ ከዓ he's crying። ኣነ ብለኩም ኣለኹ፣ ለንቅነ ከይሓባእኩ ነግረኩም። I was like, "Holy Spirit, what do you want me to do? I'm just a guy." መንፈስ ቅዱስ ግን በቃ ንገሮም ኢልኒ። ኮንፈርሜሽን ከዓ ብሰላም። ሶ ኣሕዋተይ ፕሊዝ ኩሉ ነገርና ገዲፍና ሰዓቡ። ጎይታ he loves us so much። ምሳና ክኸውን እዩ ድደሊ። ኣሜን ዶ ኣሕዋተይ? ምንም ማንም ካብ ማንም ኣይበልፅን። ጎይታ ጥራይ ዓብዪ፣ እሱ ጥራይ መምህር፣ እሱ ነቢይ፣ ምንም ካብ ማንም። ንሕና he is the King of Kings፣ ንሕና ከዓ እንታይ ኢና? ኪንግስ ኢና። ሶ እግዚኣብሔር ከይመሓላለፍኳ ከይድ ኣይደልን። እዚ ዘመን ስለተወድአ እንዳተላጋፅና ከይንርከብ። ኣሜን ዶ? እስከ 1 ሚኒት ክንፅሊና ኮልና እግዚኣብሔር ክረድኣና። ግዜ ከይድሎ ግን ጎይታ ምሳና እዩ። ጎይታ ነመስግነካ ኣለና፣ ንባረኸካ ኣለና። ከማኻ ደበለ ኣምላኽ የለን፣ ከማኻ ደበለ ንጉስ የለን። ናይ ነገስታት ንጉስ እስኻ ኢኻ፣ ናይ እስራኤል ቅዱስ በይንኻ ኢኻ እሞ ስለ ነኽብረካ ቤትኤል እግዚኣብሔር ብኩሉ እንተናና ተወፊና ስለ ንሰርሕ፣ እግዚኣብሔር ሓደ ካብ ሓደ ክበልፅ እየ ከይበለ ብትሕትና ንኣኻ ስለ ነገልግል፣ ናይ ኣቦና ስራሕ ስለ ንሰርሕ ነመስግነካ ኣለና። ጎይታ ሕጂ እውን ብኣይ ጌርካ ብባርያኻ መሃር። ብጀካ ካልእ መምህር የለን። ንስኻ ትምህርና ኮልና ንጥዕይ ንፍወስ። እግዚኣብሔር ንስኻ ትመርሓና ደልና። እከያት መናፍስቲ ኣብዚ ከባቢ ልብና ክሓዙ ወይ ከዓ ነዚ ቤት ክሕዙ ድመፁ ኩሎም ኣስር ኣለኹ ብስም የሱስ፣ ኣሜን። ሃሌሉያ። እግዚኣብሔር ሓይሊ ሃበኒ። ክንነጥርና ፀኒሕና። ሕጂ ከዓ እግዚኣብሔር ክሕግዘኒ እዩ። ክንቅፅል ኢና። ኣሜን ዶ? ቀጠልኩኝ ኢልዎ እንታይ ኢልኩም? ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ፣ መንፈሱን ቅባቱን ዛሬም ስለያዝኩኝ። ቀጠልኩኝ፣ ቀጠልኩኝ። ናሆምን ክስቶን ከይመፁ ናብዚ እንፅለለላ ኢና። እዚኣ we'll do this። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ፣ መንፈሱን ቅባቱን ዛሬም ስለያዝኩኝ። ኢየሱስ የረዳው ሰው፣ ኢየሱስ የረዳው ሰው አይቆምም በሁኔታው፣ አይቆምም በሁኔታው፣ ይሄዳል እየቀጠለ። ኢየሱስ ከሱ ጋር ያለ፣ አባቴ ከሱ ጋር ያለ፣ ቅባቱን ከሱ ጋር ያለ። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ፣ መንፈሱን ቅባቱን። ዛሬ ቅባት ቀን ነው ብለኩም ኣለኹ። ሎሚ ናይ ቅባት መዓልቲ እዩ። ሎሚ ናይ ቅባት መዓልቲ እዩ። ኣርዑት ዝሰባበረሉ መዓልቲ እዩ። ሃሌሉያ። ምስዞም ኣሕዋትና ኮይና ሚውዚሻንስ ባንድ መፂኦም ኣሎ። ክንዝምራ ኢና። እግዚኣብሔር ተረዲእና። እግዚኣብሔር ይባረክ። ሎሚ እምበኣር ኣሕዋተይ ብጣዕሚ ፅቡቅ ኣርእስቲ እዩ። ጎይታ ክሕግዘና እዩ። ቅድሚ ሕጂ ኣምላኽ ባርካ ሻም። እዚኣ እንታይ እያ? ቀንዴል እዛ ኣብ ቅድስተ ቅዱሳን ትሪኣ። ቅድሚ ሕጂ ርኢና ነርና ምሽ? ንስኻትኩም እንታይ? ኣነ ብርሃን ዓለም የለን። ንስኻትኩም ከዓ ብርሃን ዓለም ኢኹም። ሎሚ ከዓ ቀፅል ኣለኹ። ነዚኣ ብርሃን መን እዩ ደናብራ? ዘይቲ። እቲ ዘይቲ መን እዩ? ክርስቶስ። እንታይ ደልያ ነዚኣ? ዘይቲ። ጤናና ምሉእ ኣዶ ዶ ሎሚ? ሙሉእ ነው? ጤናና ምሉእ ዶ ኣሎ ኣሕዋተይ? ሎሚ ጎይታ ቅድሚ ሕጂ እዚ ዓመታት ደፅንዓኮ እዩ። 5፣ 6፣ 7 years ነዊሕ ናይ ቅብኣት ግዜ ስለ ዝኾነ ሕጂ ደምፃልና ደሎ፣ ድምህረና ደሎ። እዚ ከቢድ ሳብጀክት እዩ፣ ብዙሕ ሰብ ኣይፈልጦን እዩ። ጎይታ ግን ግዜኡ ስለ ዝኾነ ክምህረና ፈትዩ ኣሎ ሎሚ። ሶ እዚኣ ትሪእዋ ደለኹም በቃ ብርሃን ትህብሳ እያ። እቲ ብርሃን ካብ ምንታይ? ፍሉይ ዝኾነ ኦሊቭ ኦይል። ኦሊቭ ኦይል፣ እዚ ኦሊቭ ኦይል ትፈልጡ ኢኹም፣ ገላ ክሰትዮ ትኽእል። እሱ እቲ ዘ ቤስት ተባሃለ ሰለስተ ዓይነት ገለ እዩ ደሎ። እቲ ዘ ቤስት ኣብኡ ይገብረሉ። በቃ እቲ ቅድስተ ቅዱሳን ተቐሹ መፅዩ እንታይ ይገብር? ሊቀ ካህን መፅዩ የፍስስ፣ ትበርህ። ኣብዚ ክጠፍእ የብሉን። ዛትስ ዋይ እቲ ወርትግ ኣይጥፋእ ድበለ እዩ። ሕጂ ላይትኹም ድበልኩና፣ ሕጂ ከዓ እታ ላይት ብምንታይ ትበርህ? ብዘይቲ። እስከ ዘይቲ በሉ። ዘይቲ፣ ቅባት። እዞም ጎረቤትና ፅቡቅ እዮም ደጋድድዎ። ቅባት፣ ወፍራም ቅባት። ናይ ብሓቂ እኮ እዩ። ወፍራም ኣሎ፣ ቅጥን ድበል ኣሎ፣ ክሰንከልከል ድብል። ወፍራም እንተኮይኑ ግን ረጊፅካ ኢኻ ትኸይድ። ማን ነው? ማን ነው የሚነካ? ኣታ ዘመድ ዘመድ መፀኒ ኣሎ። ኦኬ። ዛሬ ቅባት አለ እብለኩም ኣለኹ። እዚ ቅባት ተጀመረ ደይጎድል ቅባት። I love you Lord። እምበኣር ሎሚ ብዛዕባ ቅባት ኢና ንዛረብ። ሕጂ ደሱ ሓውና ብቀዳማይ ገለ ተንኪፍዋ ነይሩ። ሸፈፍ ኢሉ እግዚኣብሔር ሓጊዝዎ። ኣለዎ ድዩ ደሱ? እግዚኣብሔር ሓጊዝዎ ሸፈፍ። ተንከፋ፣ ተንከፋ ክብል በዚ ጥቓ ብሰማርያ ክሓልፍ ናይ ግድን። ተንከፈለይ ክብል ተንኪፉለይ ተደኺዱ ኣምላኽ ባርካ፣ እግዚኣብሔር ኣውፂእካ። ነዊሕ ዓመት፣ ነዊሕ ተቐራረብኩሉ እዩ ነይሩ ግን ኣልጊብና ነንድቕ ኣለና ማለት እዩ። ነድቕ ኣለና ዶ ኣሕዋተይ? ኤቭሪቲንግ 2 3 ዓመት ተኸታቲለዮ እግዚኣብሔር ናብ ቅብኣት ናብ ሓይሊ እዩ ደምፃና ደሎ። ሶ ደሱ እንታይ ብል ነይሩ ቀዳማይ? እቲ ዕርቡ መንፈስ ቅዱስ እቲ ዳውን ፔይመንት ተኸፊሉ እንታይ ይገብር? ከፅንዓና፣ ክሓትመና፣ ሳልሳይ ከ ክቐብኣና። ሶ ኣብዚ ሳልቬሽን እዛ ድሕነትና ኣስኡልና ንሕና ድሓለና ድዩ መስለኩም? እዚ ክንደይ ድሃደምና፣ ክንደይ ድሃደምና። መንፈሱን ቀብኣቱን ገለ እንዳለኣኸ ይደብለኻ እምበር ክንደይ፣ ክንደይ፣ ክንደይ ድሃደምና። ሰብ ደኣ እኮ ክሃድም እኮ ይድውዕል። ግን እንታይ ይገብር? ብቐብኣቱ ገይሩ ስሕብ፣ ስሕብ፣ ስሕብ። ሕጂ እቲ ቀብኣት እንታይ እዩ? መንፈስ ቅዱስ። ሶ ሎሚ እንታይ ኢና ንዛረብ? ኣኖይንቲንግ፣ ቅብኣት ማለት እዩ። ካብታ ደሱ ዝጀመራ ኣነ ከዓ እቕፅል ኣለኹ። ላይት እዚኣ ብምንታይ ትገብር? ብቅብኣት ማለት እዩ። እዚ ዘይቲ እዚ ኣሕዋተይ ካብ ኩሉ ንላዕሊ ክንፀምኦ ደለና እዩ። ዛትስ ዋይ ሎሚ ቅብኣት ከይንዕቕ፣ ቅብኣት ክንልምን እግዚኣብሔር ዝዛረበና ደሎ። ኣብዚ ቅብኣት ክፈስስ እዩ። ብዙሓት ክትሪኡ ኢኹም። ክንደይ ሰብ ርክቦ ከምዚ ድበልኩም 20 years ተጸለየሉ እዩ። ብቅብኣት መላገጥ ኣለ? ኣይኮነን። ቅብኣት እንታይ እዩ? ብዙሕ ግዜ ክንገልጾ የሸግረና እዩ። The Spirit of God and the power of God። መንፈስ ኣምላኽ እስኪ በሉ። ሓይሊ ኣምላኽ። መንፈስ ኣምላኽ፣ ሓይሊ ኣምላኽ። በቃ ሓይሊ ኣምላኽ ኣብ ዝተትወድቕ ሓደ ሰብ ኣብ ሴድዩ ኮፍ ኣይብልን እዩ። ሻሻሻ ክጅመር እዩ ማለት እዩ። እዚ ብሓንሳብ ኣለና። እዚ ሓይሊ ድመጽእ ስቕ ኢሉ ኣይኮነን። ከናግፍ፣ ክልውጥ፣ ዳእሰና ከበታትኽ። ኣሜን ኣሕዋተይ። I'm crazy about power because እቱ ኢለ ክርስቲያን ምስ ኮንኩ where is the power ኢለ መንፈስ ቅዱስ ከዓ ወደይ ጽናሕ ተረጋጋ ክበካ እየ። ዋት ጽሑፍ እኮ ካብ የሩሳሌም ሓይሊ ከይተቐበልኩም ከይትወፁ ከይዱ። ደሓን እሞ ሓንሳብ ኣለና ዶ? ሕጂ ይመጽእ ኣሎ። ሶ ኣሕዋተይ ብደይ ሓይሊ ኣሎ ድዩ? ኣዴታት ብደይ ሓዊ ቅጫ ገለ ኣሎ ድዩ? ሃንዛ ኣሎ ድዩ? ኣነባብሮ ኣሎ ድዩ? ምንም። ማኪና ብደይ ነዳዲ ትኸይድ ድያ? ሶ እዚ ንብሎ ዘለና ቅብኣት እሱ እዩ። እዚ ቅብኣት እዚ፣ እዚ ዘይቲ እዚ ኣብዚ ኣብ ኣዴት ኣብ ኣስመራ ከማን ትዝክሩ ኢኹም። ቡታ ጋዝ እንታይ ዝበሃል እቲ ፔርሙስ ብኡ ኢና ክስታይ ንገብር ምሽ? ብዘይቲ ከድና ንዳፋእ ነርና። እስኪ እግዚኣብሔር ይባረኽ በሉ። ኣብኡ ስደኔ ንዳፋእ ኣብቲ እንዳ ጋዝ ስቴሽን ከድና ትዝክሮ እታ ፔርሙስ ንፀብሒ ንገብረላ እንታይ እያ ትመስል ነይራ? ላምባ ዘይቲ። እዘን ፔርሙስ ትርእዮም ኣለኹም ኣብ ዓዲ ክትከዱ ከለኹም ዘይቲ። ሕጂ እንታይ እዚ ዘይቲ ሪኢኹም ኣለኹም? እዚ ዘይቲ ቬሪ ኢምፖርታንት። ንዘይቲ ተደይ ተረዲእካዮ መፂኡ ክዓንወካ እዩ። ሓይሊ ተደይ ተረዲእካዮ መፂኡ ክዓንወካ እዩ። I'm sorry to say that እዚ በቃ ድወፁ ገለመለ እዚ ናይ ኣምላኽ ደይኮነ ነገር እግዚኣብሔር ይሓግዞም ኢልኩም ግደፍዎም። It's dangerous. Don't play with Holy Spirit. It's power. ሰማይ ምድርን ድሓዘ ፓወር ምስኡ ቀልዲ ክትፃወት ቀሊል ኣይኮነን። እዞም ሰይጣውንቲ ንእሽተይ ፓወር ኣላቶ ትፈልጡ ኢኹም? ንእሽተይ ፓወር ኣላቶ። ኦቶሪቲ ግን ተገዲፉ እዩ። ብኣ ገይሩ ግን ነዞም ጠንቆልቲ ከስርሖም ይውዕል ኣሎ። ብኣ ገይሮም ዲቪኔሽን ገለ በለ። ሰይጣን ንዕቐካ ኣለኹ። ሶ ኤኒወይ፣ መሪጌታ ዶ፣ ገለ ጌታ ዶ፣ ገለ ጌታ ኢሎም ትሪኦም ኣለኹም ኣብ ዩቱብን። ብንእሽተይ፣ ብንእሽተይ በቃ ብጣዕሚ ኦርጋናይዝድ እዮም ኣሕዋተይ። ብንእሽተይ በቃ ኦርጋናይዝድ እዮም። ክነግረኩም ደፀየፊ ብዙሕ ነገር በቃ ኣብ ሓዳር ድገብርዎ፣ ኣብ ደቅና ድገብርዎ፣ ኣብ ገለ ብጣዕሚ they are very organized። እሞ ኸዓ ፖይንት ዋን እኮ እያ። ፖይንት ክንዲዚኣ ትኣክል እኮ እያ ሓንቲ ደላቶ። ንሕና ግን ሙሉእ እቲ ቅብኣት ኣለና። እቲ ቅቡእ ኣባና ኣሎ። ሶ ብዛዕባ ኣኖይንቲንግ ብጣዕሚ ስቲር ኣፕ ክገብረኩም እየ መፅየ ሎሚ። እዚ ኣኖይንቲንግ እዚ ክንፀምኦ፣ ክንከናኸኖ፣ እዚ ቅብኣት እዚ ክንከናኸኖ፣ ሓይሊ ኣምላኽ ክንከናኸኖ። ኣይኮነን ዶ ኣሕዋተይ? እግዚኣብሔር ክነግረኩም ኣይክእልን እየ። ሓደ ዓመት ሙሉእ በቃ ንቸርቸይ ንገሮ፣ ስነ ስርዓት ክህቡ። ንሽማግሌታት ከማን ይግደም ነይረ። ሕጂ ኣነ ይነግሮ፣ ይርስዖ፣ ይፅሕፎ፣ ክሳይ ይገብር። ሕጂ ግን በቃ ስነ ስርዓት እንታይ ይመስልኩም ኣሕዋተይ? እቲ ቅብኣት ስነ ስርዓት ተደይብልካ፣ ነቲ ቅብኣት ተንዕቕካዮ ከቢድ እዩ ኣሕዋተይ። ቅብኣት ንዕቕ ሰብ ኣለና ድዩ? የልና ንምሻ። Do not touch my anointed። ንቅብኣት ኣይትተንክፉ። ምኽንያቱ ቅቡእ ክትንክፍ ከለኻ ቅብኣት ካብ መን ይጅመር? ካባና ይጅመር። ሬጉላር ቅብኣት ኣለና፣ ንሚኒስትሪ ተዋህቦም ከ ኣሎ። ድፋጮም ድሰትዩ፣ ንኣና ከናግፉ፣ ንኣና ኣይበልዑ ኣይሰትዩ። They are lifeless። ሶ እግዚኣብሔር ኣኖይንቲንግ ክመጽእ ከሎ ንዕቀት ተልዩ፣ ኣኖይንቲንግ ክመጽእ ከሎ ደይምርዳእ ተልዩ ኣይሰርሕን እዩ። ኣሜን ዶ ኣሕዋተይ? እስኪ ክብሪ ንመንፈስ ቅዱስ ድብል ኢዱ እስከ ውፅእ። ጽቡቅ ጌርኩም ኣውፅኡ። ብድዐ ኣይሃለወና። እዚ መንፈስ ቅዱስ እዚ ኣሕዋተይ ተደይ ተኣዚዝካዮ ዩኒቲ ተደየለ የለን። I'm sorry to say that. I belong to the Holy Spirit, not I don't belong to the Bethel Church. ኣነ ኣብ ድኾነ፣ ኣብ ድወሰደኒ እየ ድኸይድ። ንስኻትኩም ከምኡ ዲኹም? ናይ ቤቴል ዲኹም? ናይ ኢየሱስ ኢኹም? በቃ። ከምኡ እዩ ድብለና ደሎ። ንሕና፣ ኣነ ንብረትነተይ ናይ ጎይታ እዩ። ሎሚ ብዝለኹ፣ ጽባሕ ከኣ ኣብቲ ኣለኹ፣ ከም ድላይ ይወስደኒ። እሱ ግን ይኽበር። ኣሜን ዶ ኣሕዋተይ? ኣብዚ ክመጽእ ከሎ፣ ከምቲ ረቨረንድ በሎ፣ ካብዚ ኢቫንጀሊስት ክወጽእ ክኸዱ እዮም። ትኣምኑ ዲኹም? ካብዚ ክኸዱ እዮም። ግን እንታይ ኢና? ንመንፈስ ቅዱስ ኣዚና ገና፣ I don't know፣ ኣብቲ ከይከድኩ መንፈስ ቅዱስ ናብ ዝምጸኒ ኣሎ፣ ክነኽብሮ ኣለና። ኖ ኣሕዋተይ፣ it's gonna be ሓድሽ። ግን ኣይኮነን ድዩ ክርስትያን ስቕ፣ ጽቡቕ እንተደይብልካ ስቕ፣ ክዛረብ ስቕ። ከምቲ ሓፍትና ሰላም ትብሎ ነበረት፣ ንገለ ብቂም፣ ንገለ ብገለ፣ ንገለ ከምዚ ኢልካ፣ ንገለ ከምዚ ኢልካ፣ ከምዚ ገለ ገይርካ፣ ገለ፣ በቃ፣ ነቲ ቁዲ ቅብኢ የበላሾ። ከምዚ ኢልካ ተተፍኒንካ ትመጽእ፣ እንታይ ቋንቋ ደኣ? ኣይምላእካ ሓዋይ፣ ግቢ ማቹርድ። ካብ ቤቢነት ንውጻእ። ተኾርነፍ፣ እንታይ ኾና ትኾርነፍ? ኣነ ወዲ ኣምላኽ እንዴ፣ ሰማያዊ እንዴ፣ ዕድመይ ከኣ ኢተርናል እዩ፣ ዘለኣለማዊ እየ። እንታይ ንሓወይ ክስታይ ትገብረሉ? ኣሕዋተይ፣ ኣብዚ፣ ናብዚ፣ I don't know፣ ወይስ ሆሊ ስፒሪት የምፀኒ ኣሎ? ቤቢ፣ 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 ቤቢ ገይሩ ኣትሪፍና ደሎ፣ ፕሪኬ ገይሩ ኣትሪፍና ደሎ ሰይጣን። ነቲ ጠምት፣ ነቲ ጠምት፣ ነቲ ክስታይ ግበር። ንቕበሉ ኸዓ። ኣታ ሰላም እንትብሎስ ኢሉ ጸንሐካ። ኣታ ኩራ ትበልዕ፣ ገለ ትበልዕ፣ ገለ ትበልዕ፣ ቂም ትበልዕ። እዚ ኩሉ ኣሕዋተይ ኣነ ሕጂ ከምፅኦ ይደለኹ ነይረ። ሲሪየስሊ፣ እዚ ጸጋ፣ ኣነ ከም ድበልኩም፣ ኣነ ናይ ንብረት ናይ መንፈስ ቅዱስ ኣብ ድኸድኩ እየ ድኸይድ። ኪድ ደበድበል ንኸይድ እየ። ሕጂ እግዚኣብሔር ድልና ደሎ ርእዮ። ንቤትኤል 20 ዓመት ተጸበዮ ቅብኣት መጽእ ኣሎ። ነዚ ክነኽብሮ ናይ ድልና ደሎ። ብሒም ከይብል ኣብዚ። You understand me? I'm representing here። ኣብዚ ደው ኢለ ክብል ከለኹ ንዓይ ኣይኮነን፣ መንፈስ ቅዱስ እዩ ዝዛረብ ደሎ። ብሒም ከይብል። ኣይኮነን። ማሚቕና ጥራይ ተትረፉ ዶ? ክንደይ ሆምለስ፣ ክንደይ ደልዩ ዶ ቅብኣት ድናገፉ ይምፁ ኣሕዋተይ? ኣይኮነን ድዩ? We are having tea, we are having a good time. This is beautiful. Look, everybody is looking good. ሕጂ ክመጽእ ከሎ ኣሕዋተይ ናብ ካልእ ከይንኸይድ መንፈስ ቅዱስ ዝጸቕጠላ ደሎ። ክመጽእ ከሎ ብመንፈስ ቅዱስ ከይንላገጽ፣ ብቕብኣቱ ከይንላገጽ፣ ብደቁ ከይንላገጽ። ደሓን ዶ ኣሕዋተይ? እሱ እዩ ድብለና ደሎ። Because people joke። እንታይ እዩ? ኣብ ገዛና ንዛረቦ፣ ንሓልዎ። መን እዩ ክሳይ ጌርካ? 10 መዓልቲ፣ 20 መዓልቲ ሒዙካ ተባሂሉ ሒዙካ ኣሎ። ተቐይምካ። ቀልጢፍካ ተመለስ። ኣሕዋተይ፣ ቀልጢፍካ ተመለስ። ሓወይ። ኣይኮነን። ኣብዚ ማንም ይስበኽ። ኣነ ኣይኮንኩን ዝሰብኽ ዘለኹ፣ ጎይታ እዩ። ማንም ይምጻእ ኣብዚ። ማንም ባዕልና ደገልግል ሰብ ኣሎ። ማንም ሰብ ኣየገልግልን እዩ ብባዕሉ ኣሕዋተይ። ሶ ኣሕዋተይ፣ ኣብ ሙሉእ ኣብቲ ኣጽናፋዊ ማሕበር እየ ዝዛረብ ዘለኹ። ብዙሕ ሰብ ጎይታ ብጣዕሚ ክስታይ ኮይኑ ደሎ። በቃ ሕብረት ናይ ኳየር የበላሹ፣ ናይ ኤልደርስ የበላሹ፣ ነቶም ዲቆን ንኹሎም ከባእሶም ውዕል። ሰኣን ፍልጠት ህዝበይ ጠፍእ እኮ እዚ እዩ ኣሕዋተይ። So be God, be careful። ማንም ይምጻእ። ኣነ ደ ሄድ ኮይነ፣ ኣማን ድዩ፣ ክስቶ ድዩ፣ ዮኤል ድዩ፣ ማንም ይምጻእ፣ ማንም ሰብ ኣይኮን። እብለኩም ኣለኹ። ኣነ ሕጂ ኣብ መጽሓፍ ቅዱስ ከንብቦ ከለኹ፣ ኢየሱስ እንዳበልኩ፣ ሙሴ ኢየሱስ እየ ድርኢ፣ ሙሴ ኣይርእን እየ። ዳዊት ኢየሱስ እየ ድርኢ፣ ማንም ኣይርእን እየ። ኤላጃ ኢየሱስ እየ ድርኢ፣ ምንም ኣይርእን እየ። እቲ ተሰቕለ ክርስቶስ ወዲ ኣምላኽ ጥራይ። ሶ እዚ ደጠንቀቐና ደሎ ኣሕዋተይ፣ ኣብዚ ቅብኣት መጽእ ኣሎ፣ ኣብዚ ሓይሊ መጽእ ኣሎ። ዕውራት ክርእዮም፣ ኣካለ ስንኩላት ክትንስኡ እዮም። ክንደይ ክትንስኡ እዮም? 3 years ከምኡ ገይሩ ኣሎ። እንታይ ደኣ እሞ ግብረ ሃዋርያት እንዳበልና ክንነብር? ግብረ ሃዋርያት ካልኣይ ምዕራፍ ሕጂ ከዓ ክሳይ ገይሩ ካብኡ ድበልጽ የተቆራረጠ እሳት የተመቃቀለ ሓዊ ኣብዚ ክመጽእ እዩ ድብል እንደሎ ኣሕዋት። እቱ ደኣ እቱ እኮ መጀመርያ እኮ። ሕጂ እቲ ሰዓት ኣብዚ ኣትዩስ ዋላ ሓንቲ ከማን ኣይጠቅም እኮ ደይኮነስ ብዙሕ ውሕድ ይሰርሕ። 20 30 ዕፅፊ እምበር ሓወይ። የሱስ ኢልካዮ ድምብርፅ ደየብሎ ሰብ ኣይኮነን። ኣብዚ ሕጂ ደሎ እኮ የሱስ ኢልካዮ፣ እግዚኣብሔር ኢልካዮ፣ forget about it ኢልካ ድኸይድ ሰብ እዩ ደሎ። ሶ ናብቲ ኣርእስቲ ከይኣተኹ ጎይታ እዚ ድብለና ኣሎ፣ ናብ ቤትኤል ክመፅእ እዩ። ፕሊዝ ኣብ መዐንቀፊ ኣይንኹን። ንጎይታ ኣኽብርዎ፣ ነቲ ቅብኣት ኣኽብርዎ፣ ንኣሕዋት ኣኽብርዎ። ኣነ ኣብዚ ዝተደሊ ኣነ ኣይኮንኩን። ኣነ ድኽእሎ ነገር እየ። ዓቕሚ የብለይ፣ ዓቕሊ የብለይ። ምንም ነገር የለን፣ ክርስቶስ እዩ። ተረዳእና ኣሕዋተይ? ኣብዚ መላገፂ ከይንኸውን። ፓወር ምስ መፀ ሰይጣን ሞር ክብርትዕ እዩ። ገለ፣ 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 ክስተ ገይርካ፣ ከምዚ ገይርካ፣ ፕሮፌሲ ከምዚ መፂካ፣ ከምዚ እናገፍካ። ሶ መላገፂ ክገብረና እዩ። ሶ እዚኣ ቲፕ እያ፣ ገዛኹም ከይድኩም ንእግዚኣብሔር ኣዛርቦ። እዚ ቅብኣት እዚ እንታይ ምዃኑ ግለጸለይ። ሕጂ ኸዓ ክገልጸልና እዩ፣ ግን ዋላ ሓንቲ ከይብል፣ ከይበላሾ። ኣሕዋተይ፣ ኣሜን፣ ኣሕዋተይ። ከምኡ እዩ ድብልና። 20 ዓመት ተጸለየ፣ ኣብዚ ሰሙን ተገልጊልና፣ በቃ፣ እዚኦምሲ ኣይእዘዙኒ ኢልና ከይከይድ። ተራዳእና ኣለና? ብቴሌቪዥን ዶ ዋላ ብዩቱብ ትሪእና ከኸምኡ። ፕሊዝ። ቤትኤል ተፈቲና ኣለና። ነዚ ድመጽእ ደሎ እንዳወሰኸ ድኸይድ ተጠንቂቕና ሓዞ። ኣሜን ዶ ኣሕዋተይ? ምንም ዳቐበለና ኣይንቐበልና። ሃሌሉያ። ሶ እግዚኣብሔር፣ I don't know፣ ሎሚ ኤክስትሪምሊ እዩ ክስታይ ገይሩ እንደሎ። I don't know what happens, but ቤትኤል ተፈቲና ኢና። ቤትኤል ብዙሕ ነገር ከባርኽ እዩ፣ ብኣና ገይሩ ብዙሕ ነገር ክገብር እዩ። ግን ንሕና ክንሰማማዕ፣ ዋላ ሕሚማትና ስቕ፣ ማንም ይደይብ፣ ማንም ይበል። ኣነ፣ ኣሕዋተይ፣ ነጊረኩም እየ ቀዳምሽ፣ 168 hours ኣብ ሰሙን ኣለና። ኣብዚኣ 1% ኣይትኸውንና። ክንዲ እዚኣ፣ ክንዲ 2 hours፣ 3 hours፣ 99.9% ኣብ ህይወትና ኢና። እቲ ትሩ ኣምልኾ መዓልታዊ ትገብሮ ምስ ሰበይትኻ፣ ምስ ደቅኻ፣ ምስ መሳርሕትኻ እምበር፣ ኣብዚ ናይ ዝዘመርካ፣ ኣብዚ ናይ እንደደርካ፣ ናይ ዝሰበካ ኣይኮነን። ጽቡቕ፣ ጎይታ ክሳይ ንገብር ኣለና። እዚ ኮርፖሬት ዝኾነ ኦይል ኣብዚ ይፈስስ እዩ። መንፈስ ኣሎ። ብሓንሳብ ነምልኾ። ግን እቲ ቀንዲ ኣምልኾና እንታይ እዩ? ኣብ ገዛና ኢና። ኣሕዋተይ፣ ብሓንሳብ ደልና። ሶ እንታይ ክብል ደልየ? እግዚኣብሔር እዚ ኣትሪርካ ተዛርቦ እንትበለኒ፣ በቃ እግዚኣብሔር ክረኣይ ደልዩ ብኣና። ኣሜን ዶ? ካልእ ምስጢር የለን። ካልእ ዓቢ የለን። እሱ እዩ መምህር፣ እሱ ዓቢ። ሶ ምስዚ ግዜ እንዳኸድና ክንከይድና። ሶ እዘን ሰቨን ላይትስ ንሪኤን ዘለና፣ ሰቨን ስፒሪት፣ ሰቨን ላይትስ፣ እዘን ቀንዴል እዚኤን፣ እዘን ካንድልስቲክ እዚኤን እንታይ እየን? ኣብ ውሽጥና እየን ዘለዋ ማለት እዩ። ሶ ኣብ ቅድሚ ጎይታ ድበርሃ ምሽ ኣሎ፣ ኣሪእኹም ኣለኹም? ኣብ ቅድሚ ጎይታ ኣብ ራእይ ዮሃንስ ደሎ፣ እሰን ተመቓቓላ ሓዊ ከማን ካብኡ ድመጽእ፣ እሰን ላይት ድህባ ብርሃን ድባ እሰን እየን። ሕጂ ካብአን ተለሚና፣ ባይ ዘ ወይ ሓንቲ ገዚአ ኣለኹ ኣብ ገዛ፣ በቃ ኣብኣ ገብር፣ ጎይታ ክህበኒ ኣሎ። I just pray everything. ኤፌሶን 1:17፣ 18። መንፈስ ናይ ጥበብን ናይ ምግላጽን ሃቦም፣ ንዓይነ ልቦናኖም ክኸፍተሎም ጸልየ፣ እሳ ጸልየ ኣለኹ። And things are changing. Heaven is opening for me. ሶ ንስኻትኩም ከ ከምኡ ክትገብሩ ጸልየ ኣለኹ። God is opening the door. በዓል ሃዋርያ ጳውሎስ ዓመታት ጸልዮም ክሳብ ዘይገበሮ፣ ንኣና ግን እየለቀቀልን ነው። Because it's end time. ሶ ቅልጥፍ ቅልጥፍ ኢልና ክንከይድና፣ ኣሕዋተይ። ኣኖይንቲንግ እንታይ እዩ? ኣኖይንቲንግ ኣብ ቀደም ዘመን ነጋውስ ይቕብኡ ነይሮም። ኣይኮነን ድዩ? በዓል ኣሮን ይቕብኡ ነይሮም። ንኣሮንን ደቀይን ቅብኣለይ ኢልዎ። ፕሪስት ይቕብኡ፣ እዞም ፕሮፌታት ከዓ ቅብኡ ማለት። ሶ እንታይ እዩ? ኣፖይንት ኤንድ ኣኖይንት ይገብሮም። ምልክት እዩ። እምበር እቲ ኣኖይንቲንግ ሕጂ እንታይ እዩ? ሓይሊ መንፈስ ቅዱስ እዩ፣ መንፈስ ቅዱስን እዩ። ኣኖይንት ደም ክብሎ ንኸሎስ ንምልክት ንሲምቦል ተደይ ኮይኑ፣ እቲ ኣኖይንቲንግ ንብሎ ዘለና እንታይ እዩ? መንፈስ ቅዱስ እዩ፣ ሓይሊ መንፈስ ቅዱስ እዩ። ኣሜን ዶ ኣሕዋተይ? ሶ እዚ ክንብል ኮልና እቲ ሓንቲ ጥራይ፣ ሉቃስ 4:17 ክሳብ 19 ንኣ ጥራይ ሓዙ ንጎይታ ድገበራ። መጽሓፍ ነቢይ ኢሳያስ ከኣ ሃብዎ። ነቲ መጽሓፍ ከኣ እንተቐልዖ፣ እዚ ተጻሕፎ ክፍሊ ረኸበ። ድኻታት ከበስሮም ስለ ዝቀብኣኒ፣ መንፈስ እግዚኣብሔር ኣብ ልዕለይ። ምሩኻት ክመልስ፣ ንዕቡራት ከኣ ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕሪት ዓመት እግዚኣብሔር ክሰብኽ ለኣኸኒ። ነቲ መጽሓፍ ዓጺፉ ከኣ ነቲ ኣገልጋሊ ሂቡ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ ኸኣ፣ "እዚ ጽሑፍ እዚ ሎሚ ኣብ እዛንኩም ተፈጸመ" ክብሎም ጀመረ። ሃሌሉያ! ጎይታ ይባረኽ። ኣብዚኣ ውዕያትን ደላ ዋላ ኣነ ጥራይ እዩ ረሲዕካና ኣላ። ክንደይ ኣላ? ኦ፣ ክንደይ ኣላ? ኮል 77። ኣንቶይ ጽቡቕ ነይራ። ወረዶ? ኦ፣ ሂት እንድያ ደላ ደኣ። እዮኣብ ኣይተሓባበርናን ሎሚ፣ እንታይ ደኣ ኾንካ? ኖ፣ ኖ፣ ኖርማል እያ፣ ኣጆኹም፣ 77 እያ። ሂት ኮይና ጸኒሓ። ፓወር ክኣቱ ከሎ እሞ ኸኣ ከይንቃጸል ከኣ፣ ቢምቦሪ ከይንጽውዕ። ኦልራይት። It's okay. ሎሚ ንመሃሮ እሱ እዩ። ሶ፣ እዚ ኣኖይንቲንግ ንብሎ ዘለና ኣሕዋተይ፣ I'm so sorry። ብብዙሕ ክስታይ ክነግረኩም እየ፣ ግን ብዙሕ ክስታይ ትግበሩ፣ ነብስኹም ኣይተኽብዱላ። Anointing is very hard stuff and only the school of the Holy Spirit ጥራይ ድምህረካ። ኣብቲ መፅሓፍ ቅዱስ ኣንቢብካ ኣይኮነን፣ በቃ እቲ ፈቃደኛ ድኾነ ማለት እዩ። So ሓደ ሰብ ዳግም ዝተወልደ እንታይ እዩ ድኸውን? ናብ እግዚኣብሔር ምስ መፀ ሓድሽ ብራንድ ኒው ድበሃል መንፈስ እዩ። ድሕሪ ግን ብዙሕ ድፀሪ ነገር ኣሎ ነብስና ስጋና ማለት እዩ። So እዚ ነገር ክብል ከለኹ ኣሕዋተይ፣ so ሓደ ሰብ ምስ ተወልደ ከምኣ ኢሉ ክኣርግ ክኽእል እዩ። ብነብሲ ክመላለስ ይኽእል እዩ፣ ብመንፈስ ከዓ ክመላለስ ይኽእል እዩ። ሕጂ መብዛሕትና ኣብ ቃልሲ ኣብ ነብሲ ኢና ደና፣ ብነብሲ ኢና ንቃለሶ። በቃ ገለ ንፉዓት መንፈሳውያን ክንከውን፣ እግዚኣብሔር ግን መንፈሳውያን ክንከውን ደሊ ብክእለትካ ኣይኮነን፣ ብሓይልካ ኣይኮነን። ብምንታይ ደኣ? ብመንፈሰይ። Not by your power, not by your power, nor by your might, but by my spirit. So ኣሕዋተይ ካብ ፃዕሪ ከውፃእና ይደሊ ዘሎ ማለት እዩ። So ፃዕሪ ክንሪኦ ከለና ብዙሕ ንፅዕር ኢና። መንፈሳውነት ግን ብሰብሚሽን ጥራይ በቃ እኒሄኹ። ከምዛ ማርያም ዝበለቶ እኒሄኹ፣ እኒሄኹ፣ ከም ድላይካ ስርሓኒ። ከምቲ ሓውና ፀሓይ ሓደ መዓልቲ ዘበሆ፣ በቃ ክቡር ኣቕሓ ክገብረካዮ፣ ክሰርሓካዮ፣ ክሰባብረካዮ፣ ብዙሕ ነገር ከውፃእልካዮ፣ መወዳእታ ግን እንታይ? ተወሊዕካ ወርቂ ኮይንካ ኢኻ ትወፅእ ማለት እዩ። So ምርጫ ናትኩም እዩ ማለት እዩ። So Christianity is a choice። ከበርትዓልኩም ኣይደልን እየ፣ it's a choice። ከም ኢልካ ትደሊ ተኸላ ድሒኑ ኮፍ ድብል ሰብ ኣሎ። ብነብሱ ከዓ ፋሕተርተር ድብል ኣሎ ከምዚ ከማና። ብመንፈስ ከዓ ድመላለስ ፈልሰስ ድብል ሆሊ ስፒሪት ኤርላይንስ ክስታይ ገይሩ ድንሳፈፍ ባዕሉ ድገብረካ ማለት እዩ። So ንሕና ብፃዕሪ ስለ ድለመድና ምንታይ ኢና ንገብር? ብፃዕሪ ንገብሮ። So እዚ ፐርሰናል ግሮዝ እዚ ኣሕዋተይ ብጣዕሚ ኢምፖርታንት እዩ። ከምቲ ብቀዳማይ ድበሃሉ ነበረ ደሱ፣ ሰላም ሓፍትና ሎሚ ጠቕሰኖላ ብጣዕሚ ኢምፖርታንት ዝኾነ ነገር ሰብ ተራ ሰብ ኮንካ ትነብር ትኽእል ኢኻ። ንሕና እንታይ ኢና? Kings and priests፣ ነጋውስን እንታይ ኢና? Priests and kings፣ ነጋውስን ኣቕሽሽቲ ኢና፣ ካህናት ኢና። ከምዚ ክትኮን ግን ስቕ ኢልካ ካህን የለን። I'm sorry to say that። ብዙሕ ክርስቲያን ልክዕ ከምታ ደለዎ ኣሎ። በቃ ከም ድላይ ይፃረፍ፣ ከም ድላይ ይሓሚ፣ ከም ድላይ ይቐንእ፣ ከም ድላዩ፣ ከም ድላዩ፣ ከም ድላዩ። ዋ፣ እቲ ቅደም የሱስ እኮ ኣብ በርሃ እንደሎ እምበር ዝኾነ እኮ ኣይኮነን። በተኻእለና ግን ተጠንቀቕና ፅቡቅ እዩ፣ ምሽ ኣይኮነን? ከምቲ ጳውሎስ ዝበሎ፣ ያዕ ዝበሎ ዲኹም ዶ? ከም ድላይካ ምላስ፣ ኖ። So እዚ መጀመርያ ክስታይ፣ ከምቲ ዓንቶ ጸሎት ዝበሃሉ ነበር ኣሕዋተይ፣ ግልፂ ገይረ ክነግረኩም እየ። ኣቦና ድብሎ ደሎ፣ when you are born again, you are born again, you are a new guy, you are from heaven, you have citizen of heaven። ከም ድላይካ እንዳሓመኻ ኣነ ብለኩም ኣለኹ፣ ኣብ ገለ ገለ እዋን እዚ ብክርስቲያን ድዩ ምሳና? እንዲ ክርስቲያን ኮነ ከማና ሰርቕ፣ ከማና በልዕ፣ ከማና ሰቲ፣ ከማና ኣሽሙር ዛርብ፣ ከማና ሽጣራ ገብር፣ እንታይ እዩ ክርስቲያን ድበሃል ኣሎ መሊኡ። ዋ፣ እንታይ ደኣ ክርስቲያን ይብለካ? እዞም ትፈልጡ ኢኹም፣ ዓለማውያን ከዓ ክረኽቡና ከለዉ ጓዕ እዮም ደብሉና። ኣላ፣ እስኻ ደኣ ክስታይ ኢኻ ብለኻ፣ ከዋርዱና ብጣዕሚ እዮም ዝፍትኑ። So ኣሕዋተይ፣ እቲ ናይ መጀመርያ ባዕሉ ስኢሉ በቃ እንደወረደ ወላ ሓንቲ ዘይተቐየረ ክርስቲያን ኣሎ። ነብሲ ከዓ ቁሩብ ቁሩብ ናይ መንፈስ ከዓ ኣለዋ፣ ከምዚ ከማና ብዙሕ ድፅዕር ኣሎ፣ ደንብብ ክስታይ ይገብር። እታ ናይ መወዳእታ ግን ስፒሪቹዋል ፐርሰን ማለት እዩ። ካርናል ክርስቲያን ዘይኮነ፣ ሶሊሽ ክርስቲያን ዘይኮነ፣ እቲ ናይ መወዳእታ ብስፒሪት ዝመራሕ ክርስቲያን ማለት እዩ። ኣሜን ዶ ኣሕዋተይ? So እዚ ክብለኩም ከለኹ፣ that means if you want, you can live the way you want። ግን እግዚኣብሔር ይብለና ደሎ እንታይ እዩ? ክንዓቢ፣ ክንጉብስ ኣይኮነን ድዩ? ኣነ ሕጂ ክነግረኩም፣ እዚ ክስታይ ብክልተ መቒለ ኣለኹ። Personal anointing and ministry anointing ኢለ ኣለኹ። ፐርሰናል ኣኖይንቲንግ እቲ ባዕልና ንዓብዮ፣ ንጉብዞ፣ ክንዲ ገለ ንኾኖ ማለት እዩ። እዚ ፐርሰናል ኣኖይንቲንግ፣ ኣነ ሚኒስትሪ ንህወኽ ኢና፣ ግን ሚኒስትሪ is dangerous። ኣብ ፓወርን ኣብ ቅብኣት ምስ መጻኻ ከይትፈልጥ ጸኒሕካ ሰይጣን መጻወቲ ይገብረካ። Very complicated. Spiritual realm is very complicated። ንየሱስ እግሩ ሒዝካ ጥራይ ኢኻ ትኸይድ እምበር፣ ኣብኡ ምስ ኣተኻ ነዞም ክስታይ ኣይትፍረዱሎም። ነዚ ትሬኒንግ ግዜ ሓሊፎም ዝገበሩ ፕሮፌት ናይ ኣምላኽ ሽም ደበላሹ ደሎ ሰም እዮም። ዘቢጡ፣ ዘቢጡ ሓድገሎም። ርኢኹም ኣለኹም ንሳኦል? ናብ ሳኦል ቀዲመ መፅአ እምበር፣ ሳኦል ሪኦ ተቐቢኡ ከሎ እግዚኣብሔር ምስ ተላዓለ ዝኾነ ሰብ እዩ ዝፃወተሉ፣ ዝኾነ መንፈስ። It's open። ትፈልጡ ኢኹም ምሽ? ፕሮፌት ናይ ኣምላኽ ኣሎ፣ ፕሮፌት ከዓ ናይ ሰይጣን ኣሎ። So once you are a prophet, so once you are walking in power፣ ድሕሪኡ ተተበላሽካ ኣኺልካ መፃወቲ እዮም ዝገብሩኻ። ኣምላኽ ኢዱ የልዕል። That's why ንዳዊት መፂኡ ወዓለ ድብሎ ነበረ። ሕጂ ኣይትሓዙሎም። እዚኦም ሰባት እዚኦም ከይተቐረቡ ክረኣዩ፣ ገለ መለ ክረኣያ ክብላ እረያ ይበሃል። ክረኣያ ፌስቡክ፣ ዩቱብ፣ ገለ መለ በቃ ትፈልጡ ኢኹም። እዞም መንእሰይ ከዓ ሽዑ ኣብ ደይኮነ መሲቡ ኣትዩ ሰይጣን ክፃወት ደሊ። ከይፈትዎ ናይ ፀላኢ፣ ናይቲ ኣምላኽ ደይኮነስ ናይ ፀላኢ ፕሮፌት ይኸውን። ናይ ሰብ ብጸላኢ ሓይሊ ክመሓደር። It's dangerous ኣሕዋተይ። That's why ኣነ መጀመርያ ናብኡ ነይረ፣ ድሓረ ግን ጎይታ ምሳይ ጥራይ ጠበቕ በቃ። ኤቭሪቲንግ ናታ ሎንጀቪቲ ምስ ክርስቶስ ወዲ ኣምላኽ ምስኡ ምዃንካ ጥራይ እዩ ከሳገርካ ድኽእል እምበር፣ እዚ ክረአ፣ እዚ ፓወር ባዕሉ ግበሮ። ኣነ ፓወር ተመጺኡ ባዕሉ ግበሮ። ብማንም ይስራሕ፣ ዋላ ሓንቲ ጸገም የለን። ግን ከይደልደልካ ተጸኒሕካ ግን ኣብቲ ከውሒ ብቃሉ ከይደልደልካ ፋውንዴሽን ጌርካ ተደይ ጸኒሕካ ግን መጽዋዕቲ ሰይጣን ትኸውን። That's why ኣነ ሞር ደድብን ኣብቲ ሚኒስትሪ ኣኖይንቲንግ ክመጽእ እየ፣ ናቲ ፐርሰናል ኣኖይንቲንግ። ኣሕዋተይ፣ ክሕስወኩም ኣይደልን እየ። ናይ ብዙሓና እቲ መንፈስና ኳሾከር ድሓዞ እየ ድመስል። ኣብ ሓደ ኩርናዕ ከምዚኣ ድበለ እዩ። ስጋና እኳ ክንድዚ እኮ እዩ። ይብል በቃ፣ ካምሻ ገይሩ፣ ኮት ገይሩ፣ ጃኬት ገይሩ፣ ቀሚሽ። ልክዕ ድዩ? እቲ መንፈሳዊ ኸ የለን። ጸሚኤ፣ ጠምየ ኢሉ ዋላ ሓንቲ። ምግቡ ቃል ኣምላኽ እዩ። ድሰትዮ ኸዓ መንፈስ እዩ። ክልቲኡ ስኢኑ ኳሾከር እብለኩም ኣለኹ። ኣነ ክንደይ ግዜ ጎይታ ከምኡ ኢሉኒስ ግረም እዩ ድብለኒ ቅድሚ 5 ዓመት ዝኸውን። ሶ እንታይ ክብለኩም ደለየ? ናይ መንፈስና ሲ ንቑሕ ኣይኮነ በቃ። ብራንድ ኒው መንፈስ እኮ ሂብና ደሎ። ከም ክርስቶስ፣ ንክርስቶስ ንመስል፣ ኣይደንቲካል ቱ ክርስቶስ ኣይኮነ ድዩ? ኣቶን ሓደ ካብ ክርስቶስ ተኾነ ሓድሽ ፍጥረት እዩ። እቲ መንፈስና ግን እንታይ እዩ ኣሕዋተይ? ማሕቂቑ ኣይበልዕ፣ ኣይሰቲ፣ ዓይኑ ዕውር፣ ዓይኑ ከዓ ብጭልምልምልምልም። ካን ኢማጂን ኣሕዋተይ? እዚ ግልፂ ገይረ ነግረኩም ደለኹ፣ ክንጥቀሙ ኢለኩም እየ። ሶ ንሕና ሎሚ ንመን ኢና ንብልዕ ደልና? ንስጋና ወይስ ንመንፈስና? ስጋና ሴንስ ኣለዎ። ጠምየ ገለ መለ ገለ ሓያል እዩ። በርቲዐ ገለ መለ ፈንቂሉ ዋላ ሰሪቑ ክበልዕ ከድዩ እንዳ ጎረቤት ከይዱ። መንፈስና ግን ጠምየ ኢሉ ብኡ ገይሩ ድሞ ጠምየ ኢሉ ድምፁ ከማይ ስማዕ ጠምየ። ጸሚኤ ኢሉ ዝሰምዖ የለን። ሰብ እኮ እዩ። ስጋ፣ ነብሲ፣ መንፈስ ሰለስቱ እዩ ተባሂብና። ሰብ እኮ እዩ። ንስጋኻ ከሊእካ፣ ጼምካ፣ ጸሊኻ ተትመጽእኸ? ዓንተር ኾን መን? መንፈስ። ዛስባ ብመንፈስ ክትመላለስ ከለኻ ስጋ ደይ ትገብር እንታይ? መንፈስ ዓንተር ክኾን ኣሎ። እንታይ ኾን ገና ኣሎ ግን? ፍቓድ ደሊ። ዲኹም ኣሕዋተይ? ሕጂ እዚ ደንዲኑ ስሪ ታይምስ አ ደይ እንዳበልዓና እንተጋይሮ ንመንፈስና ረጊጽዎ ኸይድ ኣሎ። ሶ እዚ ፐርሰናል ኣኖይንቲንግ ንብሎ ዘለና ከምቲ ቀዳማይ ዳውን ፔመንት ተባሃሎ ንእሽተይ ነገር ኣብዚ ጌርና ኣሎ። ምልክት ኣብቲ ሄርትና ሲ ዳውን ፔመንት ኣብዚኣ ተቐሚጣ ኣለና። ናይ መንፈስ ቅዱስ ናተይ ኢሉ ሓቲሙካ ኣሎ። ድሕሪኡ ግን ክትዕብዮ ኣለካ። ክትዕብዮ፣ ክተርግዶ፣ ባም፣ ዓይንና ባም፣ ኣይኮነን እግሪ። ከምዚ ኮይኑ ወፅእ በቃ። ኩሉ ኖርማል ሰብ ከሎ ሲ እግሩን ኢዱን ገለ ኮርመሽመሽ ኢሉ እዩ ዘሎ እቲ መንፈስና። ሽዑ እንታይ ይገብር? ትበልዕ፣ ኢዱ ወፅእ፣ ኢዱ ውፅእ፣ እግሪ፣ ኩሉ ኣይኮነን። ኣብ ሰማያት እኮ ከምኡ ኮይና፣ ንምንታይ ደለልዮም? ቅርፂ ኣለዎም፣ ገለ ኣለዎም፣ ተለልየ ኢኻ ሰብ ኣይኮነን ድዩ? ሶ ንሕና ግን ብስጋዊ ጥራይ ስለ ንመላለስ እንታይ ይኸውን? በቃ ኩርምሽምሽምሽ ኢሉ ኳሸከር ድሓዞ ሕንቁልቁል ዝበለ መንፈስ ማለት እዩ። ሎሚ ግን ክዕረ ኣሜን ዶ? ሶ ኣሕዋተይ፣ እቲ ፐርሰናል ኣኖይንቲንግ ማለት ምስ መንፈስ ቅዱስ ክትውዕል ክትሓድር ከለኻ መንፈስ ቅዱስ ኣባኻ ደሎ እንዳ ዓበየ። ብቐዳማይ መንፈስ ቅዱስ ገልጸለይ ነይሩስ ምሻሎ እዚ ከፋት ሕጂ በዚ ሕጂ ጉድጓድ ተኾይኑ ሕጂ ድኩዓቶ ማይ ንእሽተይ እያ ምሽ ትኸይድ 20 ሜትሮ ናይ መንፈስ ቅዱስ ግን ኣይውዳእን እዩ። ምስ ኣተኻስ በቃ በዚስ ባዶ እዩ። ምልእ ኢሉ እዩ ማለት እዩ። ስፒሪቹዋል ሬልም ማለት እዩ። ብምሉኡ ናይ ኣቦኻ እዩ። ኣይገርምን ኣሕዋተይ? ኣንደርስታንድ ሚ? እታ ቀዳዳ ኣላ፣ ምስኡ ምስ ኣተኻስ ኣብቲ ናይ መንፈስ ቅዱስ ክስታይ ምስ ኣተኻስ ኣብቲ ሆል፣ ኣብቲ ሆዝ በቃ ከይድካ ኣይውዳእን እዩ። ተኳዒትካዮ፣ ተኳዒትካዮ፣ ምንም ንኣምላኽ ወላ ሓንቲ ጨንቆን እዩ። ይጋድስ። ሶ እንታይ ትገብር? ካብቲ ቅብኣት እንዳኳዓተ፣ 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 እዚ ኩሉ ጊፍትኻ ከም ድኩላዕ ገብሮ። እዚ እኮ ፐርሰናል ክብሎ እንከሎ ኣብ ስራሕካ፣ ኣብ ቢዝነስካ፣ ኣብ ቸርችካ፣ ኣብ ኩሉ እኮ እዩ ድግለጽ። You become somebody else። ከም እግዚኣብሔር ትርኢ፣ ከም እግዚኣብሔር ትሰምዕ፣ ከም እግዚኣብሔር ከዓ ትኸይድ። እዚ እኮ፣ እዚ ዓይንና ፋይቭ ሴንስ ደደልና ጽቡቅ ንርኢ ድመስለና። ኩሉ ተሸፈነና። ኣብዚ ከባቢ ተትኽፈት ብዙሕ ነገር ኣሎ። ዓይንና ተትኽፈት ስፒሪቹዋል ሴንስ ኣሎ ኣብዚ። ተኸፍተ። ቅድሚ 2000 ዓመት። That's why ጎይታ ኡይ ድብል ኣሎ ሕጂ። He died for that። ኣነ ተራ ሰብ ኮይነ ክነብር መችስ፣ ጆሲ ተራ ሰብ ክኸውን፣ ጎይታ ክሳይ ገበረ፣ ዘለኣለማ ክኸውን፣ ወዲ ኣምላኽ ክኸውን፣ ከም ንጉስን ከም ካህንን ኮይኑ፣ ከም ካህን የገልግል፣ ከም ንጉስ ከዓ ክገዝእ። ኪድ፣ ኣያ፣ ግዛእ እንዳይኮነ እንዲ ሙሴ ተባሂሉ ዘሎ ኣሕዋተይ። እዚ ምስጢር እዚ እግዚኣብሔር ከካፍለና ደልዩ። ንዘመናት። በዛ እቲ ንእሽተይ ንእሽተይ ንኸይድ። ሶ፣ ከምዚ ድበልኩኹም፣ ከበርትዓልኩም ኣይደልን። እዚ ከም ሻምካ እዩ። What's your choice? You wanna be a carnal Christian? You wanna be a soulish Christian? Or you gonna be spiritual Christian? ንሕና መንፈሳዊ ኢና። ብመንፈስ ተመላለሱ እሞ ግብሪ ስጋ ኣይክትፍጽሙን ኢኹም። ሶ፣ እዚኣ ሲስተማቲካሊ ብዙሕ ዓመታት ስለ ዘጽናሕኩ ኣሕጺረ እየ ነግረኩም ዘለኹ። ጎይታ የሱስ ናይ ብሓቂ እዚ ምህርና እዩ። ባይ ዘ ወይ፣ ብዙሕ ግዜ ጎይታ የሱስ ድኸዶ መንገዲ ንሕና መንገዲ እዩ። ጎይታ የሱስ መጀመርያ እንታይ ኮይኑ? ካብ 12 ዓመት ጀሚሩ ኣይረኣናዮን። We didn't see him. We don't know what happened. 18 years እንታይ ከም ዝገበረ ጎይታ ኣይንፈልጥና። እንታይ ይሰርሕ ነይሩ ኣብ ገዛ ኣይፈልጥና፣ ግን ፕሮባብሊ ቅቡኣት ዝኾኑ ኣርማድዮ ይሰርሕ ነይሩ። ኣርማድዮ ይሰርሕ ነይሩ፣ ጠረጴዛ ይሰርሕ ነይሩ። እንዳዝቕውእ ነዲኡ ነብኡ እንዳሓጎሰ 18 years ጸኒሑ። ወዲ ዮሴፍ ከዓ እናሃልካ እዚ ቅቡእ ዝኾነ ከመይ ዓይነት ቴብል ኣደይ ሕራይ ጆሴፍ ሕራይ እንዳበለ 18 years ስኢሉ ይኮነን ይስራሕ ነይሩ ማለት እዩ። ስራሕ ነይሩ እዙስ ኮይኑ 18 years we don't have record። 30 ምስ ኮነ መፅዩ። መፀ ኣይኮነን እንሆ እዚ ገንሸል ኢልካ ኣይኮነን። ወዲ ገዛውቶም እኮ እዩ ንበዓል ዮሃንስ ኩሎ ማለት እዩ። ወዲ ሓትኖ ወዲ ገዛውቶም መዓመንኩሞ ዶ ኢየሱስ ክርስቶስ ኣብ ዝተትመፅእ ኣብዚ ሕጂ እዋንቲ ኣታታ ባባ እንታይ ኮንካ እታ እስኻስ ወዲ ክርስቶስ ትላገፅ ኣላ። ኣሳዳ ወዲ ዮሴፍ ዶ ይኮንካ ወዲ ፀራባ ዕንጨይቲ ካልእ ዳ ተዛረብ በልዎ። ኣነ እቲ እዋን ስለ ዝቆርፆ ኩሉ ሰብ ይስሕቕ እየ። ሶ እንታይ ኢሉ ብጣዕሚ ደገረመኒ። ንስኻ ብኣኻ ዝሰመርኩ ፍትው ወደይ ኢኻ ኢልዎ። እንታይ ገይርዎ? ቀጥታ ምስ መፀ እንታይ ገይሩ? መንፈስ ቅዱስ ናበይ ወሲድዎ? ዮሃንስ ከጥምቆ። ዮሃንስ ከጠምቆ እንታይ ገይሩ? ንስኻ ብኣኻ ዝሰመርኩ ፍትዊ ወደይ ኢኻ ዝብል ድምፂ ድማ ካብ ሰማይ መፀ። ኣይኮነን ድዩ? መፂኡ ርግቢት ሊያ ኮይናቶ ኣብ ልዕሊ ዓሊባ ንምልክት እኮ እዩ። This is confirmation። ኣብ ወልድ መንፈስ ቅዱስ ኮንፈርሜሽን ማለት እዩ። ሽዑ እንታይ ኢልዎ? ንስኻ ብኣኻ ዝሰመርኩ ፍትዊ ወደይ ኢኻ። That's it። ከምቲ ማርያም ክሳይ ግበሮ ወደ በለት ማለት እዩ። ሶ ድሕሪኡ ኣሸወይና ኢሉ በቃ ኣብ ቸርች ኣብ ፓላስ ክነብር እዩ ዝተረጎመሽ። ቀጥታ ናበይ ከይዱ? ዊልደርነስ፣ ናብ ምድረ በዳ። ኣይበልዕ ኣይሰቲ 40 ዓመት። 40 ዓመት ይጾም። I'm sorry፣ 40 ዓመት፣ 40 መዓልታት ይጾም። What do you expect king? ናይ ኢየሱስ እኮ እቲ ብኩሉ ብግምጣሉ ድኾነ እኮ እሱ ይገርመካ። ኪንግ ሲ ናብ ፓላስ እምበር ናብ ምድረ በዳ ድኸይድ ኪንግ የለን። ግን እግዚኣብሔር ናብኡ ድወሰዶ እንታይ እዩ? ምእንታን ክፍትኖ፣ ምእንታን ንኣና ክምህረና ኢሉ ናብኡ ወሲድዎ። ልክዕ ድዩ ኣሕዋተይ? ሽዑ እንታይ ገይርዎ? ብሓይልን ብመንፈስን ድማ ናብ ገሊላ መለፅ መፀ። እዚ ኩሉ ቴምፕቴሽን፣ እዚ ሕፅረልኩም እየ ዘለኹ፣ ቴምፕቴሽን ምስ ወድአ ናበይ መፀ? ናበይ መፀ? ናብ ገሊላ መፀ። ብምንታይ? Ministry of Jesus Christ in Galilee ኢሉ እንታይ መፁ? ናብ ገሊላ መፅኡ። ኖ ሚኒስትሪኡ ጀመረ ማለት እዩ። ሕጂ 40 መዓልቲ እታ ዊልደርነስ ዝብለኩም ዘለኹ፣ 40 መዓልቲ ክፍተን ከሎ ንሕና ከዓ ንፍተኖ ኣሎና። ሓንሳብ ኣልና ዶ ኣሕዋተይ? ሶ እዚኣ ምስጢር እዚኣ ሓዝዋ። መብዛሕትና እዚኣ ስኪፕ ንገብሮ መንፈስ ቅዱስ እዚኣ ስለ ደይ ንእዘዞ እንታይ ንኾን መስለኩም? መብዛሕትና ኣብኣ ዘሴም ነብር፣ ዘሴም ናብራ፣ ዘሴም ወዲ 80 ወዲ 90 ገለ ኸድና ንኸይድ። ሎሚ ግን እግዚኣብሔር ካብ ሕጂ ጀሚርና ተራ ሰባት ከይንኸውን እዩ ዝእዘና ደሎ። ሶ ሆሊ ስፒሪት ዊልደርነስ ክሕልፈካ ከሎ ሓማይን ነበረ፣ ክስታይድ ነበረ፣ ሰራቂን ነበረ። ካበይ ካበይ ከም ደውፀና ትፈልጡ እዮም። ካበይ ናይ ጓሓፍ ከም ደውፀና ነዚ ኩሉ ኣፅርዩ ከም ጎይታ የሱስ ድኸዶ ሪኢኹም ኣሎ። ጎይታ የሱስ ዋላ ሓንቲ ከማን ኣይገበረን፣ ፃዲቕ እዩ ነይሩ። ግን ከይዱ እንታይ ገይርዎ? ካብ ድሕሪ ዊልደርነስ እንታይ ድመፅእ? እንታይ ንባ ምቕባእ እንታይ ማለት እዩ? እግዚኣብሔር ምስ ኣፅረየካ፣ ምስ ወለለካ፣ ምስ ኣኾላዓካ፣ ና ሸይጣን ዝነበረ ኩሉ ንብረት ኩሉ ምስ ኣውፅኦ ሽዑ እዩ ንዓበል ዝወደ ኢሉ ተፀግዓካ ማለት እዩ። ብሓንሳብ ኣልና ዶ? ሶ እንታይ ገይሩ? መንፈስ እግዚኣብሔር ኣብ ልዕለ እዩ። ኣሜን ዶ ኣሕዋተይ? ናብቲ ቸርች ኣት እንታይ ገይሩ? መንፈስ እግዚኣብሔር ኣብ ልዕለ እዩ። ንትሑታት ከበስር ቀቢእኒ እዩ። ንሕሙማት ክፍውስ ቀቢእኒ፣ ንእሱራት ክፈትሕ ቀቢእኒ፣ ንምርኮ ዘለዉ ሰባት ሓራ ክወፅእ ቀቢእኒ እዩ። እንታይ ከምኡ ድብለኩም ኣሎ? እዚኣ እታ ፖይንት ኣሕዋተይ። መንፈስ ቅዱስ ከምኡ ድወሰዶ ምኽንያት የሱስ ሓያል እዩ፣ ኣምላኽ እዩ። ግን እንታይ ገይሩ? ናብኡ ወሲዱ ምሂሩ እንታይ ገይሩ? ቀቢእዎ እዩ መፂኡ ደሎ ማለት እዩ። ቀቢእዎ ኣነ ሓያል እየ። ድሕሪኡ እንታይ ገይሩ? የናግፍ ነይሩ፣ ደሊቨር ገብር ነይሩ፣ ዓይኒ ይፍውስ ነይሩ። ደገብሮ ነገር የለም። እሺ፣ he came back with ምንታይ? With power። እንታይ ገይሩ? ብሓይሊ መንፈስ ገሊላ፣ ካብ ሓይሊ መንፈስ ከዓ ናብ ገሊላ ተመልሰ ኢሉ። ኢማጂን እታ መፅሓፍ 61:1 ደላ ረእይዋ። እዚ መፅሓፍ እዚ ሎሚ ኣብ እዛንኩም ተፈፀመ ኢልዎም። እንታይ ኢልዎም እስከ? በቃ እቲ ክርስቶስ እዚ ኣነ፣ በቃ እቲ ትሰምዖ ነበርኩም እዚ እዩ። ወዲ ዮሴፍ በሉኒ፣ ወዲ ላይኩም በሉኒ፣ ኣነ ግን this is the guy። ብሓንሳብ ኣለና ዶ ኣሕዋተይ? ሶ ቅብኣት ክንብል ኮለና እዚ ኩሉ ፕሮሰስ ናይ ምፅራይ ፕሮሰስ ሕራይ ክንበል ኣለና። ብዙሓት ነዚ ናይ ምፅራይ ፕሮሰስ ሕራይ ስለ ደይ ንብል እንታይ ጌርና? ስለ ደሕምመና ከምታ ደለናያ ኮፍ ንብል። ከምታ ደለናያ ኮፍ ንብል። በቃ ዕድሜና ሙሉእ። That's why ሎሚ ከም ተሓተምኩም፣ ከም ደቂ ኣምላኽ ምዃንኩም ንበሩ እዩ ድብለና ደሎ ኣሕዋተይ። ከም ደቂ ኣምላኽ ምዃንኩም ቅቡኣት ኮይንኩም ንበሩ። ቅቡእ እንታይ ማለት እዩ? There is a power in the presence of the Holy Spirit. መን ክዛረበካ ክእል? እግዚኣብሔር ኣብ ልዕሌኻ ተልዩ፣ ኣነስ መንፈስ እግዚኣብሔር ኣብ ልዕለይ ተልስ መን ጠጠው ከብለኒ ይኽእል? ምንም። እንፋሎት እዩ በቃ። ሰይጣን፣ ሰብ፣ ነገራት ብምሉእ ዓለም እንፋሎት እዩ ኣብ ቅድሚ ኣምላኽ። ዋላ ሓንቲ ነገር ኣይኮነን። That's why እግዚኣብሔር ከም ቅቡኣት፣ ከም ነገስታት ኮይና ክንመላለስ ድደሊ ደሎ ማለት እዩ። So እዚ ብጣዕሚ ክስታይ ገይረ ድነግረኩም ደለኹ very important ስለ ዝኾነ እዩ። So እዚ ፐርሰናል ኣኖይንቲንግ እንታይ እዩ? ንስኻ ክትረጉድ ከለኻ፣ መንፈስካ ክብርትዕ ከሎ፣ ምስ መንፈስ ቅዱስ ሓደ ክኾን ከሎ፣ እዚ ኩሉ ዘይቲ እዚ ንብሎ ዘለና፣ እዚ ልብና እዩ። ኣብ ልብና ክበርህ፣ እዞም ሸውዓተ ስፒሪት፣ ሰቨን ኣይስ፣ ሰቨን ላይት ኣብ ውሽጥና ክበርህ ከሎ እንታይ ይኸውን? በቃ ነገራት ቁልፊ ፈች፣ በቃ ተፈላጢ ኢኻ ትኾን። በቃ ተፈላጊን ተፈላጢን ኢኻ ትኸውን። በቃ ቁልፊ ሰብ ትኾን። በቃ ከምዚ ኮይኑ ገለ መለ፣ እስኻ ከምዚ ዝኾንካ፣ ከምዚ እስኻ ከምዚ ኾን። በቃ ኣምላኽ ድረኣዮስ ክትሪኦ ትውዕል ማለት እዩ። So ኣሕዋተይ፣ ኣብዚ ራንኪንግ ሌቨልስ እዚ ከምዚ ዝበልኩም፣ ከምዚ ትምህርቲ ክንምሃር ኮልና ቀዳማይ፣ ካልኣይ፣ ሳልሳይ ተደልና፣ 10ይ ተደልና፣ PhD ንምሃር፣ ኣብዚ ኸዓ ከም ዓቕምና እዩ ድብለና ደሎ። ከም ዝበጻሕኩምዎ ንበሩ ምሽ ኢልና ሃዋርያ ጳውሎስ። ኣብዚ ኸዓ እንታይ ድብለና ደሎ ጎይታ? ንስኻትኩም ከም ደቂ ኣምላኽ ክትነብሩ ለቨል ኣለና። ገለገለ ሰብ ድፀዓረ ኣብዚ ክበፅሕ ክእል እዩ፣ ደይፀዓረ ከዓ ኣብኡ ክነብር ክእል እዩ። So ኣብቲ ስፒሪቹዋል ሬልም ክሓባእ ክነግረኩም፣ ንሕና ዶሚኒየን፣ ኣውቶሪቲ፣ ፓወር ናይ እግዚኣብሔር ዘለና ሰባት ኢና ምሽ? ግን ነዚ ክንመልእ ንእግዚኣብሔር ክንፈቕደሉ ክንክእል ኣለና። እግዚኣብሔር ከዓ እዚ ስቴጅ ብስቴጅ እዩ ዝገብሮ። ትሪኦ ኣለኹም? So እዚ ገዛኹም ከይድኩም ኣስተንትንዎ። እዚ ቲፕ እየ ድበኩም ዘለኹ ንዓመታት። So እግዚኣብሔር ኣብዚ ዘመን እዚ እንታይ እዩ ደልዩ ዘሎ ተልኩም፣ እግዚኣብሔር ብጸጋኡ ክመላለስ፣ ብቕብኣቱ ክመላለስ ኣይኮነን ድዩ? እግዚኣብሔር ብኣኻ ገይሩ ክረኣይ፣ ኣባኻ ክሰርሕ፣ ብኣኻ ገይሩ ከዓ ክሰርሕ። እንታይ ክትገብር ኣለኻ? You have to die. ንኣይ ክስዕብ ደሊ እንታይ ኣለዎ? ነብሲ ይቕበጽ፣ መስቀሉ የልዕል፣ ኣብ ጸጽባሕ ድማ እንታይ ገይሩ? ይስዓበኒ። እንታይ ማለት እዩ ኣሕዋተይ? Unless you die፣ ምሉእ ብምሉእ በቃ እስኻ ኩለኻ ኣባኻ ክነብር ኣይክእልን እዩ። ንኽልክሎ ኮይና ኣሕዋተይ። ንኣና በቃ ሰልፊሽ ክንከውን ከለና፣ ከምዚ ኣንቶይ ድበሃሎ ነበረ ሕጂ ጎይታ ሰልፊሽ ከም ምዃና ኣይነግርኒ። That's why ምሕረት ድብለኩም ነበርኩ። ምሕረት ኣነ ሕጂ ከሎ በቃ ገለ ድገበርና፣ ገለ ዝሰራሕና እዩ ድመስለኩም። ንሕና ሚልዮን ዓመት ኣገልጊልና ኣምላኽ ክንመልሰሉ ንኽእል ኢና። That's why እቲ ሙሉእ ምሕረትና ሲ ክረኣየኩም ኣለዎ። Oh my God፣ ከምዚ ተማርሒርና እያ ትኸብር። ምኽንያቱ ንእግዚኣብሔር እንታይ ኢና ኮይና ድና? So selfish። ተሓቲምና ከም ደቂ ኣምላኽ ኮለና፣ ደቂ ጠንቆልቲ ከምዚ ዝበልኩም፣ ደቂ ሰይጣን ካባና ላዕሊ ጾሙ ይጽልዩ፣ ነቲ መንፈሳዊ ዓለም ከዓ ክስታይ ገብሮ። ኣነ ኣብ ቪዲዮታት ረእዮ ኣብ ዩቱብ ኣብዚ መጺኦም ሲ በቃ ከምዚ ግበር፣ ከምዚ ግበር፣ በቃ ከምዚ ስምሕል፣ ከምዚ ተኣቱ። Can you imagine? ንሕና ኸ መጽሓፍ ቅዱስ ሒዝና ተሪፍና። ክንኣቱ ኣለና ኣሕዋተይ። መጽሓፍ ቅዱስ is a gate። መንፈስ ቅዱስ ክፍት ኣቢሉ ዘእትወካ። ኣኖይንቲንግ መንፈስ፣ እዚ ኩሉ ድብለኩም ሕጂ ስኩል ኦፍ ሆሊ ስፒሪት ድመሃረኒ እምበር ካብ ምንም ኣይነግረካን እዩ። በቃ መንፈስ ቅዱስ ንኩላ ከምዚኣ ሉክ ገይሩ ኣሎ። ምስኡ ክትመሳሰል፣ ምስኡ እግሩ ክትስዕም ክትክእል ኣለካ። ንጎይታ የሱስ እግሩ እንዳሰዓምካ I'm dead፣ በቃ ናተይ ነገር ኣይኮነን። እቲ ነብሱ ክረኽባ ደሊ ከጥፋ፣ ከጥፋ ደሊ ክረኽባ እንታይ ማለት ይመስልኩም? በቃ ኣነ ናትካ ናብራ እዩ። በቃ ጎይታስ ከምቲ ድሞተልና እሞ ናቱ ናብራ፣ ናትና ሞት ድሞቶ፣ ንሕና ከዓ ናቱ ህይወት ክንነብር ኢና። Every day we have to die. Every day we have to bury. Every day we have to resurrect. Every day. መዓልታዊ ክንሞት ኣለና። መዓልታዊ ከዓ ክንቅበር ኣለና። ስጋና መንፈስና ከዓ ክትስኣሉ። Every day። ጽባሕ ከዓ ኣነ በቃ ነተቐበ እየ ኣነ ክብል ይኽእል እዩ። ስጋ ጽጋበኛ። ስቕ በል ኢልካ ትቆርጾ። You understand me? ሕጂ ነዞም ኩሎም ኣሕዋተይ በቃ ከምዚ ኮይኖም፣ በቃ anyway, hopefully ንሕና ኣይንሓምን ንኸውን። በቃ ኣብ ዩቱብ ገለ ክንሓሚ ንውዕል እኮ። ነዚ ትሬን ስለ ዘይተገብሩ እኮ እዮም። ሓደ ሰብ ተቐቢኤ ኢሉ ሃምብል ክኸውን ኣለዎ፣ ኣንደርስታንድ ክገብሮ ኣለዎ። ቅቡእ ኮይኑ ኣንደርስታንድ ዘይገበሮ ክፍንጅረካ እዩ። ቅቡእ ኮይኑ ሃምብል ዘይኮነ ክፍንጅረካ ዋላ ሓንቲ። ምኽንያቱ ኣምላኽ ኣብ ስነ ስርዓት፣ ኣብ ሃምብልነስ፣ ኣብ ትሕትነት እዩ ዘሎ። ጎይታ የሱስ እዚ ደኣክል ስልጣን ገዲፉ መጺኡ እግሪ ናህና ድጨውና እግሪ ክሓጽብ ከሎ፣ you think it's easy? That means the lowest of the lowest and the lowest ወሪዱ እዩ። ንስኻ ኸ ክትወርድ ኣለካ እዩ ድብለካ ዘሎ ኣሕዋተይ። እዞም ኩሎም ኣብ ፌስቡክ ከፊትካ ፕሮፌት ገለ ገለ መለ ገለ ስኢሎም ብገንዘብ ገሊኦም ገለ መለ ተዓሽዮም ዘለዉ እሱ እዩ ኣሕዋተይ። እዚ ትሬኒንግ ስለ ዘይትገብሩ ስጋ ሸብዕ፣ ስጋ ኣንጻርና እዩ፣ ኣንጻር ኣምላኽ እዩ ኣሕዋተይ። ኣነ ተቐቢኤ፣ ኣነ ፕሮፌሳይ ገይረ፣ ኣነ ዘሚረ፣ ኣነ ድብል እንድሕር ደይ ጠፊኡ እግዚኣብሔር ቅባና ክሰርሕ ኣይክእልን እዩ። ተረዳድና ኣሕዋተይ? So እቲ ኣነ ድብል ምስ ሞተ ክርስቶስ፣ በቃ፣ I am no longer myself, but Christ in me። ኣነ ኣይኮንኩን፣ ክርስቶስ ኣባይ ይነብር ምስ በልና፣ ሽዑ እዩ እግዚኣብሔር ዝረኣይ። እምበር ኣነ ክረኣይ ተደልየስ ክርስቶስ ክረኣይ ኣይክእልን። ኣነ ፍጹም ተተሓቢኤ ግን ክርስቶስ ክረኣይ። ብሓንሳብ ኣለና ዶ? So eventually anoint ክንኮን ከለና ማለት መንፈስ ኣምላኽ፣ ሓይሊ ኣምላኽ ኣባና ኣትዩ ዋክ ክንገብር ከለና፣ ኣዘራርባና፣ ኣካይዳና፣ ኣዘማምራና፣ 24/7 ፓርት ታይም ክርስቲያን ኣይትኸውን ማለት እዩ። But we have to die. Every day we have to die. Every day we have to be buried. ስጋን ድሌት ስጉን every day እንዳሰቐልና፣ ምስ ተሰቐለ መንፈስ ከዓ ትድይብ። ምስ ሻንጣኻ፣ ምስ ርስሓትካ ምድያብ የለን። ኣሰንኳይ ዶ መናፍስቲ ውደ ኣለዉ? እዚኦም ውጣ ትዝክሩ ኢኹም? ውጣ ክብሎ ንገሊኦም፣ ውጣ እምበር ስኻ ጽባይ ምሳይ ትጨርም ነበርካ ጽባሕ ትማሊ። ኣስተብሂልኩም ኣሎ? It's dangerous። ገሊኦም በቃ ንእሽተይ ፈሊጥና ኢሎም ከናግፉ ከይዱ ሰይጣን የናግፎም። የሱስ ፈልጦ እየ፣ ንጳውሎስ ከዓ ኣይስሕቶን እየ። ንስኻ መን ትበሃል? ኣምፃ ኣቢሉ ጥራሕ ነብሶም ክሳዕ ድኾኑ ቀሊዑ ዘቢጥ መስሓቂ ድገብረካ። እግሩ ሒዝካ ምስ የሱስ ጥራይኻ፣ ዮ ኣባቴ ኢየሱስ እየ፣ እግርህን ኢየሱስ። ማርያም ክትኮን ኣለካ ኣሕዋተይ። ከምዚ ክብጥረም እየ፣ ክረኣየ እየ፣ ጀንትል ከምኡ ይሰርሕን እዩ። ሰይጣውንቲ ዛስ ዋይ ከተርጅጉና፣ በቃ፣ እስኻ ካብዚ ትበልጽ፣ እስኻ ካብዚ፣ እስኻ ካብዚ ዝዝምር፣ ካብዚ ዝሰብኽ፣ እስኻ ደኣ በይንኻ ብለካ። ኣንጢሩ እንጢሩ እንታይ ገብረካ? ካብኡ ምስ ኣውፀኻ ከምዚ ገይሩ። ሲሪየስሊ። እዚ ድብጥረም ድረኣየሉ ገለ ኣይኮነን። ተጠንቂቕካ ትኸዶ እዩ። ምስ ተቐባእካ እሞ ኸዓ ተጠንቂቕካ። ብሓዳርካን ብስራሕካን ብኩሉ እዮም ድመፁኻ። They just wanna wait። ሓደ እንታይ ይብል ነይሩ? ዴሪክ ፕሪንስ ዝበሃል ናይ ኣምላኽ ሰብ። They can wait 6 months። ሃል ትፈልጦ ምሽ? Hungry, angry, lonely, tired። ኣብታ ትደኽመላ 6 months ክፅበዩኻ ይኽእሉ እዮም። 6 months ግን ሽዑ ገይሮም እዮም ድኣትዉኻ። So ከምዚ ቁራዕ እቲ armor of God ደርእየና ጳውሎስ፣ ከምኡ ሕትምትም ኢልካ ክትኸይድ ማለት እዩ። ሰብ ይጉድኣካ፣ ገለ ይጉድኣካ። የርስኑኻ፣ ንቁሱ ከምኡ ነረ። ሰይጣን ኢዚ ድገብራ ኣትሞስፌር ድቕይር። የርስነካ ብሓዊ ገይሩ፣ ብሓዊ ከዓ ገይሩ የርስነካ ወይ ብካልእ እሱ የርስነካ። ዘን ኢንቫይሮንመንት፣ ፀዋግ ኢንቫይሮንመንት፣ ኣንግሪ ኢንቫይሮንመንት፣ ገለ ኢንቫይሮንመንት ምስ መፀ፣ they have legal right ኣባኻ መፂኡ ኮፍ ክብል። That's why ኣምልኾ ካብ ኣምልኾ፣ ካብ ምውዳስ፣ ካብ ምስጋና ኣይትውፅእ ድብለና ኣሕዋት። መወዳእታ ተረድኣኒ። Simple, as simple as that። መፂኡ ናይ ፅባሕ ናይ ቀደም ሱዳን ድኾንካዮ፣ ገለ ድኾንካዮ፣ ኣስመራ ድኾንካዮ፣ ኣዲስ ኣበባ ድኾንካዮ ሲ ከምዚ ምስ በለካ ፅውግ ትብል። ሰንኩሪ ምስ በልካ ገለ መሰለካ መፂኡ ዕሰለ የብለልካ ማለት እዩ። ንስኻ ኸ ኣነ ዓሻ ድየ? ንስኻ ተዓስለኒ ትብሎ ማለት እዩ። ተረዳደና ኣሕዋተይ። Spiritual life is very ረቂቕ፣ very ረቂቕ። እዚ ፐርሰናል እየ ድብሎ ዘለኹ። ቀልጢፍ ኢለ ናብቲ ሚስትሪ ከይደ። So ኣሕዋተይ፣ መንፈስና ክገጅፍ፣ መንፈስና ክረጉድ፣ ኣብዚ ብቀዳማይ ንሪኢኹሞ እንተኾንኩም፣ ንስኻትኩም ድማ ቅብኣት ካብቲ ቅዱስ ኣለኩም። እቲ ቅዱስ ቅብኣት እንታይ ድብካ? ይምህረካ፣ የስተምህረካ፣ ይመርሓካ፣ ሓያል ይገብረካ፣ ብርሃን የብርሃልካ። ወደይ፣ ኣሕዋተይ፣ ባዕልና ንኸዶ ኮይና ነፍርስ ደልና። ተደይ ሰሚዕናዮ፣ ደይ ርኢ ተኾይናስ፣ ወደይ ኣይትኺድ እንዳበልካስ በቃ፣ ው ኢልካ ኣብዚ ትጸድፍ። ክጸድፍ ከና ንዕል በቃ። ንሕና በቃ እዚ ፋይቭ ሴንስ ዓይንና፣ እስቲ በቃ ድመሳ ንርኢ፣ ኣይንርኢና። ወደይ ክብለካ ከሎ፣ ስሞል ሳውንድ፣ ስሞል ቮይስ፣ ሴንሲቲቭ ክትኮን ኣለካ። ኣይኮነን ድዩ? ባይ ዘ ወይ፣ ብዙሕ ግዜ ኣነ ዋላ እዞም ዓበይቲ፣ ኖ፣ ኣምላኽ ኣይንሰምዖን ኢና። ኩሉም ነገር፣ ዋላ እዞም ዓበይቲ ንዓለም ሓደ 50 ዓመት ድመሃረ 60 ዓመት ትፈልጦ ኣሎ። We miss him ኢልካ። ኣምላኽ ብምሕረት እዩ ደነበረ። በቃ ብጣዕሚ ንስሕቶ ኢና። ብንሱ እንታይ? እንዳኣለየ መላእኽቲ ኣለውና። ትፈልጡ ኢኹም፣ እሺ? ነናህና በቃ እንዳኣለዩ። ካብቲኦም ዲመን ክስታይ እንዳገበሩ እዩ ድንብና። So, very sensitive ክንከውን፣ ዓይንና ክኽፈት፣ እዚ መብራህቲ እዚአን ንስኻትኩም ብርሃን ዓለም ኢኹም ለና ከሎ፣ ብኣና ክበርህ፣ ብኣና ክረኣይ፣ ብኣና ክኸይድ፣ ኣብ ስራሕ ተመጎስካ፣ ኣብ ሓዳርካ፣ ኣብ ኩሉ true worship፣ እዚ ንዘሎ ደስ ድብል ወርሺፕ ንኣምላኽ እዩ። Of course ክንዘለሉ ኢና። True worship is 99% ኣብ ምንታይ እዩ? መዓልታዊ ትገብሮ ስራሕ እዩ። እዚ ኸዓ ኣሕዋተይ፣ ኣነ ብቐዳማይ ዓንቶ ጸሎት ከም ዝበሎ፣ ባዕልና ንገብሮ ነገር ኣይኮነን። We are too weak። መንፈስ ቅዱስ እቲ ሓይሊ፣ ከምኡ ብላ ነይሩ ንእሱ። ለንቅነ ጎይታ ደረድኣን ነበረስ፣ እምቢ ክትብል ሓይሊ የድልየካ እዩ። ሓይሊ መንፈስ ቅዱስ የድልየካ እዩ። ገሊኡ ሰብ እኮ ክትሓሚ እኮ ትደልና፣ ኣይኮነን ድዩ? እታ ብቐዳማይ ከምዚ ገይሩ ከም ሰርካ፣ ሓይሊ ስለ ደይብልካ ከምዚ ገይሩ ጸቆጥ ኣቢሉ ክትሓሚ ኣለካ፣ ክትቀየሞ ኣለካ። That's why ንማንም ሰብ ክትቀየሞ ደይብልኩም። ውግእና ምስ ደም ምስ ምስጋን ኣይኮነን። Less powerful ክንኮን ከላ፣ weak ክንኮን ከላ፣ ክትሓምዮ፣ ክትሓርቕ፣ ኣምፂ ገይሩስ፣ እዚ እኮ ከምዚ ገይርካ ኣለካ። እምቢ ከም ደይትብል ገብረካ። This is reality እየ ነግረኩም ዘለኹ። Only school of Holy Spirit ድምህረካ። So፣ ብሓለዋ እግዚኣብሔር እናደልና፣ እግዚኣብሔር ኣይታኸስን እዩ ንኣና ሕሉ። Seriously። So፣ ናብቲ መወዳእታ ናይ ፐርሰናል እኸይድ ኣለኹ። ፐርሰናል ኣኖይንቲንግ እንታይ እዩ ድብለና ደሎ? ዝምህረኩም ኮይንኩም። ኣይኮነን ድዩ? ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ እሞ፣ ዝመሃረኩም ኮይንኩም ክትከዱ ይደልየኩም ኣለኹ። ሕጂ ርኢኹም ኣሕዋተይ፣ so እንታይ ኢና ንብል ዘለና? ግና እቲ ክርስቶስ ገይሩ ምሳኻትኩም ዘጽንዓናን ዘቐብኣናን ዝሓተመናን ኣብ ልቡ ዕርቡን መንፈስ ዝሃበና መንፈስ ኣምላኽ ንሱ እዩ። ኣምላኽ ብመንፈስ ቅዱስ ብሓይልን ከም ከኣ ቀብኦ። ሕጂ እንታይ መስልኩም ኣሕዋተይ? እዚ ድደጋግመልኩም ዘለኹም ኣብ ገዛኹም ከይድኩም ስታይ ግበርዎ። ኢማጂን ሎሚ ምስ ተወልደ ቆልዓ ክበልዕ ኣለዎ ዶ? ክሰትዮ ኣለዎ ዶ? ክዓቢ ኣለዎ ዶ? ስክሮል ክገብር ኣሎ? ክሮል ገይሩ ክስታይ ገይሩ ዓብዩ ዲግሪ ማስተርስ ጎይታ ከምኡ እዩ ክንገብረሉ ንኽእል። He wants to do business with us. God is a businessman. ዓብየ ሙሉ ደቁ ደስ ኢልዎ። ሲሪየስሊ ካብዚ ናይ ንሕና ንደቅና ንሕጎሶ ንላዕሊ ሚልዮን ዕፅፊ ድሕጎስ። ዓርኩ ክንከውን እሞ ራንክ ንገብራ። ቢል ጌትስ፣ ቢል ገለ፣ ቢል ገለ እኮ ንሕና ንብረት እኮ እዮም ሒዞሞ ዘለዉ ኣይኮን ድዩ? መወርቅን ብሩን ናቱ እዩ። ኤቭሪቲንግ ረእይዎ። እቲ ናይ ምድሪ ፕሪንሲፕል ሰደደ ማሎ እዋ እዮም ሒዞሞ ዘለዉ። ሶ ኣሕዋተይ እንታይ እዩ ድብለና ደሎ? እግዚኣብሔር ክንዓብየሉ ብምንታይ? ንኡ ብምምሳል፣ ንወዱ ብምምሳል። ምምሳል ጥራይ ኣይኮነን፣ ከም ንጉስን ከም ፕሪስትን ምንባር። ገዛእትኩም ኮይነ ኣለና። Kings and priests ኣሕዋተይ። እዚ ግን እንታይ ኣሎ? ቆልዓ ከምቲ ድዓብዮ መንፈስና እንዳዓበየ እንዳጎበዘ መንፈስ እንዳሰተየ ቃል እንዳበልዐ እንዳበልዐ anointing from glory to glory, from glory to glory, from hope to hope, from light to light። እቲ ብፅሕና ናይ ኣምላኽ ኣሕዋተይ ኣነ ግርም ይደለኒ። ኩሉ ሰብ ንጎይታስ እንታይ ጎይታስ ናይ ሃዋርያት ግዜ ክንነብር ዶ ክንነብር ኢና ብሎ። በቃ ሃዋርያት ግዜ ናይ ሃዋርያት ግዜ ኣይምለስን ድዩ? What's going on? ካልኣይ ምዕራፍ ገለ ተመቓቐለ ሓዊ። ለካ እንታይ ንሕና ጉዳይ ንሕና ደይ ምንጻህ የድኒ። በቃ ንሕና ደይ ምንጻህ እምበር ሚልዮን ዕፅፊ እምበር ክህበና። እዚ ሕጂ ሞ ድወርድ እሞ ናይ መወዳእታ ዘመን ክብሪ እዩ። That's why እዚ ትሪእዎ ዘለኹም ጀሚሩ ዘሎ ዓቢ ክብሪ ሼክ ክንገብርና ኔሽንስ። We gonna do that። እግዚኣብሔር ግን ብኣና ይክገብር። ሰይጣን በታ ንእሽተይ ዓቕሙ ሼክ ንእሽተይ ንእሽተይ ይፍትን ኣሎ። ብሓንሳብ ኣለና ዶ ኣሕዋተይ? ሶ እታ ናይ መወዳእታ ናይ ፐርሰናል ኣኖይንቲንግ እንታይ ማለት እዩ? መንፈስ ቅዱስ ኣባና ብመንፈሱን ብሓይሉን እንዳተገልጸ እንዳዓበየ እንዳዓበየ እንዳገጀፈ ክኸድ ከሎ መንፈስና እንታይ ይኾን? እንዳገጀፈ ስጋና ኸ እንዳሞተ ይኸድ። ባዕሪ ሃዋርያ ጳውሎስ ርኢኹም ኣለኹም? ትሪኢኹሞምስ ክቀርጾ እንከሎ ኣብቲ ክስታይ ከም ነብሰ ሄር በሉ። በቃ ዋላ ሓንቲ ዓጽሚ የብሉ ገለ የብሉ ኣይበልዕ ኣይሰቲ ክጽሊ ራራባ ባባካ ክጽራይ ክብል በቃ ዋላ ሓንቲ ነገር የብሉ። በቃ ክጽሊ ክስታይ ክገብር። That's why ልዕሊ ኩሎም ይጽሊ ነይሩ። ልዕሊ ኩሎም ክስታይ ይገብር ነይሩ። እሱ ከዓ 13 መጽሓፍ ነብሰ ቀታሊ ነበረ፣ ነብሰ ኣድሒኑና። ተሪኢኹሞ ደለኹም በቃ ከምዚ ክርስቶስ እዩ ንኣይ ምሰሉ ብለካ። ሪኢኹሞ ኣለኹም ቆሮንጦስ የንብብ ኣለኹ ለቀስ ንኣይ ምሰሉ ንኣይ ክስታይ ግበር ንኣይ ግበር ክንድዚ ዓይነት ኮንፊደንስ። እዚኣስ ኣይበለንን ጎይታ ኣይበለንን ግን ካባይ ድብለኩም ደለኹ ሪኢኹሞ ዶ? That means he is too close። ኣምላኽ ኣሕዋተይ ኣብዚ ፐርሰናል ኣኖይንቲንግ ንወድእ ኣለኹ። ብጣዕሚ ክንቀርቦ ጥራይ ይደልዩ ደሎ። በቃ ክንቀርቦ እሞ እንታይ ክንከውን ካብ ቅርቢ ተላዓሊ እንታይ ይኸውን? ሓይሉ ከሸክመና፣ ፍልጠቱ ከሸክመና፣ ዊዝደም ናቱ ከሸክመና። ኣሜን ኣሕዋተይ። ሶ ኣብ ገዛኹም ኬድና ክንደይ ናይ ርሕቀት ከም ደለና መርምሩ። ሶ ናብ ሚኒስትሪ ምስ ከድና ኣብ ሚኒስትሪ እንታይ ኢሉ ክትገብር? ሚኒስትሪ ማለት ዋላ ሓንቲ ኣይኮነን። ባስኬት ሙሉእ ከምዚ ገይሩ እስኻ ብድበርትዓካ ማለት እዩ። በርቲዕካ ተደጸኒሕካ ደቂሱካ ኣብዚ ኮፍ ክትብል ኢኻ። ከምዚ እዩ። ትዝክሩ እቲ ሻንኬሎ ወይ ከዓ ባስኬት ሙሉእ ክሳይ ተገይርና ኮፍ ተቢልካሉ ሮማዕ ይድብኑሽ ከምታ ድበርትዓካ ህበካ። ክንድታ ድበርትዓካ ከምዚኣ ብርትዕቲ ኮንካ ከምኣ ህበካ። እሞ ንህዝቡ የገልግል። ንኣኻ ድነበረስ ንኣኻ ደበርትዓካ ነቲ ህዝብኻ ይፍውስ ክስታይ ይገብር። ንሕና ግን እንታይ ክንገብር ኣለና? That's why ኣብ ፐርሰናል ኣኖይንቲንግ ከይንጠፍእ ሓይሊ ረኺብና ተቐቢእና ኣነ ኣፖስትል ኣነ ፕሮፌት እየ። እዚ ናይ ባርያ ታይትል እዩ ዋላ ሓንቲ ኣይኮነን። ከምዚ ኣብ ፌስቡክ ፋንሲ ገለ ከምኡ ድበሃል የለን። መንፈሳዊ ህይወት ብጣዕሚ ሓደገኛ እዩ። ሕጂ እንታይ ይገብር? ክንዲ ትደዓበኻዮ ከተናግፍ ህበካ ኣይኮነን። ኩልና ኮይና ክነግፍ ድና። እዚ ከማንሲ ብዛዕባ ኦፊሳት ክንመፅኦ ኢና። ኦፊስ ኣይኮነን ድብል ኣለኹ። ኩልና ሲ ክነናግፍ ክስታይ ክንገብር ኩሉ ኣብ ተመን ዕንቅርቢትን ክንረግፅ ከተዋሂብና እዩ። ኣይኮነን ኣሕዋተይ? ሶ ኣብዚ ምስ በፃሕና እንታይ ኢና? እግዚኣብሔር ንኣና ጥራይ ደይኮነስ ነቶም ካልኦት ከዓ ብኣና ገይሩ ክዛረብ ከናግፍ ፕሮፌሳይ ክገብር ሽግርካ እዚ እዩ። ፕሮፌት ሕጂ ተጸሊኦም ደሎ ፕሮፌት is number one። ፕሮፌት ተደይብልካ ዕውር ኢኻ ማለት እዩ ኣይኮነን? ግን እንታይ እዩ ሰይጣን ናምበር ዋን ናይ ወርሽፕ ናይ ኣኖይንቲንግን ናይ ወርሽፕ ቲምን ናይ ፕሮፌስን ጽቡቅ ገይሩ ጸይቕዋ እዩ። ምክንያቱ ክንርኢ ኣይደለናን እዩ። ዶ ነቲ ፕሮፌሲ ፕሮፌት ክትርኢ ከለኻ that's why ናይ ኣምላኽ ተኮይኑ ኣኽብርዎ፣ ነቲ ናይ ካልእ ፕሮፌት ተኮይኑ ከዓ ክስታይ ግበርዎ። ሶ ኣብዚ ሚኒስትሪ ፋይቭ ኦፊስ ኣለዋ ብዙሕ ግዜ ንሪአን። በዓል ኢቫንጀሊዝም፣ ፕሮፌት፣ መምህር፣ ኣፖስትል ገለ ኩሎም እዚኦም ሓሙሽተ ማለት እዩ። እዚአን ተን ቀንዲ እየን። ብዙክኡ ከዓ ምዝማር ኣሎ፣ ምምዓድ ኣሎ፣ ብዙሕ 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 ሚልዮናት ድኸውን በቲ ቅብኣቱ ዝግበር ማለት እዩ። በቃ በቲ ቅብኣቱ በቲ ሓይሉ ምስ ገበርካዮስ የድምዕ እዩ። ወላ ሓንቲ ንሰብ ከምዚ ለፍሊፍካ ገለ መለ ተምፅኦ ኣይኮነን ወላ ሓንቲ። That's why ጳውሎስ ብቅብጥር ብቃል ቅብጥር ኣይመፀኩም ድብለና ደሎ። በቃ እሱ ድበለና እንታይ ንገብር? ንገብር። ዘንሱ ሓያል እዩ ኣሕዋተይ። ንሕና ኣብ ቅድሚኡ we are nobody። ተረዳእና ኣሕዋተይ? ሶ ኣብቲ ሚኒስትሪ እንታይ ማለት እዩ? ንስኻ ምስ በርታዕካ፣ ጉልበት ምስ ረኸበ፣ መንፈስካ መስል ምስ ገበረ፣ ዓይንኻ ፈጠጠጥ ምስ በለ፣ ናይ መንፈስካ እግሪ ኢድን ገለ ፓም ምስ በለ፣ ልክዕ ከምዚ ንስጋ ንነብስን ኮፍ ድብ ዝብለን ኣነ መራሒ ይብለን። እሱ ክዝውረካ ከሎ መንፈስ ቅዱስ ኣባኻ ኮይኑ ብመንፈሱን ብሓይሉን ሚኒስተር ገብር ሰብ። ኣሜን ዶ ኣሕዋተይ? ኣነ ኣብዚኣ ዶ ዛትስ ዋይ ነዞም ንኣና ኩልና ቅቡኣት ኢና ክነከባበረልና፣ ነቲ ካልእ ከዓ ደብል ፖርሽን ክብሪ ድግብኦም ዞም ደገልግሉና ክንደይ ሞይቶም እዮም ደምፅዎ። ክትብርትዕ ኣለካ። በዚ ክፃረርካ ድውዕል ኣሎ። ብሓንሳብ ኣለና ዶ ኣሕዋተይ? ሶ እንታይ ኢና ንገብር? ንኻልእ ከዓ ክትረድእ። ኣሜን ዶ ኣሕዋተይ? ኣብዚኣ ማሚቕና ጥራይ ደይኮነስ ንኻልእ ከዓ ክንረድእ። እዚ እንታይ እዩ? ኣኖይንቲንግ ናይ ሚኒስትሪ። እታ ናይ መጀመርያ እንታይ ነሩ? ፐርሰናል ኣኖይንቲንግ። ሶ ኣነ እንታይ ረኮመንድ ገብረኩም? ንፐርሰናል ኣኖይንቲንግ፣ ንፐርሰናልስ ክንብርትዕ። እቲ ካልእ ድውስኽ ኣነ ንኣይ መጀመርያ ክገብር ደሊ። ኣነ ምስ በርታዕኩ ሽዑ ህዝቢ ከዓ ይባረኽ። ኣሜን ዶ ኣሕዋተይ? ሓደ እንታይ ይብል ነይሩስ፣ ክንዲ ዝደኣክል ባስኬት ኣምፂኡ ኮፍ ምስ ኣበለሉ ሓደ ሰብ ሮሞ እብል ኣይኮነ ድዩ? ኣይዓቕሙን እዩ። ንሕና ግን በቃ ክንደይ ጸሊና፣ ክንደይ መሰዊእና፣ ስትሮንግ ደይኮነ እንታይ ክንገብር ንፍትን? ንላዕሊ ክንከይድ። ሶ እንታይ ክንገብር ኣለና? መጀመርያ ምስ ክርስቶስ። Our relationship with Christ matters everything. ሶ ምስኡ ምውዓል ምሕዳር ማለት you are anointed. ኣኖይንቲንግ እንዳመልኣካ፣ ሓይሊ እንዳመልኣካ፣ መንፈስ እንዳመልኣካ፣ ፕሬዘንስ እንዳመልኣካ፣ በተከፈተው ሰማይ ትነብር ማለት እዩ። ኦፕን ሄቨን የውፅኦካ ማለት። እቲ ምግላፅ ንብሎ ደለና፣ ረኣኹሞ እቲ ዘይቲ፣ መንፈስ ቅዱስ ቻነል እዩ ዝገብረካ፣ ላይት ክትከውን ይገልፀልካ። ኣባኻ ደሎን ኣብ ህዝብን ደሎ ማለት እዩ። ኤግዛምፕል ከምዚ ድረኣናዮ፣ ጎይታ የሱስ ካብ ምድረ በዳ ምስ ተመልሰ እንታይ ገይሩ? የናግፍ ነይሩ፣ ይፍውስ ነይሩ። ኣይኮነን ግን ሙሉእ ምሸት እንታይ ይገብር ነይሩ? ክጽሊ ይሓድር ነይሩ። ኣብዚ ናይ ሕጂ ዘመን ግን 10% ጸሊኻ 90% ውጣ ክትብሎ ትኽእል። ንሓደ ድሞተ መንፈሲ ውጣ ክትብል ሰለስተ ሰሙን ወስደልካ፣ ሰለስተ መዓልቲ ወስደልካ። በንጻሩ ግን መንፈስ ጎይታ ከም ድገበሮ 90% ጸልዩ ኣውዒሉ፣ ጴጥሮስ፣ ዮሃንስ ኩልኹም ተስኡ እስከ ንዕና ኢሎም ከይዱ ከናግፍ ውዕል። ሶ እዚ ደኣክል ትግሃት ክህልወና ኣለዎ። ብሓንሳብ ኣለና ምሽ? ሶ ኣብ ፐርሰናል ኣኖይንቲንግ ክነንብብ፣ ክንጽሊ፣ ምስኡ እንዳወሰኽና፣ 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 እንዳቐንጠበ ሓማይነትና፣ ገለና ድሕምመና፣ ገለ ክሳይ ድገበርና፣ ሰይጣን ደርስሓና እንዳውፅኦ ክነውፅኦልና። It's very painful ኣሕዋተይ፣ ኣብዚኣ ክገልፀልኩም። It's very painful። እንዳውፅኣልና፣ እንዳውፅኣልና። ከምዚ ገለ ትብለካ። ኣነ ከዚ ምሰልካ ካልእ ብርሃን ምስ ኣተኻ በስመ ኣብ በሉ ቅዱስ። ኣብቲ ምስ ኣተኻ ከዓ ኖኖ ከዓ ከምዚ ኢለካ ኣይውዳእን እዩ። Deliverance is children bread ተባሃለ መዋእልና ከምኡ ኢና። ምክንያቱ ንጋገይ ንምለስ ኢና። ብሓንሳብ ኣለና ዶ? ሶ ከምዚ ድበልኩም ኣብ ሆሊ ድኾነ ሰብ ሰሚት ድገበረ ሰብ ጥራይ ድሰርሕ እዚ። ካልእ ፎርሙላ ኣይኮነን። ከምዚ ተማሂረ እየ፣ ክስታይ ገይረ እየ፣ ጽኒዐ እየ፣ 20 ሰዓት ኣጽኒዐ ኣይኮነን። እኒኹ ድበለ ሰብ ማለት እዩ። ሶ ናብ የሱስ ርኢና ኣለና። ጎይታ ሕጂ፣ ጎይታ የሱስ ካብ ምድረ በዳ ምስ ተመልሰ እንታይ ኢሉ? ሓይሉ ተሒዙ መሊኡ መጺኡ ድላይ ይገብር ነይሩ። እግዚኣብሔር ከዓ ብምድረ በዳ ሓሊፉ እቲ ዝቁረጽ ቆሪጹ፣ እቲ ነገርና ናይ እግዚኣብሔር ደይኮነ ናይ ሰይጣን ንብረት ብምሉኡ ቆሪጹ ነፃ ምስ ኮና፣ you are free, you are dead now, you are ready። ሽዑ እንታይ ገብረና? ናብቲ በረኽቲ ደይበና ንዓና ጥራይ ደይኮነስ ንሰብ ከዓ ንኸውን። ሕጂ ባይዘወይ ገለገሊኦም ማይክሮፎን ኣይሕዙ፣ ገለ ይሕዙ፣ ብጣዕሚ ሕሩያት ኣሉ። ዲኖዝ ምን ሓንቲ ነገር ኣብ ቸርችን ከማን ደይትሪኦም ምስ መንፈስ ቅዱስ ጥቡቕ ሪሌሽን ዘለዎ ኣሎ። ኣኖይንትድ ዝኾኑ ሰባት ኣሎ። ሶ ተገልገልካ ጽቡቅ እዩ ከምቲ ድሃበካ፣ ግን ኢቨንቹዋሊ እግዚኣብሔር ፐርሰናል ይደልየካ። እንታይ ገይሩ? ምስኡ ክኾኑን ክልእኾም ዝፀውዖም ኣይኮነን ዲ ኣሕዋተይ? ናብኡ ንውድእ ኣለና። ሶ ዳዊት፣ ናብ ዳዊት ርኢና ክንርኢ ኢና። ዳዊት በጠቓላሊ ከም ዝረኣኹሞ ዳዊት ኣብ ጓሳ ነበረ። ብጉስነት እግዚኣብሔር ነቶም ንዑቕ ነበረ ካብቲ ቤቱ ኣይኮነን። በዓል ኤልያብ፣ በዓል ቆማታት፣ በዓል ከክንድገሎ ድኾኑ ዘበጥበጥ ድብሉ ኣብኡ ንኦም ጥራይ እዚ ሲ እንታይ ክትገብር መጺኻ እዮም ኢሎሞ ምሽ ክዋጋእ ከሎ ከማን እንታይ ክትገብር መጺኻ ንስኻስ እንታይ ክትገብር? ሕጂ ግን እግዚኣብሔር ከምዚ ድበልኩኹም ናይ መወዳእታ ክስታይ እግዚኣብሔር ልቢ ይርኢ፣ ሰብ ግን ገጽ ይርኢ። ኣይኮነን ጀሲ ከምኡ ኢሉ ኣይኮነን። እሰይ ሲ እዚኦም ድዮም ኣኺልካ ወላ ካልእ ኣሎ እምበር ሓደ ኣሎ ንእሽተይ ኮተቴ በቃ ምስ ድብን ምስ ኣንበሳን ምስ ኣባጊዕን ድውዕል ዲበላ ዲበላ ድጨኑ። የኛ ኢየሱስ ጸዋዓዮ ኣይበልዕን እየ ክሳዕ ድመጽእ ኣብዚኣ ጠጠው ብል ኣለኹ። Bring him። ሳሙኤል ካብ ብኤር ሳባዕ ናብ ዳን እዚ ደኣክል ዓብዪ ፕሮፌት ተጋግዩ ንዓታ ገጅፍ ኢላ የብኤል ሽሙ ኤልያብ እሱ ከዓስ ኖ ኖ ኖ እሱ ኣይኮነን ኢልዎ። እዚ ደኣክል ፕሮፌታት ኣብ ሰብ ጌጋ ኣሎ ዶ? ኣሎ። ዳዊት ዳጎየ መፅዩ በል ነዚ ቅብኣለ ኢልዎ ቀቢእዎ። ድሕሪኡ ምቕብኡ ዲኖው ደስ ተቐቢኡ ከሎስ ንመን ሰርቭ ገብር ነይሩ? ንሳኦል። ሰይጣን ከፀራጥዮ ከሎ ሳኦል ባይዘወይ ዓሻ ኢልዎ ርኢኽዎ ዶ ክስቶ ንእግዚኣብሔር ክንዲ ሕሉሲ መፂኦምኒ መፂኦምኒ ኢሉ ዓጢኑ ገላ ክስቡ ኣታ ሳሙኤል በቃ ደስ ድብለንስ በቃ ወላ ሓንቲ ንጉስ እዩ ከይቀትሎ፣ በቃ እዚኣ ዓሽኻ ኢልዎ፣ ዓሽኻ ክንደፅበይ እሞ ኻ ብሰከንድ እዮም ክሳብ ዓሽኻ። ድሕሪኡ 2 ዓመት ድገዝአ 38 ዓመት እንታይ ገይሩ? ብኸርተት ኣሕሊፍዋ። ኣምላኽ ደይብሉ። ኣንቶይ ድበልኩም እቶም ኣሕዋትና፣ መንፈስ ቅዱስ ምስ ተለዓለ፣ እቲ ሓደ መንፈስ መፂኡ ይፃወተሉ ነይሩ። ዳዊት ግን ንጉስ ኢሉ ኣይኮርዐን። ቆልዓ ከሎ እኮ እዩ ተጣቢኡ። የገልግሎ ነይሩ። እንደገና ኸዓስ ካብቶም ሹማምንቲ ኮይኑ የገልግል ነይሩ። ተዋጋኣይ። Can you imagine? ምስ ጸላኢኡ። ሳኦል all his life ንመን የጓይ ነይሩ? ንዳዊት። ርእዮ ቅቡእ። Touch not my anointed። ንቅቡኣቱ ኣይትንክፍኒ። ኣይትንክፍኒ። ኢማጂን፣ ሓንሳብ ጨርቁ ወጠጢቡ ኣብኡ ከነይሩ ኣብቲ ጥቓኻ ጫዕ መበልኩኻ ነይረ፣ ሓደ ክስታይ ኻ ገለ ምበሎ ነይሩ። ሓንሳብ ክስታይ፣ ዋላ ሓንቲ። ዋይ? ዳዊት፣ ኣሕዋተይ፣ ኣብዚኣ ምስጢር ራእይዋ። ብዊልደርነስ ድሓለፈ እዩ። ብምድረ በዳ ድሓለፈ እዩ። ትሬን ተገብረ እዩ። ክወፁ ዶ? እወ። ክተርፍ ዶ? ትሬን ዝተገብረ ሰብ ብደይ ኣምላኽ ዋላ ሓንቲ ነገር ከም ደይኮነ ፈልጥ እዩ። ሳኦል ግን በቃ ረቢሾሞ ኣምላኽ ከንግሰልኩም ኢሉ ኣምፂኡ ኣንጊሱሎ፣ ንዓ፣ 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 ሓደ ሳኦል ኣሎ ክንዲ ገለ ድኾን ብግጅፉ ኣብኡ ኮፍ ኣብለካ። ኪድካ ካብ ዘርኢ ቢንያም ንሳኦል ቅብኣለ ኢልዎ። He was not trained, he doesn't know about anointing or nothing. That's why እዞም መሬት ናይ ኣምላኽ ነገር ደበላሹ ደለዉ ደይተቐብኡ ናይ ኣምላኽ ትሬን ደይገበሮም ኣምላኽ ደይሸሞም እዮም። ኣምላኽ ሸይሙካ ፈንጠር ኢልካ ክትወፅእ ትኽእል ኢኻ። By the way ግዜኻ ቀዲምካስ በቃ ትወፅእ ንኣምላኽ ትቕድሞ። ልክዕና ኣሕዋተይ። ሶ ንሳኦል ይኹን ዳዊት እዚ ኩሉ ዓመታት ተጊሁ የገልግሎ ነይሩ። ክራር ሃርመሉ፣ ክቐትሎ፣ ክስታይ ገበሮ፣ ከፅድፎ ምንም። ዋይ? ኣምላኽ ንኣኖይንትድ ኣብዚኣ ክነግረኩም ኣሕዋተይ እንዳወዳእኩ እየ። ንቕቡኣት ትትንክፍ ተኾንካ ኣይትንቀሳቐስና። ንቕቡኣት ትሓሚ ተኾንካ ኣይትንቀሳቐስና። ንቕቡእ ዋላ ሓንቲ እሱ ኣለዎ ኣሕዋተይ። ኣነ ሓንሳብ ሓንሳብ ከምኡ በቃ ንኣምላኽ ንሕግዞ እዩ ድመስለና። ሶ እዞም ጠንቆልቲ ሶ unless you are a board ናይ ገለ ገለ ተደሪካ ወይ ገለ ተዛረብ ተደሪካ ኣስከት ኣሕዋተይ ብዙሕ ነገር ክነግረኩም። ሓዳርናን ኣብ ህይወትናን ገለ ኣብ መሽክላ ኣትዩ ደሎ ግትር ኢሉ ጠጠው ኢሉ ደሎ ንሰብ ስለ ንዛረብ ኢና ኣሕዋተይ። ኖርማል ኢና ክንዛረብ ቅቡኣት ንሕና። ንሰብ በቃ ጽቡቕ ተለካ ጽቡቕ ተደይኮነ ተዛረብካያ ክትምለሰካ እያ። ሕጂ ዳዊት ርእዮ very anointed, very professional እዩ ነይሩ። ስትሮንግ ማን ነይሩ። ዋላ ሓንቲ ኢማጂን ኣነ ባዕለይ እሱ ዝገብሮስ ይጭንቀኒ። ኣነስ ተመሊሰ ዶ ወዲኤ ኣለኹ ምስ በልክዎ ዶ እዚ ኩሉ ግዜ እንታይ ገይሩ ተዓኪሱ መወዳእታ ንጉስ ኮይኑ። ሳኦል ከዓ ድረኸሰ ንጉስ ከም ከልቢ ኣኽላባት መሊኦሞ ተደርቢዩ ሞይቱ። See, Jesus was trained, Paul was trained, ዳዊት was trained. ትሬንድ ዘይኮነ መን እዩ? ሳኦል እዩ። ሳኦል ግን እንታይ ገይሩ? ትሬንድ ስለ ዘይኮነ ዋላ ሓንቲ ናይ ኣምላኽ ነገር ክብሪ ስለ ዘይፈልጥ ኣምፃእ ኣቢሉ ኣምፃዮ እንዶ ገለ መለ። That's why ነዚ መሰውኢ ብጣዕሚ ክንጥንቀቐሉ ኣለና ኣሕዋተይ። ኣይኮነን ቀደም ኣብዚ መሰውኢ ክኣትዉ ከለዉ ትፈልጡ ኢኹም ገለ ነገር ዝገበረ ኣብኣ እዩ ዝተርፍ ነይሩ። That's why እቲ ቃጭል ሒዙ ድኣቱ ነይሩ። ሶ ኣብ ምውዳእ እንታይ ድብል ኣለኹ? እግዚኣብሔር ውፁእ ኣብ ድበለና ንወፅእ ተደይኮነ ምስኡ ንኸውን። ናይ ግድን ዲኻ ማይክሮፎን ክትሕዝ? ኣይኮነን። ኣብ ማይክሮፎን ተጸሊሎ ሰብ በቃ ብማይክሮፎን በቃ ማይክሮፎን ተደይሒዙ ደገልገለ ደይመስሎ ኣሎ። ፈቆዶ ስራሕካ ክትምስክር ትኽእል ኢኻ። You can be ኣምላኽ ሒዙ ተይልካ ኣብኡ ትገብር። It's not a big deal ደይኮነስ it's a big deal but ኣምላኽ ኣብታ ቦታና ጥራይ ተሊና። ሶ ብሓንሳብ ኣለና ኣሕዋተይ። ሶ ናይ መወዳእታ 1 ሚኒት እንታይ ድብል ኣለኹ? ሳኦል ከምዚ ድኣኽሞ 38 ዓመት ተኸላቢቱ ሞይቱ። ዳዊት ግን እዚ ኩሉ እንዳጎየዮ እንታይ እዩ? ኣኖይንትድ ኣይትንክፍን ኢሉ ወዲኡ ማለት እዩ። ሶ እግዚኣብሔር ናይ መወዳእታ ክነግረኩም ክፍትነና እዩ። You should pass the test. You should pass the test. እንዳበልካ እንዳተጸመምካ ካብ ምጉርምራም ካብ ምጽራፍ ካብ ኩሉ እንዳወፃ he will test you. He test me long time. እዚ ናይ 6 7 ዓመት ነግረኩም ዘለኹ long time ርድኣኒ እንዳበልካ ኢኻ ትኸይድ። So please ኣብዚ መድረኽ መጻወቲ ዓቢ መርኣይ ገለ ከይመስለኩም። መድረኽ is dangerous. መሰውኢ is dangerous. ጸላኢ ድይብ ምስ በልካ ክቆርጸካ እዩ ድመጽእ ንኣኻን ንስድራኻን። You understand me? That's why ነዞም ኩሎም ቅብኣት ክስታይ ድበሉ ክነኽብሮም ኣለና። It's dangerous. Spirit realm is dangerous. ካብ ኩሉ ክነግረኩም ኣሕዋተይ ከም ቅብኣት እኖ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ኣብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸት ህይወት ንዘለኣለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ንሰማማዕ ጥራይ ቅብኣት ዝወርድ ሓንሳብ ኣለና ዶ? ጠሊ ሄርሞን ዝወልድ እንታይ ኢልዎ? እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ክንደይ ጥዑምን እዩ። ሰይጣን ከይተሰማማዕ እዩ ዝገብረካ። That's why እዚ ናይ መወዳእታ ክስታይ ዝገብረኩም ዘለኹ ጎይታ ድሕምመኒ ለንቀነ until I was like what's going on ክሳዕ ድብል ጎይታ I will tell them ብጣዕሚ ክስታይ ገይርኒ። So እንታይ ማለት እዩ? ንበኣስ ዶ እወ፣ ንራገጽ ዶ እወ፣ ናይ ሰብ እግሪ ትረግጽ ዶ ግን ይቕረ ኢልካ ትኸይድ። ጎይታ ክንደይ ይቕረ ኢልና ኣሎ፣ ክንደይ ኣፍቂርና ኣሎ። You do the same thing. ከምዚ ንስኻ ዓቢኻ እኮ ኣይኮነ፣ በቃ ይቕረ ተባሂሉካ ይቕረ ትገብር፣ ተፋቒርካ ተፍቅር፣ ፎርጊቭ ተገይርካ እንታይ ኮፊር ክትገብር ኣለካ። ኣብዚ ድመጽእ ደሎ ኣሕዋተይ፣ እዚ እንታይ ድበሎ፣ ንቁባኣተይ ኣይተንክፍ፣ ነቢያተይ ድማ ክፉእ ኣይትግበሮም ኢሎ። ምዉት ጽንጽያ ነቲ ቅብኢ ናይ በዓል ቅዱይ ሽቶ የጭንዎ እዩ ይብል። ሶ መውዳእታ እየ ደለኹ። ፕሊስ ኣሕዋተይ፣ ኣፍና ኣይንኽፈት። ነቲ ሰብ ተበዲልና ከድና ንዛረብ። ቂም ተሸኪምና ኣይንዙር። ቂም ተሸከም ከሎ ሸይጣን ተሸኪምካ ክትዘውር። ሸይጣን ደይኮነ ሸይጣውንቲ ሚልዮናት ተሸኪምና ንዘውር ኣሕዋተይ። ኣብዚ ናይ ስፒሪቹዋል ወርፌር ሓደ መዓልቲ ብዙሕ እግዚኣብሔር ከም ዝፈቕዶ ከምፀ መፃወቲ ገይሩና ደሎ ሓንቲ ነገር፣ if you are sad, he's there. If you are gossiping, he's there. He will control you. መንፈስና ጥራይ ደይትክ እምበር ከም ድላይ ድገብረና። ሶ እዚ ድብለና ደሎ ኣሕዋተይ፣ እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ክንደይ ጥዑም እዩ። ከምቲ ክቡር ዘይቲ ኣብ ርእሲ እዩ። በቃ ዘይቲ ክፈሰና ክንሰማማዕ ኣለና፣ ክንከባበር ኣለና ኣሕዋተይ። እስኻ ትዓበ እዩ ዓቢ ካባይ እሱ ከምኡ ክንባበለ ነበር። ኣነ በፂአ እብለኩም ኣለኹ። ልዕል ክብል ደሊ ሰብ ክትሕት ኣለዎ። ክርስቶስ ወዲ ኣምላክ ካብ ሰማይ መፂኡ እግርና ክሓፅብ ድጨንዎ እሞ ከዓ ኣብቲ እዋን እዚ ብዶሮናን ብገለመለን ድዶሮነ ብባራባሶ ድኸይድ ነበረ። ንኡ ክሳይ ገብር ናይ ነገስታት ንጉስ። Think about it. ሶ ናይ መወዳእታ ክስታይ እንታይ ኣሕዋተይ፣ እግዚኣብሔር ኣብዚ ቦታ እዚ ቅብኣት ከምፅእ የደላ። ብነፍሲ ወከፍ ቅብኣት ክንውስኽ ደልየና ኣሎ። ግን ቅብኣት ክመፅእ ከሎ፣ ሕጂ ሓይሊ ክመፅእ ከሎ፣ ሰይጣን ሞር ብሒም ከም ትብል ድገብረካ፣ ሞር ከም ትዛረብ ድገብረካ። ኣደጋጊመ ድነግረኩም ደለኹ፣ ንቅብኣትና ከይንዛረብ፣ ንኣሕዋትና ከይንዛረብ ሰይጣን ሞር ከምፃልኩም እዩ ኣሕዋተይ። ሕጂ ከም ዝረኣኹም በቃ ኮሊስዎ መፅእ ሰብ ኢሉ ድመፅእ ሽዑ ምኻ ብዙሕ እዩ። ሶ እንታይ ክንገብረና ካብ ሕጂ ጀሚሩ ክሳይ ድገብረና ደሎ። ምክንያቱ እቲ ቅብኣት ተደይ ተኸቢሩ፣ የሱስ ተደይ ተኸቢሩ፣ ሓይሉ ተደይ ተኸቢሩ፣ ፕሬዘንሱ ተደይ ተኸቢሩ ተላዒሉ ትኸይድ። ኣሕዋተይ፣ ኣነ ሰሙን ሙሉእ I was in pain ይብለኩም ኣለኹ። ጎይታ እሞ እንታይ ክብል? በቃ ንገሮም። So that means there is ቅብኣት coming። ሓውካ ኣፍቅሮ። ኣሜን ኣሕዋተይ። ኣነ እንታይ ድብል ኣለኹ? ጎይታ ከምኡ ኢሉኒ፣ ካብ ፍልጠት መን ይበልፅ? ፍቕሪ ይበልፅ። እስከ ካብ ፍልጠት ፍቕሪ ይበልፅ በሉ። ያ፣ ፍልጠት እኮ ይነፍሕ እዩ። ፍቕሪ ግን እንታይ ይገብር? ይሃንፅ። ሶ ከይንንፋሕ፣ ኣነ ክእል እየ፣ ኣነ ተቐብእ፣ ኣነ ክእል ይኩን። ኣነ ብዝተልየ በቃ ንኣምላኽ ኢለ ድብል። I could have been in Spain እንዳተዛወርኩ ኣብ ባርሴሎና፣ ኣብ ካልእ ተዛወርኩ ኣይኮነን። ንስኻትኩም ኣብ ደለና ንኸይድ። ጎይታ ኣኪቡና ዘለኣለማውያን ገይርና ደቂ ኣምላኽ ገይሩና ኣሎ። ኣሜን ዶ ኣሕዋተይ? ሶ እዚ ድሪ መወዳእታ ድነግረኩም ደለኹ፣ ጎይታ ኣፍቂሩና እዩ። ንቤትኤል ክባርኽ ደልዩ ኣሎ። ኣብዚ ድመፅእ ቅብኣት ኣብዚ ክድይብ ከሎ ንስሕም ፐርሰናል ክህልወኩም ይኽእል እዩ። ከምዚ ድበልኩኹም every day we have to die። ስጋና ክሞት ኣሎ፣ ክቕበር ኣለዎ፣ መንፈስና ክድይብ ኣለዎ። ኣብዚ ድድይብ ሰብ ኣሎ፣ ኣብዚ ድድይቡ ኣለዉ፣ ነቢያት ኣለዉ፣ መዘመራን ኣለዉ፣ ኩሉ ዓይነት ኣብዚ ድድይብ ሰብ ኣሎ። ኣብኡ ኣጆኻ ቢልድ። ናይ መወዳእታ ክስታይ ጆናታን ክንከውን ኣለና። ዳዊት ንዳዊት ይጎዮ ነይሩ። መን? ሳኦል። ቅቡእ ንቅቡእ። ዳዊት ክስቶ ግን ርእይዎ ዮናታን። ዮናታን ሲ ድሕሪኡ እሱ እዩ ክሰግድ ነይሩ ኣይኮነ እንዲ? ንኡ ከሻሪ ኣነ መሻረኹ ነይሩ፣ ኣነ ኣቦ ኢለ። እሱ ግን እንታይ ገይርዎ? እሱ ከም ደይነግስ ስለ ዝፈለጠ ንዳዊት ሓጊዝዎ። ሶ ሓደ ሰብ ክነግስ ከሎ፣ ሄድ ክኾን ከሎ፣ ደድሕሪኡ ቢልድ ኢኻ ትገብሮ። ሓደ ሰብ ክዝምር ከሎ ኣጆኻ ክትብሎ። ሓደ ሰብ ኣነ ከምኡ እየ ድብለኩም ኣሕዋተይ። እዛ ተርፈና እሳ እያ። ሓደ ሰብ ገለ ነገር ተገይሩ ኣጆኻ ኣሕዋተይ። ንኣና እኮ፣ ኣነ ተተቐባእኩ ንኣኻትኩም፣ ንስኻትኩም ተተቐባእኩ ንኣይ ኣይኮን እንዲ? ቅብኣት እኮ is not even for me። እዚ ድረኣይ እዚ 4x4 ኮንካ ትመፅእ ኣምላኽ መሲልካ ንኣና ኣይኮነን። እዚ ንኣምላኽ እዩ። ሶ እግዚኣብሔር ከምዚ ድብለና ደሎ፣ እዚ ድመፅእ መዓልታት ኣይትረስዕዎ። እዚ መዓልታት ክመፅእ ከሎ፣ ረሲዕካዮ፣ እዚ ውጥዋጥ ኣብዚ ገለ ይብል። እስከ ተሲእና ክንፅሊ ኢና። ሃሌሉያ። እግዚኣብሔር ነመስግነካ ኣለና። እስከ እዚ ኣብ ውሽጥና እቶ ኣሕዋተይ። ሲሪየስ እግዚኣብሔር ከምዚ ድብለና ደሎ፣ ኣብዚ ቅብኣት ስለ ድመፅእ፣ ፓወር ስለ ድመፅእ፣ ብዙሕ ሰብ ድቕባእ ስለ ደሎ፣ ብኣና ኸይኑ ከዓ ንብዙሓት። ሃሌሉያ። ቅብኣት ዘለዎ ምልክት ነብሳት ይድሕና፣ ይስበኽ፣ ሚራክል ይግበር፣ ዩኒቲ ከዓ ህሉ። ሶ እስከ እዚ እስከ ሳይ ግበርዎ እስከ። እዚ 5 ሚኒትስ ምዞም ኣሕዋትና ኮይና እግዚኣብሔር ኣሕዋተይ ኣዝዩ እዩ ደፍቅረና። ንሕና ሰልፊሻት ከይንኸውን በቃ። ሰልፊሻት ከይንኸውን በቃ። ነዞም ድመፁ ወለዶ ርእዮም፣ ነዞም መንእሰያት፣ ነዚ ድመፁ ደሎ ወለዶ ዓብዪ ቸርች ገዲፍና ሎም ክንከይድ ዓብዪ ምንቕናቕ ኮይኑ እግዚኣብሔር ከምኡ እዩ ድብለና ደሎ ኣሕዋተይ። ኣይኮነን ንሕና ውሕዳት ኢና፣ ንሕናስ ዓንዲ ኮይና ክንፀንሕ፣ ኩልናስ ዓንዲ ኮይና ነዚ ድመፅእ ሰብ ብዙሕ ከም ድገፍሕ ጎይታ ድነግረን ደሎ። ብዙሕ ክገፍሑ፣ ብዙሕ ሰብ ክመፅኡ፣ ንሕና ግን በርቲዕና ሓደ ካብ ሓደ በልፀ ከምዚ ክረኣይ ደይኮነሲ ጎይታ ይረኣይ። በቃ እቲ በቲ ቀቀብኣቱ በቦትኡ ክሰብ ክሕዝ እግዚኣብሔር እስከ ጸልዮ እስከ 5 ሚኒት። ጎይታ ሓግዘና በልዎ። ጎይታ ሓግዘና። ሓይሊ ተደይብልካ ወላ ሓንቲ የለን። ሓይሊ ከይተቐበልኩም ካብ የሩሳሌም ከይትወፁ። ሃሌሉያ። ሓይሊ ምስ መፀ ግን ጴጥሮስ ክሓድ ነበረ። ጴጥሮስ ተባዕ ኮይኑ። ሃሌሉያ። ተዘርዮም ነበሩ፣ ተኣከቡ። እስከ ጎይታ በልዎ፣ ጎይታ ቅብኣኒ በልዎ። ጎይታ ቅብኣኒ በቃ ንሓወይ ከይብድል፣ ንቕቡኣት ከይብድል፣ ከናሹ ከይተርፍ፣ ክሓሚ ከይደፍር፣ ናይ ሰብ ነገር ኣብ ውሽጠይ ከይኣቱ እግዚኣብሔር ሓግዘኒ በሎ። በቃ ማሕተም መንፈስ ቅዱስ ኣብ ውሽጥና ዕርቡ እንድገበረልና ኣሕዋተይ እንዳበዝሐ ኸይድ፣ እሱ እንዳበዝሐ፣ ናይ ሰብ ነገር እንዳጎደለ፣ ናይ ሰብ ነገር፣ ናይ ስጋ ነገር እንዳሞተ፣ ንሕና ግን በርቲዕና ክንከይድ እዩ። ጎይታ ኣብዝሓና በሎ፣ ጎይታ ዕብየና፣ ኣብ ውሽጠይ ብጀካኻ ካልእ ኣይሃሉ፣ ንኣይ ጥራይ ኮይነ ከይመውት፣ እዞም መንእሰያት፣ እዞም ቆልዑ ቬጋስ፣ ኩሎም ኔቫዳ፣ እዞም ኩሎም ካባይ ክጥቀሙ ካብዚ ቸርች እዚ። ጎይታ ከምኡ እዩ ድብለኒ ዘሎ። ኣብዚ ብዙሕ ድፍወስ ኣሎ፣ ኣብዚ ብዙሕ ድናገፍ ኣሎ። ብኣምልኾ ጥራይ ብዙሕ ፈውሲ ከም ድኸውን ነጊርኒ ኣሎ። ብኣምልኾ ጥራይ ኣሕዋተይ። ግን እዚ እንታይ እዩ? ነዘምልኹ ኣጆኹም፣ ንድሰብኽ ኣጆኻ፣ ንድመርሕ ኣጆኻ፣ ኩልኻ ኣጆኻ። በቃ ናተይ ነገር ይትረፈኒ፣ እሱ ግን ይዕበይ። ኣሕዋተይ ከምኡ እዩ ድብለና ዘሎ። በቃ ናይ ጎይታና ናይ ኣቦና ጥራይ ስራሕ ይሰራሕ፣ ናትካ ጥራይ ይሰራሕ። በቃ ኣሕዋተይ ከምኡ እዩ ድብለና ዘሎ ጎይታ። ኣጆኹም ከምዚ ገይሩ ኣምሪሩ ነጊሩ ይፈልጥ እዩ። በቃ ናይ ጎይታ ስራሕ ይሰራሕ። ሓወይ ተበዲሉኒ ይቕረ ብለሉ፣ ወይ ከዓ ከይደ ዛረቦ። ምልኣኒ በልዎ እስኮ 2 ሚኒትስ በቃ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። እግዚኣብሔር ተራእየለይ እስከ በልዎ። ብኣይ ተራእይ፣ ኣነ ኣይረኣይ፣ ኣነ ደበይ፣ እስኻ ተራእየለይ ጎይታ። ክዝምር ከለኹ እስኻ ተራእየለይ፣ ደው ክብል ከለኹ እስኻ ተራእየለይ። ሃሌሉያ። ንኣይ ሪኦም ሰባት ክመፁ ክድሕኑ ድለልዮ ኣለኹ በልዎ። ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ጎይታ ደመስግነካ ኣለና፣ እስከ ኣኽብርዎ። እልልልልልልልልልልልልልልል። ጎይታ ብኣይ ስለ ትረኣይ ተመስገን። ኣነን ኣሕዋተይን ስለ ንቕባእ ተመስገን። መንፈስ ቅዱስ ከይተኸልከልካ እግዚኣብሔር ስለ ትሰርሕ ተመስገን። እንሆ ኣኽቢርናካ። ምስ መንፈስ ቅዱስ ደይንንዕቕ፣ ንእግዚኣብሔር ደይንንዕቕ፣ ንስርሑ ደኽብር ስነ ንኸውን ነመስግነካ ኣለኹ። መመሊስና ንኣኻ ነኽብረካ፣ መመሊስና እግዚኣብሔር ብኣኻ ክንፍወስ፣ ብኣኻ ክንምራሕ እግዚኣብሔር ስለ ተበርትዓና ኣመስግነካ ኣለኹ። ነፍሲ ወከፍ ቤትኤል እግዚኣብሔር ስለ ደኽብረካ፣ ቅቡኣትካ ስለ ደኽብር፣ ደቅኻ ስለ ደኽብር፣ ንኣኻ ስለ ደኽብር ነመስግነካ ኣለና። እግዚኣብሔር ጎይታ ኢየሱስ ሰራዊት ከማኻ ድበለ የለን ስለ ንብል ተመስገን። ብኣና እግዚኣብሔር ስለ ትረኣይ ተመስገን። ብሓይልኻ ስለ ትረኣይ ተመስገን። ብብርሃንካ ስለ ትረኣይ ተመስገን። ብርሃንካ ብርሃን ስለ ንርኢ ተመስገን። ጎይታ ብኣና ስለ ትኸብር ተመስገን። ደበርትዕ ሓይሊ ኣብ ውሽጥና ስለ ደኣቶ ተመስገን። ደበርትዕ ቅብኣት ኣብ ውሽጥና ስለ ደኣቶ ተመስገን። ንኹሉ ሰብ ድኾን ቅብኣት ሎሚ ስለ ተለቐቐ ተመስገን። ጎይታ ከም ሽደን ኣንበሳ ስለ ንጎይ ተመስገን። እግዚኣብሔር ሎሚ እውን ከም ስየ ስለ ንልምልም ተመስገን። ሃሌሉያ። ከም ጽድሒ ሊባኖስ ስለ ደዓቢ ተመስገን። እግዚኣብሔር ኣመስግነካ ኣለኹ። ጎይታ ተባረኽ። ንኣይን ንኣሕዋተይን ከምዚ ጌርካ ደባረኽካ ክቡር ኣምላኽ ኢኻ። ናይ እስራኤል ቅዱስ ተባረኽ። እባርኸኩም ኣለኹ። እግዚኣብሔር ይባርኩም። ጸግኡ የብዝሓልኩም። ብብርሃኑ ብርሃን ረኣዩ። ደገ ቃሉ ይኽፈተልኩም። ክትወጹን ክትኣትዉን ብሩኻት ኮኑ። ንስኻትኩም ንዘለኣለም ተባረኹ። ኣብ ከተማ ብሩኻት ኢኹም። ኣብ ከረን ብሩኻት ኢኹም። ኣብ ከተማ ብሩኻት ኢኹም። እግዚኣብሔር ኣምላኽ ጸግኡ የብዝሓልኩም። ሃሌሉያ። ናይ ገጹ ብርሃን እግዚኣብሔር የብርሃልኩም። ብብርሃኑ ብርሃን የርእየኩም። ጎይታ ሰላምካ የብዝሓልና። እግዚኣብሔር ሕጂ እውን ኣዚና ንባርኻ ኣለና። ንስኻትኩም ብሩኻት ኢኹም። ብምእታውኩም ብምውጻእኩም ንስኻትኩም ብሩኻት ኢኹም። ጎይታ መንፈስ ቅዱስ ምሳኻትኩም ይምጻእ። ብስም የሱስ ኣሜን። ተባረኹ። ኣሜን።